كبسايل عاب مذكر يسب ለሕዝበ ክርስቲያን ይቀቦ መዓተ ወልዳ ለነፍሳተ ሙታን ያዕርፎ መዓተ ወልዳ ጸሎታ ለማርያም ወስለታ ለሊቀ ጳጳሳት እንጦንዮስ ያዕርፎ መዓተ
መቃርዮስ ይከ ለሀገሪትነ ኤርትራ ለዛቲ ሀገር ይቀ መዓት ወልዳ ለመካንነ ደብረ ሰላም ይቀ መዓት كمعت ودا صورنا بعين محرتك أتمتنا ودي سب مودات وأنت تصبق أي مودات كلنا تصبقنا كموت جبري نهويا وجبري إن تنسألو تنسائية جبرلنا بمنفس عبينا نفس ما يزت أمت جبرلنا نفساتا أقبرتك وأيماتك كفل مريم سيف ميكائيل يقبع جبريل ولد جبريل تولد برهان هيلين ولد يسوع ولد سلاسي ولد ميكائيل نفس كلهم سماتات إرترانا نفس عرفتها بلنا بحزن زلو كلهم دما أصانا نعلنا بسمايات نبر ربنا سمك قدس إنك استغاتم صاف أركام تاب سمايكم دما مدريخون لا تنجرنا لما هبنا نحن بدلنا بدلهم كم تحدقنا لهم بدلنا أمسانا دقلنا كفارسنا نمبر فتنا يتتون إنك سن عيدن كبر نزل عالمنا تكايما أمين أوزت يا مريم ناكل جبريل ملا سلام تا سلام لك الله ناخذ دنقليخي بسكخون دنقليخي أديجا بيرتوال تويتا سراوي سلام لك الله نسخك عن السبرختي خفرك رسخون برخوي وملتزك جابير مساخي وفسد دس حكياتنا خسريلنا نفط ودخي يسكرس اسم انتانا محرات لمن لنا أمين تفسه مريم لأدم
ፋሲካሁ ወማይደታ ለሔዋን ተይታት መገበሁ ኖሙ ኮነ ለወልድች በትንሣኤሁ ወርሃ ብረትች ዘይረከብ ከማሁ መኑ ዘይቴክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስያን ብናሴ ኃይለ ተአምርኪ ዝንቱ ሰበናጨር ውዳሴ እትሜ ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብት ትንኪ ወንቀት ከይሴ ተፈስሒ ማርያም ወለተ ዳዊት ወወልዱ ጽደመ አዛዛ አርደል ለአብርሃም መምስሮ ዱንዱ ያሰፈሳን ንጥቀት ናታምርች ልላዱ አይሁድ ሰብሰው መንክራተ ሽክር ያዋንዮሙ ሲኦል ወረዱ ናኩተኪ ማርያም ወንሴባሃቂ ወትረ ሰርቀ ወነካኩሎ አሚረ ኃይለ ተአምርኪ ዝንቱ ሰበንሪኦ ብረ ለልበ ጠቢባን መላእክት ያረሶም ወለሕፃናት ይገስጽ ስውረ አኩተች ማርያም ዋሚተ ጸጋ በከንቱ እስመ አልዓልክኒ ሊተ መሬተ ምድር ወእምታይቱ አንሶተ ነዳይስ ዋሎም ጭንጅ ዘድቀቱ ወለልብኪ እስመ ከማሁ ስምረቱ ወለዘኒ ፈቀርቺ ታሰንይ ለቱ ጽብኢ ማርያም ለይጸብኡኒ በታይሎ ወግፍእ ካይበ ለይገፍእኑ ኩሎ ታምረች ታሪእ ወለወልደች በቀሎ ይላብዳኮኖ እግዚአብሔር ያሎ ሶበላዮ ውእቱነ ያራያይሎ ማርያም ምስለ ወልድኪ መዋኢ ከመታውድቂ ፍጡነ ርእሰ ጸር ወጸላይ እስመ ፈታሂት አንቲ ማእከለ ግፉ ወገፋኢ ብፁዕ ድቀረሩ ዘይሬኢ ወብፁዕ ካይበ ፍታች ሰማይ ውእቱ ዕድሜ ሳይልጂ ወዘታምርጂ ጊዜ ማርያም ድንግል ምልዕተ ምሕረት ረመተ ጊዜ እስከ ማዝየኑ ይኸሉ ማእከለ ብካይ ወእንባዚኡ ናዛዚት እንተ ወለቲ ናዛዚ ወንግሥት በኳይት ብኩን ይእዜ ነቢይ አመ ህዝቢሁ ቆስሉ ታምረ ገብረ ላራውየ ምድረ በመስሉ እምዝኒ አቤ ኃይለ ተአምርች ንግሥተ ኩሉ ወሃበተ ተክለ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይግሉ ፎርዮትኪ ማርያም ቀዳሜ ኩሉ ታውቆ አፍቅሮትኪ ካዕበ መሰረተ ጥበብ ዋጠይ ተአምረች ሲብ በቃለ መዞሮ መሰንቆ ውስተ ተአምረች ዝትየ ለተአናፍቆ አፍተዎ መዊተ ወሲኦል አጻቆ ምንተ ረከቡ ካህናተ ሀሊባ ወሃላ መንክራተ አምላክ ዘርእዩ እምሰችነን ሰገልገላ ካህናተ ቤትኪ ማርያም ርግበ ገሊላ ዘይታመኑ ለተአምርኪ ያፈልስ ደብረ ወይመልኡ
ሰግላ ከዛብድ ሰው በልበ ጥበብ ውህዶ በእያይ ምሮቱ አብዝሃ ህማመ ዘይፈደፍዶ ብፁዕ ለፍቅርች ዘይጸመዶ በቅድመ ስልጅ ለለጊዜ ያነስዶ ተስፋዎ ይረክብ ወይፈጽም መፍቅዶ እቀብኒ በተአምርኪ ዋድነኒ እምማትየ ከማዳኖ ወልቅ ይሌና ሱላማት ዋለ ረፍት የአንቲ ማርያም ጴንጠቆስቴ ማይለርካ ያጸን መዋዬ ህብስት ስብሐት እጅ ወፍቅርች ስድየ የስይኒ ማርያም ነጸማድጅ ያሳብ ህብሳይ መሮሰናይ ወወይነ ጥበብ እመኒ ፈድፈድ ኃጢአቴም ተዘከሪ እግዝእትየ በሬራዬ ከማሰኪ ዮማየ ጽሙ ለጽኑ ጊዮርጊስ የዋድ በለመስፈቷም ከመግዝእትከ ቡርክ ማርያም መሩርሃል አንተ በቀል ወቂ ኦ ፍጡነ ረድኤት በብዙ ጾታ ከመግዝእትከ ርግቤ ኤፍራታ በሰማይ በላይ በምድር በታሕታ አመለከ ጊዮርጊስ በስመ ምልክት ቴዎብስታ ሞገሰ ስብሐበኒ ከመ ስምዕ ከመንታ ኦ ፍጥን ረድኤት እምርፀተ ነፋስ ወአውሎ ለዘይፄውዐከ በተወክሎ ጊዮርጊስ ቀረብ ለምህረት ወለተሳኢሎ ከወትረ ጸሎትነ ወቃለ ጸራይነ ሁሎ እስመ ልበ አምላክ ርሩዕ ባርካሎ በሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በህሊናኪ ድናችሁ ወድንግል እግዚአብሔር ጸባኦት ሰላም ለኪ ቡሩክ አንቲ እምአንስት ወቡሩክ ተፈስሒ እግዚአብሔር ምስለኪ ወካዕበ ናስተበቁዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቁዕ ወንወድስ እቤት አምሪሃ ብዙ ለመጻብኦት ንጉሥ እለትነበሩ ተንሱ ወለታረመሙ አውሱ ማርያም በቃለ ስብሐት ጸውዑ ቁሙ ወአጽሙ ተአምረ ድንግል ትስምዑ ጸልዩ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በግኡ ቡርክት አንቲ ማርያም አንቲ ማርያም ወብሩክ
መድኃኔ ኩሉ ዓለም ንዑ ንስግድ ወነግነይ ላቲ ንዑ ንትፌሳ ወንትሐሰይ ባቲ እስመ እመ አምላክ ይእቲ ድንግልና ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
أنت مريم أنت مريم مارنا كريستوس مريم مارنا كريستوس علينا مريم ክርስቲያን እግዚኦ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ ነፍሰ አቡነ እንጣንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኣውደ ዓመትና ባርኸልና ቀድሰልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ካብ ሞት ግብሪ ናብ ህያው ግብሪ ክንሰጋገር ድማ እስኻ ርዳእና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ዝብ ሱዳን እንሪኦ ዘለና ውግእን ወረ ውግእን መትን ብርሰትን ድማ እግዚኣብሔር ኣምላኽና እስኻ ይኣክል በለና መዓት ኣቑረልና ምሕረት ኣውርደልና ንጉስ ሰላም ንስኻ ኢኻ እሞ ሰላም ክሃበና ከምቲ ሰላም ንዓኻትኩም ይኹን ዝበልካዮም በዚ ዕለት እዚ ንደቀ መዛሙርትኻ ሰላም ንኹልና ሰላም ንሃገርና ሰላም ንጎራብትና ሰላም ድማ ንዓለምና ዝያዳ ኩሉ ድማ ሰላምካ ልብና ምልኣዮ ነብሳታ ግብርቲኳ ኣእማቲከ ክፍለ ማርያም ሰይፈ ሚካኤል ዕቁባ ገብርኤል ወልደ ገብርኤል ተወልደ ብርሃን ሄለን ወለተ ኢየሱስ ወለተ ስላሴ ወለተ ሚካኤል ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ኩፋድ ሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኻ ኣደ እግዚኣብሔር ተዋት ጎይታ ሰራዊት ሰላም ለክለኹ حاجاتنا خلقنا نفر يسوس من تمام وانجيل تولسون وكما
ወልድ ዋህድ ኢየሱስ ክርስቶስ የተወለደ ባይንተ ጃነ ዘዘነው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሉ ጊዜ
نسخة حق زنا نبساتها أكبرتي قائماتك كفل مريم سيف ميكائيل أقبا جبريل ولد جبريل تولد برهان هيلن ولد إيسوس ولد سلاسي ولد ميكائيل نفس كلهم سماعات إرترانا نفس عرفتها بلنا بحزن زلوا كلهم دما أتصانا نعلنا بسمايات نبر ربنا سمكاي قدس من قصدغات تمسا فاركا وارقام تاب سماي كوم دمام دري على تنكيرانا لهم هابنا بدلنا نفسنا نتقلنا كفال لنبر أبدنا منقسن حيلن كبرن زلالمنا دايما مريم بني قدس وقتي مريم بني قدوس جبريل ملعب سلام لك وحلنا غير سلام لك عدك جابر قيتا سرايا سلام لك اللخو وفست دس بالكي رغرسهم بروخي وأم لتسقى جابر مساخي وفست دسيبل حاجاتنا حد قلنا نفقر ودغي من دانا رلا من الله أمين وانجيل من منقصة وصدقا ذا أوفيني أوفيكوك وانجيل ماتيوس معرف 28 كفقد حادق سافس أمي دحر سنبت وقحتا تقداميتي سمون مريم بعلت مجدلا تخلقيتي مريم مقابر كريا متى انه عبي من قدقات مدري كونه ملاخ እግዚአብሔር ካብ ሰማይ ወሪዱ ቅርቢሉ ነቲ እምኒ ገልበጦ ኣብ ልዕሊኡ ኸኣ ተቐመጠ ትርኢቱ ኸምበርቂ ክዳኑ ድማ ጻዕዳ ኸምበረድ እዩ እቶም ሓለውቲ ንዑ ፈሪሆም ራዕራዕ በሉ ከም ዝሞቱ ኾኑ እቲ መልአኽ መሊሱ ነተን ኣንስቲ በለን ንስኻትክን ነቲ ዝተሰቕለ ክርስቶስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንስኡ እዩ እሞ ኣብዚ የልቦን ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍክን ከኣ ኺዳ እሞ ካብ ሙታን ከም ዝተንስአ ንደቀ መዛሙርቱ ንገርኦም እነሆ ናብ ገሊላ ክቕድመኩም እዩ ኣብኡ ክትርእይዎ ኢኹም እነሆ ነገርኩኽን ካብቲ መቓብር ብፍርሃትን ብብዙሕ ሓጐስን ቀልጢፈን ከዳሞ ንደቀ መዛሙርቱ ክነግርኦም ጐየያ ንደቀ መዛሙርቱ ክነግራ ክኸዳ ከለዋ እነሆ ኢየሱስ ተጓነፈን ከመይ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገራኦም ኣብኡ እውን ክርእዩኒ እዮም በለን ንሳተን ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ ወፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ ብለይቲ ደቂስና ኸለና ደቀ መዛሙርቱ መጺኦም ሰሪቖምዎ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ኸነረድኦ ንኣኻትኩም ድማ ከም ዘይትጉሂው ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳብ ሎሚ ይውረእ ኣሎ እቶም 11 ደቀ መዛሙርቱ ኸኣ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገድሉ ገሊኦም ግና ተወላወሉ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕሉ ኸኣ እናምሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ኣለኹ
ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታ ደቀ መዛሙርቱ ናመን ቃለ ቅዱስ ወንጌል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳለ ስእለት አርገበ ስብሐት ወንጌል ማርቆስ ምዕራፍ 16 ካብ ቁጽሪ 1 ክሳብ 14 ሰንበት ምስ ሓለፈት ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኣ ሙእሽቱ ዓደጋ በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓድሕደን ከዓ ነቲ እምኒ ካብቲ ኣፍ መቃብር መን ክግልብጠልና እዩ ይበሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን ተጠመታ ተገልቢጡ ረኣይኦ ናብቲ መቃብር ኣትየን ከዓ ጻዕዳ ክዳን ዝተኸድነ በጽሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንበዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ኢኽን ትደልያ ዘለኽን ተንስኡ እዩ ኣብዚ የልቦን እታ ኣብኣ ዘንበርዎ ቦታ እንሃ ስለዚ ኺዳን ደቀ መዛሙርትን ጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ራዕድን ስምባደን ሒዝወን ነበረ እሞ ካብታ መቃብር ወፅየን ሃደማ ፈሪሀን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ ናይ ሰሙን ንግሆ ምስተንስአ ነታ 7 ኣጋንንቲ ዘውፃላ ማርያም መግደላዊት ቅድም ተራእያ ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ግና ኢየሱስ ሕያው ምዃኑን ንዓ ከም ተራእያን ሰሚዖም ኣይኣመኑን ድሕሪዚ ኢየሱስ ንኽልተ ካብቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ድሕሪዚ ኢየሱስ ንኽልተ ካብኣቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መገዲ ተራእዮም ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ ንዓታቶም እውን ኣይኣመንዎምን እንሆ ነቶም 11 ኣብ መኣዲ ተቐሚጦም ከለዉ ተራእዮም ነቶም ምስ ተንስአ ዝረኣይዎ ኣይኣመንዎምን ነበሩ እሞ ብዘይ ምእማኖምን ትሪ ልቦምን ዘለፎም እዝኒ ዘለዎ ይስማዕ አሜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ተሳለነ እግዚኦ ወንጌል ሉቃስ ምዕራፍ 24 ካብ ፍቕዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቱ ሒዘን ካልኦትን ምስኣተን አንጊሄን ናብ መቃብር መጻ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ ኣብኡ ኣትየን ከዓ ስጋ ጎይታና ኢየሱስ ክርስቶስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ ዝተኸድኑ 2 ሰብኣይ ኣብ ቅድሚኤን ደው በሉ ፈሪሄን ገጸን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ሕያው ኣብ ማእኸል ምዉታት ትደልዮ ኣለኽን ንሱስ ተንሲኡ ኣብዚ የልቦን ነቲ ኣብ ገሊላ ኸሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክራኦ በልወን ነቲ ዘረብኡ ከዓ ዘክራኦ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገራኦም እተን እዝን ሃዋርያት ዝነገራ ድማ ማርያም በዓልተ መግደላ ዮሐናን ማርያም ኣደ ያዕቆብን ምሳታተን እውን ካልኦት ኣንስትን እየን እዚ ዘረባዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንዎንን ጴጥሮስ ግና ተንሲኡ ናብቲ መቃብር ጎየየ ድንን እንተበለ ከዓ እቲ መግነዝ ጥራይ ተነቢሩ ረአየ በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ ካብ ኦሪትን ነቢያትን ሓንቲ ቃል ካብቲ ወድቕ ሰማይን ምድርን ክሓልፍ ይቐልል በለ ጎይታ ደቀ መዛሙርቱ ንኣምን ቃለ ቅዱስ ወንጌል ትንሣኤከ ለለ አመ ሃሌሉያ
ለወልድ ሃሌሉያ ለአብ ሃሌሉያ ለወልድ ሃሌሉያ ለወልድ ሃሌሉያ ወለመንፈስ ቅዱስ ሃሌሉያ ወለመንፈስ ቅዱስ ቀዳሚ ዜማ ቀዳሚ ዜማ ግበሩ በዓለ ግበሩ በዓለ በትፍስሕት በትፍስሕት እስከ አቅርንቲሁ እስከ አክርንቲሁ ለምስዋዕ ለምስዋዕ ዛቲ ፋሲካ ዛቲ ፋሲካ ቀዳሚት ሕግ ቀዳሚት ሕግ ሃሌሉያ ቀዳሚ ዜማ ግበሩ በዓለ እስከ አቅርንቲሁ ለምስዋዕ ዛቲ ፋሲካ ቀዳሚት
ሃሌ ሃሌ ሉያ ለወልድ ሉያ ለወልድ ሃሌ ሃሌሉያ ሃሌ ሃሌሉያ ወለመንፈስ ወለመንፈስ ቅዱስ ቅዱስ ይገብሩ በዓለ ይገብሩ በዓለ ሰማያት ሰማያት ይገብሩ በዓለ ይገብሩ በዓለ ደመናት ደመናት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ታጺባ በደመ ክርስቶስ ሐጺባ በደመ ክርስቶስ ሰማያት ይገብሩ ትገብር ፋሲካ ተሐጺባ በደመ ክርስቶስ ትንሣኤከ ለእለ አመነ ብርሃነ ከፈኑ ዲቤነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ሃሌሉያ ሃሌሉያ ዮም ዮም ፍስሐ ኮነ ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ እስመ ተንሥአ ክርስቶስ እሙታን ክርስቶስ
ሙታን ቀደሳዋ ክብራ ቀደሳ ወአክበራ እምኩሎን መዋእል እምኩሎን መዋእል አላላ አልዓላ አማን አማን ተንስአ እምነ ሙታን ተንሥአ እምነ ሙታን ሃሌሉያ በሰንበተ ክርስቲያን እስመ ቀደሳ እምኩሎን መዋእል እምኩሎ ንመዋእል
ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ አማን አማን በአማን ተንሥአ አማን አማን በአማን
አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እምነ ሙታን ቆም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን
ተንሥአ እምነ ሙታን ላ
ብርሃነከ
ለአመነ ትንሣኤከ ለአመ ትንሣኤከ ለአመነ ትንሣኤከ ለአመ ፈኑ ዲቤነ ብርሃነ ፈኑ ዲቤ ፈኑ ዲቤነ ብርሃነ ዲቤነ ብርሃነ ፈኑ ዲቤ ትንሣኤከ ለአመነ ትንሣኤከ ለአመ ትንሣኤከ ለአመነ ትንሣኤከ ለአመ ፈኑ ዲቤነ ብርሃነ ፈኑ ዲቤ ፈኑ ዲቤነ ብርሃነ ፈኑ ዲቤ ትንሣኤከ ለአመነ ትንሣኤከ ለአመ ትንሣኤከ ለአመነ ትንሣኤከ
ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ
ብርሃነ ከፈኖ ድቤነ ትንሣኤከ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና በትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ሃሌሉያ ሃሌሉያ ማርያም
ላዕሌነ ሰርዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለኢላመነ ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ ወዳነ ኢየሱስ ክርስቶስ ወትረ ያሃሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ ማረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድረ ትንሣኤ እሙታን ቅድመ ዕርገቱ ሰማይ በረከተ ጸጋ ወሀብተ ረድኤቱ ያሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ይፍቴ ቅዱስ
ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ለዓለም ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር አምላክ በኩልን ትናና ነምልኸካ ኣለና ኦ ንኽልጦ ብሓያ ዝኾንካ ጐይታና ንጎ ምስጋና ንውፍየል ካለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅምጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕጡ ቃሊኻ ንስኻ ብዘየቋር ምስጋና እምበዓሩ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ጐይታ ንሕና ወረትካ ንጹህ ምስጋና ንውፍለና ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ምሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሓን ተቐበል ወወልድ ዋሕድ ንዓኻ ነመስግን ኣሎና ቀዳማይ በኩሪ ናይ ኣብ ቃል ነዞም ንጽዋዕካ ንዓና ኩሉ ዝኸውን ናትካ ጸጋ ዝሃብካና ኦ ነውሪ ዘይብሉ ንጹሕ ኣቦፃፅን ኩነት ዘይባላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ኸመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ብፍቓድ ኣቦኻ ኣብርሃካልና ካብ መዓሞቕ ጸልማትና ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብዛ ኣብ ሰማይ ዘሎ ኣቦኻ ኣቕረብካና
بونجيل مرحكنا بنبيات ناززكنا او املاك بعلخ ايخا زغربكنا سلزو قويتا نحنا باروت كان عخان املاكنا نودسم بزي كوارز كل ساخنا مسجنم برهان هابنا هزبوين عخا يودس اللو مسابول على كل نزغن كايس ودي جابير مسنا جل على من كسغاز مسكانا زن سالسا غزي كبافنا نقرب لنا كل فترة دما بمرعد من بس براتني مسكنا كالو او كل نفس روح كل نفس صار كان باغا صني عم نبرو منافسهم صوم عصم بلات كوانا زدخا كاب طفات ودبي وزغن كان نسغا نبتنا جل على متصفى مدحان زلو صقيم يغوي زغن كان نسغا نتوما بحري عند قلت دحنا توما مدر بدا زلو خاب صقحات تحونا توما بطر ما زر زلو خامساتم تنبر كما أسرت مزفت حقنا مساقين زبقين زنازم نتم صامو دما بمسقل زبجوم نتما وتوكلنا كل معاد كوانا زمل سنطرق النسخة قويتا نبياتنا ورياتن بحبوء نزا مسكون خانا عغان ودسنا مسكون كالنا أما دريوت من تخان عرف باخا مينا فقر كان قبرنا بتزازكا كمن ملالس قبرنا قويتا نقولنا عيشنا عن بيت من محضر النهزبون نقواسان مقواسين بمرات كحلو قويتنا أملاقنا برفان كسنات كايمو كابكن معالم مسكانا نعبد نولد منفس قدسن يقبع لمن كل سعن نولد ولدن زي ودان زي العالم عالم زي يا هالك العالم عالم እግዚአብሔር ያሃሉ ምስለ ኩልክም ምስለ መንፈስ ለአምላክ هلنا لبك ሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃበ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ፀልማ ዘውፃእኻና ዘይርከብ ብርሃንካ ፀጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓኻ ባሮቶ ዘይርሕቕ
مساعداتهم زنبر نتاب مفراهن ممرعدن تلمنا نفس زي سنن قد محاساب كله زفلت قد محلنا خاز مرمر كي لمنا يوزلينا فليتو بفقادو يهبنا زي مترزار كنسوعو خلنا سمعنا زي مرمر برهان سراو نقو سراو يتسماياتيو نايتو محديروهم زنبر لك أنا ملاقت مسقانا مهليت سمعيو أوقويتها لمنا كالونا سمعانا نعخان مسجن نعخان ودس نعخان بارخنا لنا بأخاد ما خنسن بأمنا زي قارس قال هبنا وقيتان احنا وارد كان مسكنا كالونا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስብራት ምርኩስ نورات برهان حنكاسات اقرين لمصامات منسي بحمام تتحزم حوين صمامات وسخون كايم نموزلفون سلمات كاسقايو برهان زفتر زي عرض صحي زي تفمراتيو كل سعب للقدسان زبر صحي بمدفتان كل سلمات عالم زفتريو شابن مدحان توليد كان كل تقلت كان نفس ملس كان سخاخان كل دما بب زل يقدم كحالخان ملاس فتر كاب كل جيس عالم نمدرس فتر كان سخاخا كابتن تتبابنا يمرون كاب ابناب عالم تلاقي زهلاوي زي برسن زي مرمرني زي منفسي نزب سر كان انصغا مسكني خاصم كون مستنكري اوغيتا من تزن احنا بارت كان ود سكالونا قدس مسغانان سالساي غزينا بخانا قربالونا زي لودنات كامنت هابكانا بو خاما سرموت كنسعر قبر كانا خبسب مرح تخونونتهم باخذ امن نقولو حلنا ذهب كان سخايخا نقولو حيل صلاي بمنفس كنرقص هابكانا زي فتحان فتح دما مسبخا فقر قبر كالنا اما خلنا خين كدم معركانا وقيتانتهم ظلمون خاص معيوم او قويتا زومن لمنا كاون عيني كسس هاب غزي خسب لعل صلاينا عوت هابنا خمتلال صلاح نحلو زي قاري صلوت هابنا او زلالماو نغوس سمع مبلتها صنانن زقتا ما تقبل بحاديات نزرخسو بمحرتك انصن عياس علبم نتفاد ملز هبيت ما سرت نزلو ادحن او قويتا املاخنا بروخ منكسنات كايمون كلنا تقا خننا ولا كلنا كون سوانا اسمالك اكزيو املاكنا منجست بوروك لእግዚአብሔር ይሃሉ ምስለክሙ ምስለ መንፈስከ አይኩትዎ ለአምላክ تلوتنا خانا مسرت طباتن عقب البابنا علبنا نزبره قلنا صلمات حلنا نورحي قبنات كايمر زغلل كان نسخاخا نتنطفات وفينا تسمس قدو دخد عن كايب زي تفك عدس كايب تزاد كادما سحتات طفه نتطفه لخايب متودخون تبجي خاي اوغيتا من تزن حنا بارت كان مسكنك كالونا
ከለና ሊቃነ መላእክቲ ብዘይ ቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለዓካ ኢኻ ዓለም ከይተፈጥረ ምሳኻ ሃልዊ ዝኾነ እወት ባህሪ ሰብ ንምድሓ ምስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና ንውድሰከ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ረግረግ ሓጢኣት ተዋሂጦም ሳቐይ መዳን ዝሳቐዩ መድሓኒ ንጡምያት ዝሓሊ ንግፋዕ ዝብቀለሎም ዓርቂ መናን ጻድቃን ዝምስክረሎም ንጻሕን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒን ዘኽታማ ዝኣሊ ነታ ምራ ምስጋና እምነትን ግባእ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን كون مراهزب أقويتا كعرفنا كل ساعة ناخنا ودسنا بوامثال منقصتها بلباتنا نفلت علينا بأخام بفقرود دخان قويتانا إيسون بو مسقانا صنعات زلكان زل عالم عالم بأنتي تفكر والدك اجزين يسوس زبطو لك سبحان العالم لزعان كهن امكبر لولات لول فوسن لولات لمنفس قدوس لزهوت صنع معريا لمنفس قدوس امين يبالو ملائكة السماء بشدان قالوا سلس باكالو باماني السمو بماريام ولادتي لمننا محر املاك محرنا يقربها لا املاك قرب لنا صلاتنا مزمرنا كل نجرنا سخات قبلنا سخات ريو سخات خبرلو سخات حقوسلو نحنا دما قص كان نريلو قبرلنا او دعمتنا بارك لنا قدس لنا خمتن سخان مسعيركا تنساخا نحناون ناموت زبصح كله قبر حاتيات رقيقنا بمنفسه وعوت كنوصن سخا حقزنا كموت قبري ناهويا وقبري كاب قبر حاتيات ناب قبر صدقي ان الساقاقرلون ان عبيلون تنسائي قبرلنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا امنقنا سلام هبنا نزوم اب سودان دلو كيناتين وقئن ورا وقئن دما اجابير املاخنا نسخا اقررلنا ابچينتهم ابچنك مكرازلو مسروف طرلهم اجابير املاخنا نقول سلام نسخا خمو سلام كهبنا سلام كهبنا سلام كهبنا بناء دينا قدس رنجل مريم مالادنت بناء ملاك ترادانت بناء نبياتنا ورياتن صادقان سمايتاتن صلوتاي تفلينا نفسات اكبرتي كوايماتك لمريم هايل ميكائيل وقوا جبريل ولد جبريل ولد برهان ولد برهان تولد برهان تولد برهان هيلن ولد يسوس ولد سلاسي ولد ميكائيل كلهم سماعات إرترانا نفس عرفتها بلنا بحزن زلو كلهم دما أسعنا نعلنا بسمايات نبرابونا سمكاي قدر ميقسغات مصاف قد كاخمتا بسماي
ومدما مدريخون نعلل سيرانا لميابنا حنان بدلنا بدلنا بسانا حدقلنا كاكل خفاتنا نامبرنا فتنا يتاتونا ينسين حايل كبرن زوالنا تراي مؤمن وبزي سيمارا نبس جبريل سلامتا سلام لك ناخد انقلقي سلاهون انقلقي سلام لك صغيرة بن سمكي غيب راشم روحي بسكا دابير ساي وبزي ناصرنا نذكر النبي يسوع كريستوس من دانا هرل مننا آمين ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አግዓዞ ለአዳም ይእዜሰ ሆነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰላምን ንግበረልና እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ተፈሳይነ ወተሐሰይነ ሳሂነ ወተሐሰይነ በኩሉ መዋዕሊነ ኩሉ መዋዕሊነ ወተ
ወተፈሳይነ ወተፈሳይነ መዋዕል ዘአይመምገነ መዋዕል ዘአይመምከነ ወህየንተ ዓመት የንተ ዓመት እንተ ርኢናሃ ለእኪት ኢናሃ ለእችት ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ተፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ መዋዕል ዘአይመምገነ ወህየንተ ዓመት እንተ ርኢናሃ ለእችት እግዚኦ እግዚኦ ኩነኔ ካቦ ኩነኔ ከአቦ ለንጉሥ ለንጉሥ እግዚኦ ኩነኔ ከአቦ ስብሐቲሁ ኩሎ ምድረ ለይኩን ይገንዮ ቅድሜሁ ይገነዮ ቅድሜሁ ሕዝበ ዚአሁ ሕዝበ ዚአሁ ወጸላእቱ ጸላኢቱ አመደ ይቀምዑ አመደ ይቀምዑ ስብሐት ለአብ ወወልድ ወመንፈስ ቅዱስ
በዚአሁ ወጸላእቱ ሀመደ ይከብሁ ግነ ዮ ለእግዚአብሔር ግነዩ ለእግዚአብሔር እስመ ኄር እስመ ኄር ዩ ለእግዚአብሔር እስመ ኄር ወየአምር ከመ መሐሪ እግዚአብሔር ሃሌሉያ ሃሌሉያ ንግሮ ለእግዚአብሔር ምሕረቶ እግዚአብሔር ምሕረት ወመንክሮ ለጓለ እመሕያው ሮሂ ለጓለ እመሕያው እስመ ሰበረ እስመ ሰበረ ኆኃተ ብርት ኆኃተ ብርት ወቀጥቀጠ ቀጥቀጠ መናስክተ ዘሐጺን መናስክተ ዘሐጺን ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም ሃሌሉያ ንግሩ ለእግዚአብሔር ምሕረቶ ወመንክሮ ለጓለ እመሕያው እስመ ሰበረ ኆኃተ ብርት ወቀጥቀጠ መናስክተ ዘሐጺን ከም ብሓድሽ ኩሉን ዝሕ እግዚኣብሔር ኣቦ ጐይታናን መድሕናን ኢየሱስ ክርስቶስ ልምና ኣለና ንውሓተይ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንብዙ ከዓ ብሓይሊ መላእክቲ ክሓፅርን ንልምኖ ኣለና ዘለ ኩሉ ግብረ በረከት ስልጣን በቱ
እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝኸደልናሎም በደልና ንኣዛና ደግና ክፋትና ንፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ ኣሜን ስጋኹን ድንግል ይኸን እግዚአብሔር ቃልቀይተ ሰላም ሰላም ለክሎም ለክርስቶም ተዘጋ የፍትወድቕ ኢየሱስ ክርስቶስ መንታና ማሕረት ለምንና አሜን እግዚአብሔር ይንሳይ ወብዜደለስ ያትና ሰደልና ናፍቅር ወድህ ኢየሱስ ክርስቶስ ምንታና ምሕረት ለምን እግዚአብሔር ዘከራ ለከንቱ ኮይትኮም ሰት ወያጽን ማዘከን ከመት ካህናተ ቤተ ክርስቲያን ለበክሪቲ ዘከረና በቀሲስ በጸሎት ከቅዱስ ኦ ኩሉ ትሕዝ ጎይታን ወሓተይ ዝሓለኻና ንስኻ ከመም ልማዓተር ማ ብኩሉ ሰላምን ብድሓንን ከም እንውዕል ግበረና ونقول تحز قوي تار الروح مرحم ملاك سردلنا كم يتفرها ربلنا كم زمرت كان مع بسانا دمسس كوانا نحرق قاب تصقخا وصوم فلينا يتكبر من تت قبل لنا السماء عبيسم كالك ربلنا نيتحدقنا أبكر مخانا أبكر مكروسس ودخان مكوس كنا كبابنا مسؤول زمان فاز قدسن مسقانا صنعاتم بؤذر لك على من كل سعان زل عالم عالم يزيني زلفني ولا أعلم أدهنني أدهنني اجزيو اسمها كسراي قومو لدقيق وعالم يا يزيد نسا واجد بوتو ولا أعلم
እግዚአብሔር ርእሲ መድኃኒተ ዋግድ ወቱ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎ መናባኻያን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣሃዚኦ እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ እዩ ንዕለት እንጀራና ለማህበልና ንሕናን ዝበደልና በደሎም ከም ዝሓደግና በደልና በሳና ሕደገልና ካብ ኩሉ ክፉኣትን ኣፈተና ይተእትወና መንግሥትን ሓይልን ክብርን ዘለዓለምካ ኢሞ ኣሜን። ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ህሊናኺ ድንግል ስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ይኻ በንስቲ ብረኽቲኺ ብረኸርስኹም ርኹም ተጸጋ ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ኸባኻ ስሬትን ህይወትን ክልምኑ ጻምዮም ዝመፁ ሰቡቱና ንስምባረትካ ጸሎቶም ተቐበል ኣበሳዕ ምሕደገሎም ናብ ግብሪ ሓጢኣቶም ኣይትጠመት ንስዖም ተቐበል ጸሎቶም ከም ጥዑም ኣሕዛብ ቅድሚኻ ይብፅሕ እዋ ጐይትና ኣምላኽናን ትርአን በላይ ትረአን ኢኻ መሓሪ ጠመንድኸና ተመለሰና ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ዝመንፈስ ቅዱስን ሎምን ኩሉ ሰዓኒ ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም ይትፌሳህ ሰማይ ወትትሐሳይ ምድር ወይንፍሖ ቀርነ መሰረታተን ወይዋው አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ታጺባ በደም ይትፌሳህ ሰማይ ወትትሐሰይ ምድር ወይንፍሖ ቀርነ መሰረታተምዝ ወይወውኡ አጋር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ሎያ
ሰማይ ይትፌሳህ ሰማይ ወትታሰይ ምድር ወትታሰይ ምድር ወይንፍሑ ቀርነ ወይንፍሑ ቀርነ መሰረታተ ሰማይ ወትታሰይ ምድር ወይንፍሑ ቀርነ መሰረታተ ህምዝ ወኩሉ እፀ ወገዳ አብ ወዮም አባይ ፍስሓ ወምድርኒ ትገብር ፋሲካ ታጽባ በደመ ክርስቶስ ወይ አድባር ወአውግር አድባር ወአውግር ወኩሉ ዕፀ ወገዳም ወኩሉ ዕፀ ወገዳም ወዮምሰ ወዮምሰ አባይ ፍስሓ አባይ ፍስሓ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ታጺባ በደመ ክርስቶስ ታጺባ በደመ ክርስቶስ ታጺባ በደመ ክርስቶስ ወይ
ወኩሉ ጸወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ተሃጺባ በደመ ክርስቶስ ወይ ወውኡ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ክርስቶስ ወምድርኒ ትገብር ፋሲካ ተሃጺባ በደመ ክርስቶስ ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍስየ ሃሌሉያ ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍስየ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይርፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ አይርፍ ነፍሳት አግብርቲከ ወአይማቲከ ክፍለ ማርያም
سيف ميكائيل عقبة جبريل ولد جبريل تولد برهان هيلن ولدت إيسوس ولدت سلاسي ولدت ميكائيل نفس كلهم سماعات إرترانا نفس عرفتها بلنا بحزن زلوا كلهم دما أصانا نعلنا بسماعات تنبر ربنا سمكاي قدس منقستقات امسا فقاد كام تاس سماعكم ودما من ريخون نعلت انقرانا لو ما هبنا نانس بدلنا مثلون كم زحدقنا لهم بدلنا بدلنا سنان حدقلنا أو كله خفاد هننا مبر فتنا يتتونا منقسن حايلن كبرن زلالم ناتكاي مامين وغزت يمال ቅዱስ ገብርኤል መልአክ ሰላምታ ሰላም ለክለው በህሊና ኸድንግል ስጋሁን አደ እግዚአብሔር ቆይታ ቤታ ሰራዊት ሰላም ለካሉ ስኼ ኻበነስ ይበራ አርሶ ምሮዮ ኦም ደጸጋ እግዚአብሔር ሳ ወብዘይት ነስበል ከኃጢአትና ዘረልና ፈቅሮ ኢየሱስ ክርስቶስ ምንታና ምህረት ለምንል አሜን ሃሌሉያ إلاتي لنفسي يسمع بس لك هاليلويا ذاتي لنفسي يسمع بس لك هاليلويا نفسي اسمع بس كل سبعات ووداسي الأملاك نبي موسى سبحات ووداسي الأملاك سبعات ووداسي الأملاك نبي نفسات أكبرتك وايماتك اكزيو عيرب نفسات أكبرتك وايماتك اكزيو عيرب نفسات أكبرتك وايماتك مساساويان كفل مريم سيف ميكائيل عقبة جبريل ولد جبريل تولد برهان هيلن ولدت إيسوس ولدت سلاسي ولدت ميكائيل نفس كلهم سماتات إرترانا نفس عرفتها بلنا بحزن ذلو كلهم دما أصانا نعلنا زي أبسودان ريون سمعو زلنا وقئن ورا وقئن دما سخا قرلنا معرات كاوردلنا أبسمايات نبرابونا سمكاي قدس من قصغات مصافات كانت أبسمايكم يا عيلة انجرانا لما حبلنا نحنا نسوى بدلنا أصانا كبرني العالم نتكاي معين أوزت يا مريم بنك سيقاخون دنقلي فركرت بمبقون غير مساقي وسط الاسفل نفت ودغي يسكر سوسي انتانا محرز هاليلويا هاليلويا أريني قصك أريني قصك واسمعني عليك نفسي عسست نفسي عزيز
ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰጥቀ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ስብሃት ወውዳሴ ለአምላከ ነቢይ ስብሃት ወውዳሴ ለአምላከ ነቢይ ሙሴ ስብሃት ወውዳሴ ለአምላከ ነቢይ እግዚኦ አይደን ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ አግብርቲከ ወአይማቲከ ክፍለ ማርያም ሰይፈ ሚካኤል ዕቁባ ገብርኤል ወልደ ገብርኤል ተወልደ ብርሃን ተወልደ ብርሃን ሄለን ወለተ ኢየሱስ ወለተ ስላሴ ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸባኻ እሞ እስኻ ፃናንዓልና ካብ ዳግማይ ሞትን ሓዘንን ብኻትን ድማ ሰውረልና ብሰማያት ትነብር ኣቦና ስምካ ይቀደም መንግሥትኻ ትምጻእ ዋልካ ምታብ ሰማይ ድማ ምድሪ ይኹን ንዕለት ንዕለት እንጀራና ሎሚ ሃበና ንሕና ንዝበድግናሎም በደሎን ከም ዝሓደግናሎም በደልና ምሳና ሕደገልና ካብ ኩሉ ክፉ አድነና ለናይተትወና መንግሥትን ሓይልን ክብርን ዘለዓለም ናትካ እዩ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለካለሁ። ብሕሊናኺ ድንግል ኢኺ ብስጋኹን አደ እግዚአብሔር ጎይታ ሰራዊት ሰላም ለካለኹ ስኺ ካብ አንስቲ ብርኽቲ ኢኺ ረኸርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስይቲ ደስ ይበልኪ ሓጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አሰበክ እግዚአብሔር አብ ለእግዚእ ወመድኃኒነ ኢየሱስ
ክርስቶስ በእንተ ለነሙ አግብርቲከ ዋይማቲከ ከመ ነፍሶም ያግዝ ውስተ መካን ስዑር ሀበ ማየ ዕረፍት ወያይብር አንስኦ ሥጋሆሙ በዘባቲ ዘርአለት በዘእየትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ በእንተ ሎኖሙ መሐረዚዮ ለነፍሳተ አግብርቲከ ዋይማቲከ መሐረ ወተስአላ ለነፍሳተ አግብርቲከ ዋይማቲከ ሁሉ ትሕዝ እግዚአብሔር አምላኽና ምእንቲ ዝሞቱ አቦታትና ንልምነካን ማልደካን አሎና ናብ ለምለም ቦታ ናብ ናይ ዘላለም ህይወትን ነብሶም ዕረፍቲ ክትህብ በታ ንትንሳኤ ዝመደብከይ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ አሎና ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ዋይማቲከ መሐረዚዮ ለነፍሳተ አግብርቲከ ዋይማቲከ መሐረ ወተስአላ ለነፍሳተ አግብርቲከ ኣብ ልቢ ሰብ ዘይተሓስበ ነቶም ዘፍቀሩኻ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣተን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ኣብ ልቢ ሰብ ዘይተሓስበ ነቶም ዘፍቁሩኻ ብዘዳለኻዮ መጠን ዘይተሓለነ እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚአብሔር ሰናይ ዓስቢ ትህብ ከለኻ ንስድሮኦም
መናህየ ወመናዝዘ ለሰቦሙ ፈኑ በክርስቶስ ዘቦቱ ለከምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌው ማእከለ ኩልክሙ እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ
ለመንግሥተ ሰማያት መሐረ አምላኽ መሐረና ይቅረበሃ ለአምላኽ ረበለልና ጸሎትና ለመናና ዕጣንና መዝሙርና ኩሉ ተቐበለልና ተቐቢልካ ድማ ንዓኻ ንኽብሪ ንዓና ድማ መወዳእታና ጸቢቑ ገጽካ ንመርኣይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ካብ ሞት ግብሪ ናብ ሕያው ግብሪ ካብ ግብሪ ኃጢአት ናብ ግብሪ ጽድቂ እንትንስኣሉ ትንሳእ የግበረልና ዓይነ ልቡናና ዝበርሃሉ መገድና ዝቐንዓሉ ህይወትና ዝቕደሰሉ ትንሳእ የግበረልና በዚ ዕለት እዚ ሰላም ንዓኻትኩም ይኹን ኢልካዮም ኢኻ ንደቀ መዛሙርትኻ እሞ ሰላም እዚ ለምውን ንዓናንን ንውልቅና ሰላም ንዓና ሰላም ንሃገርና ሰላም ንዓለምና ሰላም ነዛ ዘለና የሃገር ሰላም ድማ ንጎራብትና ሃበና እዚ ብሱዳን ንሪኦ ዘለና ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ኣቑረልና ምሕረትካ ኣውርደልና ነቶም ኣብ ጭንቂ ኣብ መከራ ዘለዉ በዚ ኩናት እዚ ንስኻ ጽላልኩኖም ነቶም ኣብ ስልጣን ኣብ መሪሕነት ዘለዉ ድማ ናብ ሰላም ናብ ዘተ ናብ ዕርቂ ንኽመፁ ድማ ንስኻ ሕሽኽ በሎም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና احنا نزبدلنا بدلهم كم زعدقنا لهم بدلنا نعسانا دقلنا كاب كفو أدحنا نمبر فتنا يتأتونا من قسن حيلن كبرن زل علمنا تكايما أمين او زتي مريم بناي قدوس كبريم ملا سلامتا سلام لك كلكم بحلنا خي دنقليخي بسقاخون دنقليخي عدي جابير صوات قويتا سراوي سلام لك كلكم نسخي كاب أن السبرختيخي فركر سخم برخيو او ملئتا ጸጋ እግዚአብሔር ምሳኽ እዩ او ፍስት ደስ በልኪ ኃጢአትና አክሰሪልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ክርስቶስ ተሰሃ
تكافلوا تكافلوا الباسيو الباسيو هارس قرايت بفروه وكوري رسو بلد رقزوا بكوينا تنسايو قبر بسنبد سلام يتسقو سلام يتسقو لنقص أحزاب لنقص لأحزاب ولا بعور سلامة سلامة يتسقو لنقص لأحزاب ولا بعورد أرينا إكزيوسا هلك هاليلويا سلام آب سلام ولد وسلام منفس قدوس يهالو مايكل يكمو ناي أب سلام ناي ولد سلام ناي منفس قدوس سلام مسكلنا يهلو مزمورنا عطعنا مسواتنا صلتنا كل دما تقبل لنا أو دعمتنا بارك لنا قدس لنا عين لبنانا زبر حلو قبر لنا نفساتا قبرتك وإيماتك كفل مريم سيف ميكائيل وقبا جبريل ولد جبريل تولد برهان هيلين ولد إيسوس ولد سلاسي ولد ميكائيل نفس كلهم سماعتات إرتران أي نفس عرفتها بلنا أب حزن زلو كلهم دما مصننا أخباقا إمو السخاء أصانا نعلنا أب سمايات تنبر ربنا سمكا يقدس يقولنا إلينا መንግስት ኃይልን ክብርን ይዘራል። ዝቴ ማርያም ናይ ቅዱስ ገብርኤል መልአክ ሰላምታ እንታ ሰላም እለካለሁ በአምላክ ድንግል ስጋ አደ እግዚአብሔር ዘዋት ጌታ ሰላም ሰላም ስኺ ካብ ኣንስቲ ብረኽቲ ኢኺ ፍረኸር ሰሙሩ ኦም ተፀግ የንሳኺ ኦፍሴ ተደስኪ ዝናሰሪና ፍቅር ኢየሱስ
ممهر أبزيات عاطفة الله بسم آب وولد ومنفس قدوس أحد أملاك آمين. التحوي أبزل بنا زخن من تجزأ رسمن من تغان مسواتي أبز قربلون زعرقلون جزية كبيت كريستيان كي وسأخا محرت من تتركب سرية حطيات لمن نتم انتقاد سلن زقربن كان يتحدى قدا كمينة زيت تأمك كمينتي زيتت كم تنيت زيتت أمك زوج وحبير كاغيت وص أوشت بيت كريستيان كون كادا أنا تخانسين بلو نتم انت غازل منو سرية انت كلهم حط أنا أملاهم كان حسيل لهم ذل منون سمع التاسب سرية حطيات كاغت قبل انت دا أتدل لخون كاس سلام انتاي كبيت كريستيان توص سلام انتاي كغال من انت غادنين محرز ذلمن نسغاب ما حتم سماء ومرعو كرسوس حتم كنا سغادا سلام انتاي كنت خونكا بتجزيتي كبهاجرنا بهاجر بالبخات تزور بار بيت كريستيان دقخته وصاكايا بعدي اما خلاص لزي ركب نسخا نزل عالمنا بام انت غيتاتو افدقي اعتعص والكايا مرعويا ابز مصا غزي حصيتون مرعويا معصو تخفتلو تمغبون بعد جنا ايتوهبن مو كابو ايطعمنيو اب غزي خب كابو سغاو كبلع فصمق بغير السرع مرعو زراي من الله ودي እግዚአብሔር ابز عالم حدش قبر قبره عالم كاب زفتر كاب جكعو كم أز جبره البون
أب جزء مرعو كابو خبل عن بؤوز أمن كأخ سازل على مهياب كوينو خنبرن أب كرم هواريات قدس جان كبر دم سرعة أب جزء مرعو ما بالعن مثلا زخنا دم بعلو يسوع كريستوس إيو قدس جان كبر دم كسازل على من سرت حتيات بؤو هيوان كن كون ذهبنا أملاخنا بروخ إيو نعو كسازل علم مسجانا يخنو آمين ناين السحات علوت أقويتا كل علم زحسكا زيابير آب قس نفسنا سجانان منفسنا تفوسنا نسخايخا بأفحد ودخا بقويتانان أملاقنا مدحنا يسكر سوس نبنا بيترس نسخاخا وحيخا أبرزها وزيان بيت كريستياني كان ساينا سيلاف دقتات كتف وان كنا وصوانا يقولون يوم مفتح من قصة سماياتنا هاك بكا أمدر أسر كيف سماي تأسرك خونيو أمدر فتح غير ما بسماي تفتح خوني ذول كان سغاي خاصبتنا نسمبارت كا كلهم ببسمان بقال منفس قدس تفتحوا الناس عزواتون يكونوا حتى ان بدل نيام زخونكو بقاي بقال باريخاهم بفلتاتم زي فلتاتن تبدل اوغيتا نزما قال تخابوتاتين اديتاتين احواتين حتين اطنيخ حلوا من تما حصنا من كم خا حتياتنيام بدل نيان زخونكو عينو تحت باريخ افتحني بافسلس قدس اب ولد منفس قدس تفتحوا الناس عزواتون يكونوا حتى ان بدل نيام زخونكو بقاي بقال باريخاهم تفتح يكونوا محاريب على بزمحرات مفكر سب زخون كاجيابير املاخنا عالم حتيات ترق نايسبوتنا نسمبارت كان صحهم تقبل نايزل علم يوت برهان كونا برحلهم وقويتا كل حتيات من حدا قلهم نسغال وهم مفكر سبي خم اجابير املاخنا بعلو بزمحرات معت كازر حقه محرات كاز بزح صادقنا عيني باريخ حتيات يسري لي كلهم سبوتنا نسمبارت كون كبرل نكمر جمنا دحنم وقويتا بنزاربون بنسرحهم بنحسبن كلنا عغان تبدلنا كحدا قلنا سريلنا نحسيلنا يقرب لنا اجابير املاخنا نسغال وهم مفكر سبي خم وقويتا تفتحنا الناس ازوت انا نقبرنا نخل زخان فتحيهم حتياتنيان زخون كون عين عقل قال خام فتحني وقويتا نسلك انا باساتنا أبا أنطونيوس نفسه معرف أوغويتا نبوص باباسنا أبا مكاري الزكرم وأملاخنا نبوزع عمتات نوح زمنات بصدق بسلام حلوا لنا أوغويتا نقول لما راح تنسوا السلطان بصدق بسلام حلوا أوغويتا لك أنا باباسات نيبيس قباسات نقصاوسن دياقونات أنا قنسيسن أنببتن مزمران دناقلن منكوسات ردا أنت أوارن زنزغتان زغتامات سبوتنا نسن أرقوتن إسانات نبزا قدس بيتا كريسيان كاب قيمم نزلوه زبغان كلهم ذكر بأمنت كرساساتنا عيام أوغويتا بقونا حيمانت أني عم نزمتو بوتاتنا نديتاتنا أحواتنا نحاتنا نفسهم مس أبراهام نساقني أقوبنا نبر أقويتا نفساتا أقبرتكو أيماتك كفل مريم سيف ميكائيل أقوى جبريل ولد جبريل تولد برهان ولد يوحنس هابت سلاسية هابت ميكائيل هيلن ولدت إيسوس ولدت سلاسية ولدت ميكائيل نقص أزيا برقبة سلامون نفس كلهم سماتات إيرترا مس أبراهام نساقني أقوبنا نبر نانا ونكاب كل بدلين مرقمن كاب كحدتن كاب حسيقا من محل موقازنا دحننا بقحدتن برخصاتن مسكحاتن لوت هايمانتهم مس أرماويان كام مس انبارا دحننا أقويتا طبابن حايلن لبن مستوعلن أئمران هبنا كل ساعة كاب زفاتاتنا كل قبل سيطان كاب حجي كساع نزل عالم فتسمنا كمن نرحق برنا أقويتا فقار كان دليت كان كل ساعة كم فتسمها بنا سمناون مس كلهم كل ساعة سمايتاتنا من قصة سمايات أم صحفي وصحفلنا بقويتانا يسكر ساس مسؤول مس منفس قدسن مس قانان سلطان بؤذل لك من كل ساعة نزل عالم آمين
بسم آبن والدن منفس قدسن حدا أملاك منفس قدس فاقاب سمايات وريدو نزم سوات زللان زقدسلان زعل زياق ندي تفرحيا زا سعد زياق ندي تسمميا سلام إزيابيهر مساين مس كلكم من تخلو بصمنان بفرحاتن قمون صليون هللويا يوسف ونيقوديموس جنازو لإيسوس بسندونات لزتنسع موتان بمن كركين عندي وقتو مسابا ورك نصوه انت وسيتا مناو هبس ورد السمايات وهاب يهوت لكل عالم ጎይታ ነዚ ቁርባን እዚ ንዓኻ ንዘቕረቦን ምእንቶኦም ንዘምፁን ዘክርን ኩሎም ድማ ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ናባኻ ንዘምፃልካ ባርያኻ ትቕበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕዶን ናይ ግሁድን ዝኾነ ናይ ባረትካ ኣሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስምካ ኣምድኸም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደደኹ ናትካ ገጽ ዘለኹሞ ገጽካ ኣይትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒኒ ከም መሸለል ኣይትበለኒ ኣውሎጅ ችርዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጦስ ፓልማመጦን ኣላትንኒ ኣሜን ክርስቶስ ኣምላኽና ዝህብስ እዚ ንስረተ ሓጢኣት ዝብኻኹም ብሓቂ ብየማን ከዓተብ ብኢድካ ውንባርኽ ብሓይልኻ ቅድስ መንፈስካ ኣጽንዕ ዝህብስ እዚ ንስረተ ሓጢኣት ዝብኻ ይኹን አሜን ከም ዝኾነ ዝኻ ንዓና እውን ከምኡ ስመረልና ኣሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ኖ ውሽጢ መንከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብዶራና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስምካ ዘቕረቦ ናይ ሓጥ ባርያኻ ተቐበል መባእን ቁርባኑን ተቐበል በጂ ሓጢኣት ይኹን በዚ ዓለም እዝን ብዝመፅን ሰና ዋጋ ፍደዮ ሎምን ኩሉ ሰዓን ንዘለዓለም ዓለም እግዚአብሔር ጓሳዩ ዝጎለኒ የለን ናብ ልሙሻ ይውልዐኒ ናብ ዘርአፈሉ የመርሃኒ ንሱነ ነፍሰ የዳ ምንቲ ይስሙ ኢሉ በመገዲ ጽድቅ ይመርሃኒ በትርሃን ምክርስካን የጽንን ዓነዩ ብረብራድና ሞት እንኳን ተርኩ ንስሃይ ምሳይ ኻሞ ኩፋ ኣይፈረንየ ንስሃብ ቅድሚ ገጽ ጸላእት የማድስር ኣለይ ጽወይ መልዩ ይድርባሎ ባህቂ ሳልን ምሕረትን ብኩሉ ዕድሜን ክስብዓንየን አቤት እግዚአብሔር ከዓ ንዘላለም ክነብርየ ሃሌሉያ ምስጋና ንአብ ንወልድ መንፈስ ቅዱስ ሎምን ኩሉ ሰዓን ንዘላለም ዓለም አሜን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ቃናይ ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም
ነቲ ማይ እውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዓን ንህወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጐስን መላእ ንሰናይ ነገርን ንህወትን ንመድሓኒትን ንስርየት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ወልዲ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዕን ኣቦታተይን ኣሕዋተይን ምእንታይ ምእንቲ ዝመስዋዕቲ ዝንጸልዩ معኻ ናይቲ ብኹሩ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ቅዱስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ ከመንዛብሰለነ ኢታብአነ እግዚኦ ሰመሱት አላ ድነነ ወባልሐነም ኩሉ እኩይ መጃ ከይእቲ መንግሥት ኃይለ ወስብሐት ሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናቸው ድንግል በሥጋኪ እግዚአብሔር ጸባኦት ሰላም ለኪ ብርክት አንቲ እምአንስት ወቡሩክ ፍሬ ከርሥኪ ትበሥሒ ፍሬሆም ተዘርጋ እግዚአብሔር ጸልዩ ሳለነ ምሕረቱ ሰላም ለካለሁ ከመ ይስረይ በንስት ብረቴኺ ፍረኸርሰሁ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትከ ይሓልዋ መስዋዕትኻን ቁርባንካኑ ብብሩህ ገጹ ይቀብለልካ ኦ ጐይታ ኸተድሕነን ንስመ ጐይታ ኸተድሕነን ንስመር ኦ ጐይታ ኸተድሕነን ንስመር ኦ ጐይታ ኸተድሕነን ንስመር ሓንሳብ ኣብዘዝ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ አሃዶ ውእቱ መንፈስ ቅዱስ መንፈስ
ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎ ምህረቱ ላዕሌነ ይሄሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ለመዓለም አሜን እግዚኦ ለኩል ለገባ የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡኡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማቕብናን ኣፅዕና ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስቕለ እዚኣን ብኩሉ ዘመን ህይወትናን ብፍፁም ሰላም ክሕልወና ዚአ ኩሎ
እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቦኡን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቁ كما يمهرنا እግዚአብሔር ويسأل علينا ويتوكف صلوت وسلت امنك الدوسانه بنتيان بزيسيني كل جزيه يرسينا دلوانا كما ننسى امسوتا في مستير بروك ويسرائيلنا هاتاوينا بأنت زنتو نسيبها نسألك ونها سس ناهرو تك او مفكر يسب او مفكر سب سلازن لمنا كالونا كم محرت كون دللنا نزقد السعلة زيان كل زمن يوتنا نأخاب بنفرح بفصم سلام كم فصم هبنا كل قناعتن كل مكران حبون قرن زخنة كل قبر سيطانن مخرخ فعال سباتن من لعل سلان أوغويتا كابا يرحم آمين كاب كله هزبك ونارحم آمين كاب يازو قدوس بتازو ونارحم آمين حيثين عززلنا تمنن عن قربيتين كل حال سلام كرق السلطان ذهب كان نسخا خمو كاب كل خفوات حننا بالهنا مبرنا فتنا يتأتونا حد ودخا قويتنا أملاقنا مدحنا يسكر الصوص من تفقر سبيلو بزقبرو محرتن يقرتان مساخا معرم محوي مزغنا منفذ قدسين مسقانان كبرن صنعتن بوز اللوكال من كل ساعة نزل عالم عالم
ኩልክሙ ምስለ መንፈስከ ወካዕበና ሰበኩ ዘኩሎ የዝ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ለአቡኡ እሙዋ በእንተ ቅድስት አሐቲ እንተ ላዕለ ኩሉ ቅድስ ቤተ ክርስቲያን መስዋዕተ ቀዳሚያተ አስራተ አኮቴተ ተስካር ዘብዞ ዘህዳር ዘህቦ ዘገሃድ ወእለሂ ፈቅዱ ይሃቡ አልቦሙ ዘይህቡ ይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዮ በእንተ እለያበውኡ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ አብ ሓደ ዝኾንካ ንጹህ ናይ አብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀር ሰብ ኣብዝናትካ መንፈሳዊ ሳቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንጹዝጋኻ ኸውን ለውጦ ኣብዚ ጽዋዕ ዘተኸደ ኮይኑ ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ራብኻን ምሳኻ ማዕረ ምሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ ኣብዚ ዝነበርካሉ መቃብር ኣብዚ ብሩኽ ፃሕሊ ዘንቢርና ኣለና ንእዳውን ስጋጋ ከም ዝገነዙ ከም ኣድያወ ሴፍን ኒቆዲሞስን ግበረን ብእውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ዝቦታትና ሃዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂመን በቀለን ቅናትን ጽልና ይሕድር ስግዱ ለእግዚአብሔር በፍርሃት ቅድሜ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይቲ መድኃኒትም ዝኾነት መከራ መስቀልካ ናይ ሓጢአት ማእሰርቲ ዝበታሕካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት ኦፊልካ መንፈስ ቅዱስ ዘዕደርካሎ መንፈስ ቅዱስ ተቐበሉ ንዝሓደክሙሎም ሓጢአቶም ክሕደገሎም እዩ ንዘይሓደክሙሎም ግና ሓጢአቶም ኣይክሕደገሎም እውን ዝበልካዮም ሕጂ እውን ኣብዛ ቅድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ክስስርዩ ኩሉ ማእሰርቲ ዓመፃ ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን
ندلنا لنا من تزوم باروتك سبوتنا نسنا بوتاتين حواتين حاتين منتين من تدخم زهون كو أقل قالي خاون أبكر بمساوي خارسهم أدنينهم زلو كلهم مؤمنات لمنكا قالونا من قدم حرات كاس رجلنا كل ما أسرت حاتيات كرتسلنا وقيتا فليتنا بدفرات كيفلتنا بسحتات وتنقل كنا بخفات لبي بقبروخنا مزرا ويكا فلتات مسان انت بدلنا كان اي سب دخام تفلت يخامو ولو مفكر سب قيتا كل فترات ناي حاتياتنا سريت هابنا بارخنا قدسنا نسا قبرنا نخلو زبخاون فتح يوم نفسات أقبرتي كوايماتيك كفل مريم سيف ميكائيل وقوى جبريل ولد جبريل تولد برهان ولد يوحنس هبت سلاسي هبت ميكائيل هيلن ولت يسوس ولت سلاسي ولت ميكائيل نقست آسيب ولت سلاسي رقب سلومون فرحات سم كامل أنا قدوس فقد كامل أصنعنا ولو هقويتانا نملخنا مدحنا كرسوس نسخي خموم مسقانا كبرنا عخان قرب لنا سمعوا مزخنا هير أبو خامسها معرة محوي زخنا من فس قدسنا لهم كل ساعة انزل ألم آمين እግዚአብሔር ምሕረቱ ታሪክ ከብረና እንቲ ዝሓደነስ ይብስጋውን ደሞ ሰላም ንለምናለና አሜን ጎይታ ያቅረበልና እናቱ እምነት ብነሱ ክንሕሉ ክበና ምንቲ ሃይማኖና ለለምናለና አሜን ጎይታ ያቅረበልና ክሳብ መፈጸምታና በብረት መንፈስ ቅዱስ ክሕልወና ምንቲ ማሕበርና ንለምናለና እግዚአብሔር አብ ኩሉ መከራና ፍጹም ትዕግስትን ጽንዓትን ከበና ምንቲ ትዕግስቲ ነፍሳትና ንለምናለና አሜን ጎይታ ይቅረበለልና እግዚአብሔር ንሶም ክቆስረና ምንቲ ቅዱሳን ነቢያት ንለምናለና አሜን ጎይታ ይቅረበለልና ንሳቶም ከም ዘሰስምርዎ ንሕና እውን ክነስምሮ እግዚአብሔር ምንቲ ከበና اللومن كفلنا متي لأكان حواريات المنالونا آمين وقويتا محرتك يقرب لنا متيناتهم سمعت كنفتسم اكزابير كبنا متي قدوسان سمعتات المنالونا آمين وقويتا يقرب لنا نسو لبنا نهامانوت كابزي قوليت كيكانو نبدا كريسيانا قلقلتا نساتهم يوممو እግዚአብሔር ናባ አንጦንዮ ዘለዓለም ምሕረት ነፍሲ ክቦም ናባ መቃርዮስ ካ ነዊ ዘመን ክቦም ንልምናሉና አሜን ጎይታ ይቅረበለልና እግዚአብሔር ናይ ክህነት ስልጣን ከባቶም ቀይራኸ ትጋትን ፍራቱን ክሳብ መፈጸምታ ክቦም ጸማኦም ድማ ቀድብን መንቲ ክሳወስቲ ንልምናሉና አሜን ጎይታ ይቅረበለልና እግዚአብሔር ፍጹም ቅልጥፍና ክቦምን በንጽሕና ቀረቡን ጸማምን ፍቅሮምን ክዝክርን መንቲ ዲያቆናት ንልምናሉና አሜን ጎይታ ይቅረበለልና እግዚአብሔር ድልየት እምነቶም ክፍጽሙ ትጋት ክቦም መንቲ ተዳቲ ዲያቆናትን አንብብቲ መጽሐፍትን ዘመራንን ንልምናሉና አሜን ጎይታ ይቅረበለልና እግዚአብሔር ለማንአን ክሰምዕን ዘአዘዘ ጸጋ መንፈስ ቅዱስ ኣብ ልብን ክየድርን ጸማም ቀብልን ምእንቲ መለታትን ረዳይ ዘይብልን ንልምናሉና አሜን ጎይታ ይቅረበለልና እግዚአብሔር አክሊል ድንግልና ክቦም ንእግዚአብሔር ውልድን አውላድን ክኾኑ ጸማኦም ማቀብን ምንቲ ደናግል ንልምናሉና አሜን ጎይታ ይቅረበለልና እግዚአብሔር አስቢ ትዕግስቶም ክቦም ምንቲ ዕጉሳ ስባት ንልምናሉና አሜን ጎይታ ይቅረበለልና በንጽሕና ኮይኖም ክህሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናን ንልምናሉና አሜን ጎይታ ይቅረበለልና እግዚአብሔር ስናይ እልን ኃጢአቶም ንምስራይ ናይ ካልኣይ ልደት ጥምቀት ክቦምን ብማህተም ቅድስት ሥላሴ ክሃትሞምን
من تنوس كريستيان المنالونا አሜን። ጌታ ይቅረብ ለልና። እግዚአብሔር አብ መባሉ ብዙ ሰላም ኩቦ ምንቲ መፍቀር አምላክ መራ ሀገርና ለምናሎና አሜን። ጌታ ይቅረብ ለልና። እግዚአብሔር ፍራቱን ጥበቡን ኩቦ ምንቲ መኳንንትን ሰበስልጣንን ለምናሎና አሜን። ጌታ ይቅረብ ለልና። እግዚአብሔር ነፍስ ወከቱ ጥዕሞን ደህሾን ደልየቱን አቀሪሙ ከሐስበሉን ከሐልየሉን ምንቲ ሁሉ ዓለም ለምናሎና አሜን። እግዚአብሔር መገዲ የማን ከመርሆምን ናማህደሪዮ ከአበ ሰላም ከመልሶምን ምንቲ ባህሬን ብየብዝን ስነገዱ ሰባት እንልምናሎና አሜን። ጌታ ይቅረብ ለልና። እግዚአብሔር ምእንቲ ነናኤለቱ ሲሳዮም ኩቦም ምንቲ ጡማትን እንልምናሎና አሜን። ጌታ ይቅረብ ለልና። እግዚአብሔር ፈጺሙ ክረጋጎም ምእንቲ ሁዝናትን ጎህያትን እንልምናሎና አሜን። ጌታ ይቅረብ ለልና። እግዚአብሔር ከማሰርቶም ክፈቶም ምእንቲ ኡስራት እንልምናሎና አሜን። ጌታ ይቅረብ ለልና። እግዚአብሔር ነናም ሀገሮም ክመልሶም ምንቲ ሙሩኻት እንልምናሎና አሜን። ጌታ ይቅረብ ለልና። እግዚአብሔር ትዕግስትን ቅኑብ ትምህርትን ክቦም ፍጹም ዋጋ ጸማምን ክኸፍሎም ምንቲ ዝተሰዱ ሰባት እንልምናሎና እግዚአብሔር ቅፍጡፍ ክፈሶም ምሕረቱን ጸጋኡን ከልእልከሎም ምንቲ ሁማትን ድውያትን እንልምናሎና እግዚአብሔር ንዓረፍቲ ቦታ ክቦም ምንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት እንልምናሎና እግዚአብሔር በደሎም ከሓሰበ ካብ ቁጣው ናብ ምሕረት ተመሊሱ ፍጹም ረፍቲ ክቦም ምንቲ ዝበደሉ ኣቦታትናን ኣሃዋትናን ኣሃትናን እንልምናሎና ጌታ ይቅረብ ለልና። እግዚአብሔር ዝናም ኣብ ዝድልዮ ስፍራ ክያዝንም ምንቲ ዝናም እንልምናሎና አሜን። ጌታ ይቅረብ ለልና። እግዚአብሔር ንኣፍላክ ክሳብ ወስኖምን ዓቆምን ክመልእ ምንቲ ማት ኣፍላክ እንልምናሎና እግዚአብሔር ንምድሪ ዝስራዕን ዘጸርን ፍሬ ክህባ ምንቲ መፍረ ምድርን ንኹልና ብጸሎት ንእለምን ብመንፈስ ሰላም ክሕነና እንልምናሎና ባር መንፈስ ቅዱስ ተንስእ ለቢምና ብጽጋው ክናቢቡ ስምን ክመካ ኣመሰረ ነቢያትን ሐዋርያትን ክሕነጽ ጸሎና ስሚው ቀበል ንእግዚአብሔር አምላክና ቀሪበና ለምኖ ተንስእ ለኩልክሙ ምስለ መንፈስከ
ومنفس قدوس መቅደስ ዘይሰሪሃ ኃጢአተ ወይደመስስ ጌጋዬ ውእቱ ዘእግዚአብሔር ቃል ዘተሰባምነች ዛይረገ ንሰግለከ ክርስቶስ ምስላውከ ሰማያዊ ወመንፈስከ ቅዱስ ማህየዊ እስመ መጻኢከ ዋድሃንከነ ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዊየ ቐጽሪ ኢያሪኮ ከም ዘፍረስካ ከምኡ በኣይ በቓል ባርያኻ ቐጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናብኣቲ ኣብ ቅድሚያ ደው ኢሎኦም ልተጸጋ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ኢኺ ረገሶም ሮዩ ናብ ክርስቶስ ወዲኺ ለምነልና ሓጢኣትና ክሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓን ዘለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ወወልድ ወመንፈስ ቅዱስ ጡሩይ ስሉስ ኩሎ ጊዜ يزيني وزلفني والعالم عالم أمين آمين وكبر لسلوس قدوس يدلو لا وولد ومنفس قدوس طريس اللوس كل جزية يزيني وزلفني والعالم عالم أمين آمين وكبر لسلوس قدوس يدلو لا وولد ومنفس قدوس طريس اللوس كل جزية يزيني وزلفني والعالم عالم أمين وكبر لسلوس قدوس يدلو لا وولد ومنفس قدوس طريس اللوس كل جزية يزيني وزلفني والعالم عالم أمين آمين
أبي قسيس بقدس صلاتك ذكرني እግዚአብሔር መስዋዕትኻ የምዕዝ ማዛጣን ክነትካ ከምዚ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳት ስብሃቲከ ስብሃት ወክብር ለስሉስ ቅዱስ ይደሉ ደልዎ ሙላአ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ደልዎ ሙላአ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ደልዎ ሙላአ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ደልዎ ሙላአ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኩሉ ንጎይታና መድኃኒና ንኢየሱስ ክርስቶስ ዘየፍቅሮን ብኽረት ወንጌል ድንግል መሓረ መንፈስ ቅዱስ ካብ ዝኾነት ቅድስት ማርያም ወላዱ ዘይኣምን ዘበለን ጳውሎስ ከም ዝበሎ ክሳብ እቲ ሓድስ ምጽኣት ጎይታና ፍሉ ይኹን። ቀዳማይ ቆሮንጦስ ምዕራፍ 15 ቁጽሪ 20 ክሳብ 42 ሕጂ ግና ክርስቶስ ኣብ ሙታን ተንሥአ ብዘይከኣ ናይቶም ዝሞቱ ብኽሪ ትንሣኤ ይኾነ። ስለዚ ከምቲ ሞት ብሓደ ሰብ ዝመጽእ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመጽእ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ኾኑ እዮም። ግናኸ ነፍሲ ወከፍ ብመስርኡ እዩ ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበለ። ክርስቶስ ከዓ ኩሉ መንግስትን ስልጣንን ሃይልን ጽኢሩ እታ መንግስቲ ንእግዚአብሔር ኣቦ ምስ ወፈያ ሽኡ መውዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣሕጋሩ ክሳብ ዘይግሮም ክነግስ ይግባእ እዩ። እቲ ክደምስስ ዘለዎ ናይ መውዳእታ ጸላኢ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኡሉ እዩ ንኩሉ ኣግዚኡሉ እዩ ክብል ከሎ ገና እቲ ከም ዝግዝኦ ዝገበረ እግዚአብሔር ኣቦ ከም ዘይምልክት ግሁድ እዩ። ኩሉ ምስ ተግዝኣሉ ግና ኣምላኽ ኩሉን ኣብ ኩሉ ምእንቲ ይኸውን። ወልድ ንግዛእ ርእሱ ነቲ ኩሉ ዘግዝኣሉ ዝግዛእ እዩ። እንተዘይኮነስ እቶም ኣብ ክንዲ ምውታት ዝጥመኹ ደኣ እንታይ እዩ ረብሓኦም? ብስሩ ምውታእ ዘይትንስኡ እተ ኮይኖምሲ ስለምንታይ ደኣ ኣብ ክንድኦም ዝጥመኹ? ስለምንታይ ከ ንሕና ኩሉ ግዜ ኣብ ኣፍ ድንገት ንነብር ኣሎና? ኣሕዋተየ ኣነ ኣብ ፀፀባ ሞት ዝጓነፈኒ ዘሎ በቲ ኣሃባትኩም ብክርስቶስ ኢየሱስ ጎይታና ዘለኑ ትምክህቲ ከም ዝኾነ ኣረጋጽ ጸልኩም
ኣለኹ ኣነ ኣብ ኤፌሶን ምስ ኣራዊት ዝዋጋ ዘለኹ ከም ባሕሪ ሰብ እንተ ኾይኑ ደኣ እንታይ እዩ ረብሓይ ሙታ ዘይትንስኡ እንተ ኾይኖም ግና ከምቲ ኢራ ጸባ ክንመውት ኢና ንበላዕ ንስተይ ዝብልዎ ዶ ኣይኮነን ኣይታለሉ ሕማቕ እርክነት ንጽቡቕ ልማድ ይበላሽዎ እዩ ቅንዕና ንምግባር ተበራበሩ ሓጣት እውን ኣይተገበሩ ገለ ካኻትኩም ንኣምላክ ዘይፈለጥዎ ኣለዉ ነዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ ገለ ሰብ ግና ምውታት ከመይ ኢሎም እዮም ዝትንስኡ ከመይ ዝበለ ሰብነትከ እዩ ክህልዎም ዝብል ይህሉ ይኸውን ኣተዓሻ እቲ ንስኻ እትዘርኦ ኾይሞተ ህይወት ኣይረኸብን እዩ እቲ ዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ ኣምላክ ግና ከም ዝደልዮ ገይሩ እዩ ሰብነት ዝህቦ ንነፍሲ ወከፍ ዘርኢ እውን ሰብነቱ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ኣህዋፍ በይኑ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ሰብነት ኣሎ ምድራዊ ሰብነት ከዓ ኣሎ ግናኸ ክብሪ እቲ ሰማያዊ በይኑ ክብሪ እቲ ምድራዊ እውን በይኑ እዩ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ኮኸብቲ እውን በይኑ እዩ ዝኽብርስ ኮኸብ እውን ካብ ኮኸብ ይበልጽ እዩ ትንሣኤ ሙታን እውን ከምኡ እዩ በዝብዝብዝ ይዝራእ ብዘይብዝብዝ ከዓ ይትንስእ The Epistle of St. Paul, the Apostle, 1 Corinthians chapter 15, verses 20 to 42. But Christ has indeed been raised from the dead, the first fruits of those who have fallen asleep, for since death came through a man, the resurrection of the dead comes also through a man. For as in Adam all die, so in Christ all will be made alive, but each in his own turn. Christ, the first fruits, then when he comes, those who belongs to him, then the end will come, when he hands over the kingdom to God, the Father, after he has destroyed all dominion, authority, and power. For he must reign until he put all his enemies under his feet. The last enemy to be destroyed is death, for he has put everything under his feet. Now when it says that everything has been put under him, it is clear that this does not include God himself, who put everything under Christ. When he has done this, then the Son himself will be made subject to him who put everything under him, so that God may be all in all. Now if there is no resurrection, what will those do who are baptized for the dead? If the dead are not raised at all, why are people baptized for them? And as for us, why do we endanger ourselves every hour? I die every day. I mean that, brothers. Just as surely as I glory over you in Christ Jesus our Lord. If I fought wild beasts in Ephesus for merely human reasons, what have I gained if the dead are not raised? Let us eat and drink, for tomorrow we die. Do not be misled. Bad company corrupts good character. Come back to your senses and as you ought, and stop sinning. For there are some who are ignorant of God. I see this to your shame. The resurrection of the body. But someone may ask, how are the dead raised? With what kind of body will they come? How foolish. What you sow does not come to life unless it dies. When you sow, you do not plant the body that will be, but just a seed, perhaps of wheat or of something else. But God gives it a body as he has determined, and to each kind of seed he gives its own body. All flesh is not the same. Men have one kind of flesh, animals have another, birds another, and fish another. There are also heavenly bodies, and there are earthly bodies. But the splendor of the heavenly bodies is one of a kind, and the splendor of the earthly bodies is another. The sun has one kind of splendor, the moon another, and the stars another, and stars differ from star in splendor. So will it be with the resurrection of the dead?
The body that is sown is perishable. It is raised imperishable. It is sown in dishonor. It is raised in glory. It is sown in weakness. It is raised in power. It is sown a natural body. It is raised a spiritual body. ናይ በረኸት ናይ ወደ ፈቅና መንፈስ ቅዱስ ሀብቲ ኣብ ቅዱስ ርሃት ጽዮን አምደሊ ሐዋርያት ከም ዘወረደ ኣብ ኩላቶም ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ዋስያያን ዘነሳይከ አክሊለ ወጸልይ በእንቲአነ ያድኅነነ በርዛሳይሎ ወምህረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ ናይ ጎይታናን አምላክናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ሐዋርያ ቅዱስ ጴጥሮስን ገር ቃል እዚ እዩ። ጽጉን በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ ንክርስቶስ ብልብኹም ከም ጎይታ ቅድስዎ ብዛዕባ እታ ኣባኻትኩም ዘላ ተስፋ ንዝሓተኩም ዘበለ ምላሽ ምንቲ ክትክእሉ ኩሉ ሳዕ ድልዋት ኩኑ ግና ብልውሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸርፍዎ ምእንቲ ከሓፍሩ ንጽሕ ህሊና ይሃልኹም። ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እንዳገበርካ ሰናይ እንዳገበርካ ሓሳረ መከራ ክትጸገብ ይሓይሽ። ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ። ናብ ኣምላኽ ምእንቲ ክቐርበና ጻድቕ ከሎ ምእንቲ እቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ህያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም። ኣብታ መርከብ ሒደት ማለት 8 ነፍሲ ብማይ ድሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሳኤ ኢየሱስ ክርስቶስ ብንጹሕ ህሊና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ማይ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሳኤ ኢየሱስ ክርስቶስ ብንጹሕ ህሊና ናብ ኣምላኽ ዝቐርብ እዩ እምበር ናብ ሰይብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ እዩ፣ ኣብ የማን ኣምላኽ ኣለዎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። First Peter chapter 3 verse 15 to the end. But in your hearts set apart Christ as Lord. Always be prepared to give an answer to everyone who asks you to give the reason for the hope that you have. But do this with gentleness and respect, keeping a clear conscience, so that those who speak maliciously against your good behavior in Christ may be ashamed of their slander. It is better, if it is God wills, to suffer for doing good than for doing evil. For Christ died for sins once for all, the righteous for the unrighteous, to bring you to God. He was put to death in the body, but made alive by the Spirit through whom also he went and preached to the spirits in prison who disobeyed long ago, when God waited patiently in the days of Noah while the ark was being built. It is only a few people, 8 in all, were saved through water. Now this water symbolizes baptism, that now saves you also, not the removal of dirt from your body, but the pledge of a good conscience toward God. It saves you by the resurrection of Jesus Christ, who has gone into heaven and is at God's right hand with angels, authorities, and power and submission to him.
أنسو لصلوت زيادة سهلن سلام لكلكم መሰረት ሕጊ ካብ ዝኾኑ ካብ ንጹሃን ሃዋርያት ዝተረኸበ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስላ ግብርተ እግዚእ ክፍለ ማርያም ሰይፈ ሚካኤል ዕቋ ገብርኤል ወልደ ገብርኤል ተወልደ ብርሃን ወልደ ዮሐንስ ሃብተ ስላሴ ሃብተ ሚካኤል ሄለን ወለተ ኢየሱስ ወለተ ስላሴ ወለተ ሚካኤል ንግስተ አዜብ ርግበ ሰሎሞን ለዓለም ዓለም። ግብረ ሃዋርያት ምዕራፍ 2 ካብ ፍቕዲ 22 ክሳብ 36 ኣቱም ሰብ እስራኤል እዚ ቃል እዚ ስምዑ። ከምቲ ባዕልኻትኩም ትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእኸልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ምዱብ ምኽሪ ኣምላኽ ዘለኣለማዊ ፍልጠቱን ዝተወፈየ ኢየሱስ ብኢድቶም ሕጊ ዘይብሎም ሰቐልክምዎን ቀተልክምዎን። ሞት ሒዙ ከጽንዖ ስለ ዘይከኣለኻ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት እውን ብዛዕባኡ ከምዚ ይብል፣ እግዚኣብሔር ኩልሳ ኣብ ቅድመይ እርእዮ፣ ንሱ ብየማነይ ስለ ዘሎ ኸኣ ኣይክናወፅን እየ። ልበይ ተሓጐሰ ልሳነይ ከዓ እልል በለት። ስጋይ ብተስፋ ክትነብር እያ፣ ምክንያቱ ንነብሰይ ኣብ ሲኦል ኣይተሓድጋን ኢኻ። ንቅዱስካ ድማ ኣብ መቃብር ክብስብስ ኣይክትገድፎን ኢኻ። ንስኻ መንገዲ ህይወት ኣፍለጥካኒ፣ ምሳይ ብምህላውካ ድማ ሓጎስ ከተጽግበኒ ኢኻ። አንቱም ኣሕዋትና በቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቐብረን መቃብሩ ከዓ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊፀ እነግረኩም ኣለኹ። እምበኣርከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ከርሱ ኣብ ዝፋኑ ክቐምጥ ብማሕላ ከም ዝመሓለሉ ይፈልጥ ነበረ። ነብሱ ኣብ ሲኦል ከም ዘይትተርፍ ስጉኡ ከዓ ምብስባስ ከም ዘይርኢ ኣቐዲሙ ፈሊጡ ከዓ ብዛዕባ ትንሣኤ ክርስቶስ ተዛረበ። ኣምላኽ ነዚ ኢየሱስ እዚ ኣተንሲእዎ እዩ። ንሕና ኩላትና ከዓ ናይዚ ነገር እዚ መስኻክር ኢና። ሕጂ ድማ ኣብ የማን ኣምላኽ ብኽብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ እዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ከዓ ጎይታ ንጎይታይ ንጸላእትኻ መርገጽ እግርኻ ክሳብ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ናይ እግዚኣብሔር ቃል መልአ ዓበየ ተላዕለ ኣብ ቅድስቲ ዝኾነት ቤተ ክርስቲያኑ ከዓ በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ ክብሪ ንስሙ ይኹን ኣሜን። ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል
እግዚአብሔር አምላኽና መስዋዕት አቦና አብርሃም ተቐበል ካብ ክንዲ ይስሐቅ ወዱ በጃኸም በጊ ዓዳሊኻ ዘውረድካሎ ጎይታ ከምኡ መስዋዕትናን ዝማዕዛዕጣናን ተቐበል ኣብ ክንድኡ ድማ ብሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩዕ ጨና ሓጢኣትናን ፀሃንኩን ከም ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ከንሱ ለጸሎት እግዚኦ ተሳሃለና ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣለና ምንቲ ንሃዋርያት ጉባኤ ዝኾነ ሰላማቲ ቤተ ክርስቲያን በእግዚአብሔር ቅንዕቲት ዝኾነ ጸልዩ አሜን። ኦ ጎይታ ይቅረበለልና ኦ ጎይታ ነፍሲ ቅዱስ ቦና አንጦኒዮስ ዓርፍ ኣብ መንግስተ ሰማይ ድማ ምስ ጻድቃን ሓድሮም ሓላው ከም ዘይብለና ባጊዕ ከይንኸውን መንጣሉ ተኽላው እንዲያብሎስ ከይበታትነና ካባናት ተፈሊ መናፍቃን ድማ ከይሳለቁና ኣብ ክንዱ ሮርሆን ሓላዊ ኣብ መንበሩን አንብረልና በእንተ ቅዱስ አባ አንጦኒዮስ ሰማያት ከመያርፍ እግዚእ ነፍሶ በሰላ ወይሲምነነ ህየንትየሁ ንላዌ ሄረብ ዲበን መንበሩ አሜን። ኪርያላይሶን እግዚኦ ተሳሃለነ ኦ ጎይታ ንማሕበርና ዘርከም ባርኮምን ዘክረምን ባርኮምን ቅዱስን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ኣድሎም ብቐናእቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልገልትኻ ብድሕሪና ንዝመጽእ ትውልድን ፀጋ ሃበና ክሳዕ መወዳእታ ዓለም ንሞእልሃብ ምንቲ ማሕበርና ንሃለዋ ኩልና ጸልዩ አሜን። ኦ ጎይታ ይቅረበለልና ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ብሩኽን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጥልፍን ኣይላፋትን ጥልፊት ኣለፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ድሕነት እንልምነልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣዶ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣርግልና አሜን። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና መዓንቲ ክሓድገልና ናብ ጎይታና ለምነልና አሜን። ወድንግል ማርያም ቅዱስን ንጽሕት ወላዲተ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ወድኺ ለምነልና አሜን። ሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ወናይ ይበልኪ ባህሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ ወንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ኣብ ቅድሚ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ልምነክሎና ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ዕረፍተ ክርስቶስ ተንሥአ እሙታን ሞተ ወኬዶ ለእለ ውስተ መቃብር ወሀበ ሕይወት ዘለዓለም ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ቅዱስ
ማርያም ተወልደ ሆይ ያቀረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አብርሃኖስ ተጠምቀ አብጽሕት ተቀደሰ ሆይ ያቀረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አመሳልስ والعالم عالم آمين وآمين ليكن قدوس እግዚአብሔር ያሉ ምስለከሙ ለአምላክነ ልብክሙ ሰማያት ኢታባነ እግዚኦ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መቀፀልማ ዝብፃኸና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራብ ብምርዓድን እትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይልመናዮ ዘልየና ፈሪጡ ፈቓዲበና ብዘይ ምጥርጣር ክንፅዎ ከለና ሰምዓና ዘይምርመር ብርሃን ጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀኒ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣሎና ክርስቶስ ለመናና ስምዓናን ዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም
نمو زلفو نسلمت كاساقيو برهان زفتر زعرب صحي زيتف مبرات ايو كل ساعة عبلع القدسانو زبرز صحي ايو بمدو فتهاو نخلو بسلطان سلمات عالم زفتر ايو سبن مدحان توليد كان نخلو تقلس كان نفس زملس كيان سخيخام نخلو دما ببزد ليو أقدم كحليخان ملاغتي زفتركا أبو خلو جيس مدري زفتركا يان سخيخام كابت انتي تبابنا عمرون كاب ابنا بزعلم زستلاخة زهلا ويزي زي برسن زي مرمرنيو زي الرئة منفسيو نزيز بسر كاننا نسخا مسقونيخا سمكا مستنكريو وقويتا من تزن احنا بارد كان ودسك كالونا ምስጋና ንሳልሳ ጊዜ ናባኻ ነቐርብ ኣለና ዘይልወጥና ትካምነ ታብካና ብኡኻ ምስዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ እቶም ባእኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረቅካና ኣጐይታ ነቶም ዝልሙነኻ ስምዓዮም ኣጐይታ እዞም እንልምነካ ናይ ንክሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና ካብ ምትላት ጸላእ ክንህሎ ዘይቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣጸናን ዘኽተማትካ ትቐበል ብሓጢኣት ንክስብረትካ ንጽህ ንዓያሻ ልብም ንጥፋኣት መለስ ኣብ ቤት ማእሰርትን ዘለዉ ኣድሕን ኦጐይታናን ኣምላኽና እምብርኽ መንግስትናትካ ኢመኑ ኩልና ጸግዑ ኹነና እስመለከ እግዚኦ አምላክነ መንግስት ብሩ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባህላ አምላክ ቅረበለልና ጸሎትና መስዋዕትና መዝሙርና ዕጣንና ኩሉ ድማ ተቀበለልና ተቀቢልካ ድማ ስኻት ትኸብረሉ ስኻት ትሕጎሰሉ ንሕና ድማ ገጽካ ንሪእሉ ግበረልና አውደ ዓመትና ባርኸልና ቀድሰልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ኃጢአት ናብ ግብሪ ጽድቂ እንሰጋገረሉ ትንሳኤ ግበረልና ዓይነ ልቡናና ዝበርሃሉ ውሽጥና ዝነጽሃሉ መገድና ዝቐንዓሉ አውደ ዓመት ግበረልና ቅዱስ እግዚአብሔር አምላኽና በዚ ዕለት እዚ እንደቀ መዛሙርትኻ ሰላም ንዓኻትኩም ይኹን ኢልካዮም ኢኻ እሞ ንዓና ድማ ሰላም ንዓኻትኩም በለና ሰላም ኣብ ውሽጥና ሰላም ኣብ ዘለና የሃገር ሰላም ኣብ ዓለምና ሰላም ኣብ ሃገርና ሰላም ኣብ ከባቢና ናብ ጎበራቱናን ድማ ለኣኸልና እዚ ኣብ ሱዳን ንሪኦ ዘለና ውግእን ወረውግእን ብርሰትን ዕንወትን ድማ እግዚአብሔር አምላኽና ይኣክል በለና ነቶም ኣብ ጭንቂ ኣብ መከራ ዘለዉ ጸቢቦም ዘለዉ መሰሮ ፍጠረሎም ጸጉዑ ኩኖም ንዝዓረፉ መንግሥቲ ውርሶም ቆሲሎም ንዘለዉ ሕማም ስቃዮም ኣቕልል ቁስሎም ዘንን ስባሮም ጸግን ነቶም ቤት ስኢኖም ዘለዉ ኣብ ጭንቂ ኣብ መከራ ዘለዉ ድማ ንስኻ ጽላል ኩኖም ቅዱስ እግዚአብሔር አምላኽና ስለ ኩሉ ተመስገን ነፍሳታ አግብርቲከ ዋይማቲከ ክፍለ ማርያም ሰይፈ ሚካኤል ዕቁባ ገብርኤል ወልደ ሚካኤል ተወልደ ብርሃን ወልደ ዮሐንስ ሀብተ ስላሴ ሀብተ ሚካኤል ሄለን ወለተ ኢየሱስ ወለተ ስላሴ ወለተ ሚካኤል ንግሥተ አዜብ ርግበ ሰሎሞን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንስኻ ጻናና ዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ንሃበና ንሕና ንበደሉና ከምዝሓደግናሎም በደልና ምሳና ሕደገልና ካብ ኩሉ ክፋድነና እምበር መንግሥትን ሓይልን ክብርን ዘለዓለም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ
ድንግል ይኺብ ስጋኹን ድንግል ይኺብ አደ እግዚአብሔር ቢዳስራዊ ሰላም ለኩለኹ ሶይካዊ ካበንስ ብረኽቲ በከርስቶስ ተጸጋ እግዚአብሔር እግዚአብሔር ኦፍሲቲ ኦፍሲ ደስ ይበልኪ ኃጢአትና ሓድገልና ፍቁር ወድኺ ኢየሱስ ክርስቶስ እንታና ሕረት ለምድልና አሜን ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ ኣንስቲ ብርኽቲ ኢኺ ረኸርስኸውን ብሩኽ እዩ ኣብ ክርስቶስ ወዲ ክለምነልና ኃጢአትና ሓድገልና ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎን ዘለኹም ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ህፃዝን ዝርከዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ከወንጌል ቅዱስ ዛቲ ዕለት እንተ ገብረ እግዚአብሔር ንትፈሳ ወነትሐሰይ ባቲ ኦ እግዚኦ አድንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድንሶ ዛቲ እንተ Oh
እንተ ገብረ እግዚአብሔር ንትፈሳህ ወንታሰይ ባቲ ኦ እግዚኦ አድንሶ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍርሃን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎመን ኩሉ ሰዓት ንዘለኣለም ኣለም ኣሜን። ኦ እግዚአብሔር ኣምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ክሳዕ ወሰን ዓለም ሰደድካም ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደዌን ኩሉ ሕማምን كحوين كابالا مقدم زنبر حب مسركان زلاكا من سخاخ حجخا وكتنا أملاخنا برهان كان صدقان لا خلنا لبنا نحلنا أنت أبرهلنا قال قدس وانجلكا بتبعات كن سمع زبقانا أكبرنا كم سمعنا كن صار عمر كن سمع ترحيخن أبكن دحد سلاسة سامي سنة فرابي وتنغفر بارخنا نهز بقى عبساك تحدي قن منكس سمعت ترى لنا نكون كله زحز እግዚአብሔር አምላክና ብሩኽ እዩ ወልድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አመስግንዎ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ አጽምዑ ወንጌል እለ ቅዱስ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልከሙ ምስለ መንፈስከ
ቅዱስ በአማን ቅዱስ የሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ዋናግየ ኩሎ ጊዜ ዘርዳን ወየብቡ ለአምላክ ያዕቆብ ንስኡ መዝሙረ ወአቡከ መዝሙረ ዋዝ ዘምስለ መሰንቆ እግዚአብሔር አምላኽ ወንጌሉ ክንሰምዕ ድልዋ ትግበረና ሰሚዕና ክንፍጽም እግዚአብሔር አምላኽ ከምቲ ንሱ ዝሰንስኦ ብስጋ ካብ ምውት ግብሪ ከዓ እግዚአብሔር ናብ ህያው ግብሪ ክንትስእ እግዚአብሔር ይኽፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሃለና ሎማ ሃበና ንሕና ዝበደልና በደልና በሳና ተገለልና ካብ ኩሉ ዓድና እምበር ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ይማ ኣሜን ودينا مريم نيزغير ملا سلام حلنا خير نقل يخي سلاخون نقل يخي عدك زابير بيتا سراوي سلام لكم سخي خابن استوت يخي رسول خيو وم دسقا زابير وفسي دسي بلكي حتياتنا عدقلنا نفور ود ኢየሱስ ክርስቶስ ምንታና ምሕረት ለምንልና አሜን። ንአ ወንጌለ መንግሥት መንግሥቶ ወጽድቆ ዘአውፍየኒ አውፈይኩከ ወየዲያቆን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 20 ካብ ቁፅሪ 19 ክሳብ ፍጻሜ። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ እቶም ደቀ መዛሙርቲ ነቶም ኣይሁድ ስለ ዝፈርህዎም መዓፁ ተሸጒሩ ነበረ እሞ ኢየሱስ ኣብታ ተኣኪቦምላ ዘላው መጺኡ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። እዚ ምስ በሎም ከዓ ኣእዳውን ጎኑን ኣርኣዮም። እቶም ደቀ መዛሙርቲ እውን ንጎይታ ምስ ረኣይዎ ተሓጐሱ። ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን፣ ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ በሎም። እዚ ኢሉ እፍ በለሎም፣ መንፈስ ቅዱስ ድማ ተቐበሉ። ሓጢኣቶም ንዝሓደግኩምሎም ይሕደገሎም፣ ንዝሓዝኩምሎም ከዓ ይተሓዘሎም እዩ በሎም። እቲ ዲዲሞስ ዝበሃል ቶማስ ሓደ ካብቶም 12 ግና ኢየሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቀ መዛሙርቲ ከዓ ንጎይታ ርኢናዮ በልዎ። ንሱ ግና ኣሰርቲ ሽንካር ኣብ ኢዱ እንተዘይረአኹ ኣጻብዐይ ድማ ኣብቲ እተሸንከሮ እንተዘይእተኹ ኣብ ጎኑ እውን ኢደይ እንተዘይእተኹስ ኣይኣምንን እየ በሎም። ድሕሪ 8 መዓልቲ ከዓ እቶም ደቀ መዛሙርቲ ከም ብሓዱሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። መዓፁ ተሸጒሩ ከሎ ኢየሱስ መጺኡ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። ድሓር ከዓ ንቶማስ ኣጻብዕኻ ናብዚ ኣምጽእ፣ ንእዳወይ እውን ረአ፣ ኢድካ ከዓ ናብዚ ኣምጽእ እሞ ናብ ጎነይ ኣእትዋ፣ ኣማን እምበር ዘይኣማኒ ኣይትኹን በሎ። ቶማስ መሊሱ ጎይታይን ኣምላኸይን በሎ። ኢየሱስ ከዓ ሳላ ዝረአኸኒ ኢኻ ዝኣመንካ
እቶም ከይረአዩ ዝኣምኑ ብፃን እዮም በሎ ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑስ ኣሚን ኩሙን ብስሙ ህይወት ምእንቲ ክትረኽቡ እዩ እዚ ተጻሕፈ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚኡ ቃል ውእቱ ቃል ቃል እግዚአብሔር ውእቱ ቃል ሥጋ ሆነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ዋሕድ አቡ ቃለ ሕያው ወቃል ማየዊ ቃለ እግዚአብሔር ተንሥአ ወሥጋሆኒ ማእሰነ ንዑሰ ክርስቲያን እግዚአብሔር ኣምላኽና ብዘይትን መርፀብ ምፍቃርካ ንሓደ ወድኻ ጠፈ በጊዕና ዋኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻዮ ምፍቅር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሳስ በደልና ብዛልና ሰራሕና እዩን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ኣለ እንስ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ኢኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስ ቤተ ክርስቲያን ዘክልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ሪያላይሶ እግዚኦ ተሳለነ ለኩልክ ምስለ መንፈስከ ወካዕበና ሰበኩ ዘኩሎ እግዚአብሔር አብ ለእግዚእነ ወመድኃኒነ ኢየሱስ ክርስቶስ በእንተ ቅዱስ ፓትርያርክ አባ አንጦኒዮስ
كما يعرف نفسه بسلام ويسيم لنا هينته ኖላዊ ሄር ወአቃቤ ዲመ መንበሩ ዘቡለ ጸጋይ ሰው እግዚአብሔር አምላክነ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር አቃቤ ዲመ መንበሩ ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስነ አባ መቃርዮስ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት ለኩልክሙ ኩሉን እግዚአብሔር አቦ ጎይታናን መድኃናን ኢየሱስ ክርስቶስን ልምናለን ኣብ መፍቀር ሰብ ካብ ርራኻን ልምን እንደልን ኣለና ጎይታን ማሕበርና ዘክር መባረክ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ ዘይምቁራፅን ብዘይምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንዳሓር ንዝመፁን ንዘለዓለም ሰናይ ሞዓል ሃብ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስም ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በርከት እልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ኣለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምኖት እግዚአብሔር አብ አሴ ኩሎ ገባሬ ሰማያት ወምድር ዘያስተርኢ ወዘኢ ያስተርኢ ኩሉ ብዙሓት ዘሰማይን ምድርን ዘርአን ዘይርአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ በኢየሱስ ክርስቶስ ዓለም ከይተፈጥረ ህልው ዝኾነ ወልዳ ዋህድ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላክ ዝተረኸበ ኣምላክ ዝተወልደ እምበር ፍጡር ዘይኮነ ብመለኮቱ ክሳብ ማዕረ ዝኾነ
ኩሉ ዝተፈጥረ ብዘይካው ግና ኣብ ምድሪ ዘሎ ይኹን ወይ ሳብ ሰማይ ዘሎ ምንም ዝተፈጥረ የልዎን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊዩ ተንሥአ ሃመ ወሞተ ወተቀብረ ወተንሥአ እሙታን አመ ሳልስት ዕለት በከመ ጽሑፍ ውስተ ቅዱሳት መጻሕፍት ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብክብሪ ናብ ሰማያት ዓረገ ኣብ የማነ አቡሁ ተቐመጠ ከም ብሓድሽ ሕያዋንን ሙታንን ክፈርድ ብክብሪ ክመጽእ እዩ መንግስቱ መወዳእታ የብሉ ወይም ብዝኾነ ካብ ኣብ ዝሰረጸ መንፈስ ቅዱስ እናምን ምስ ኣብን ወልድን ንሰግደሉ ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ንሐዋርያት ጉባኤ ዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕድሕድ ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘላለም ዓለም ዝመጽእ ህይወት ተስፋ ንገብር ወነአምን ባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን ባቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳልኦ መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዎን ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ በቦ ዘስተሃቀረ ዝንታ ቃለ ቀሲስ ኣዋዝ ዝተሃቀ ኣዋዝ ዝተናገረ ኣዋዝ ዘቆመ ብእከይ ወሰ ቤተ ክርስቲያን እያይምድ ወይጠይ ከማምኡ ለእግዚእነ ኢየሱስ ክርስቶስ ዋንሳሃ ሳሃ ላለሁ ህይንተ ቡራክየ መርገመ ወይንተ ስረተ ኃጢአት እሳት ገሃኒም ይረክም ሃበ እግዚአብሔር ጎይታዬን አምላኸዬን ገባር ስርዓትን ወሃብ ሰላምን ፍቅርን ክፉዕ ኢልናን ቅምን ቅንዓትን ስጋው ፍትወትን አርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ጽምብር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ምስለ መንፈስህ
አብ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጻእ ህያው ወድኻ ብጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት እግዚአብሔር በሰማያት ወሰላም በምድር ስምረቶ ለሰብ ጎይታ ኣብ ልቢ ልኹላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕስም ምግባርን ሞት ካብ እተምጽእ ምዝካር ከውን አንጽሃና ንኹልና ውን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክም በአምሃ ቅድሳት ይቅረበሉልና መመስጎራ ብትና ናይ ይቅረታ ሰላምታ ንላወበሉልና ወንትመጦ እንበለኩነን እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ትካኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ናይ ነፍሲ ዕረፍቲ ሃበልና ምስ ጳጳስና አባ መቃርዮስ ይኹን ምስ ኩሉ ህዝበ ክርስቲያን ይኹን ሃገርና ኤርትራ ብሰላም ብረድኤትን ዘለዓለም ዓለም ይሓልወልና ምስለ ነፍሳት አግብርቲ ኳይማቲከ ክፍለ ማርያም ሰይፈ ሚካኤል ዕቁባ ገብርኤል ወልደ ገብርኤል ተወልደ ብርሃን ወልደ ዮሐንስ ሀብተ ስላሴ ሀብተ ሚካኤል ሄለን
ወለተ ኢየሱስ ወለተ ስላሴ ወለተ ስላሴ ወለተ ሚካኤል ንግሥተ አዜብ ርግበ ሰሎሞን ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ለአምላክነ አልባቤክሙ ሀበ እግዚአብሔር አምላክነ ቅዳሴና ቅዳሴ መላእክት ከም ተቀበልካ ተቀበለልና ካብ እግዚአብሔር አምላኽና በረኸትን ረድኤትን እምፃና መስዋዕትና መስዋዕት ቀዳሞት ከም ተቀበልካ ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ነሳና ሕደገልና ካብ ኩሉ ክፉእ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ልዕልናኺ ድንግል ኢኺ ምስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ሰላም ለካ ኣለኹ ስኺ ካብ ኣንስቲ ብርኽ እዩ ፍረ ከርስኹም ብሩኽ እዩ ፍረ ከርስኹም ብሩኽ እዩ ኦም ተጸጋ እግዚአብሔር ምሳኺ እዩ ደስ ይበልኪ ኃጢአትና ክሰሬል كور ودخي يسوع كريستوس منتانا مرد لمنلنا آمين ام قدم عالم و سكالا عالم هالو እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን እግዚአብሔር ብሰለስነትሎ እግዚአብሔር መለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ነይትን መላእኽቱን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ገጽ ምድሩን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥትሎ ቅድመ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍር ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም ብኣርኣያኡን ብኣምሳሉን ከይፈጠረን ትእዛዙን ከይፍረሰን እግዚአብሔር ኣብ መንግሥትሎ ንኣብን ንወልድን ንመንፈስ ቅዱስን ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም
ويسم لنا هينت يهون لاوي وعقابي ديب منبرو وبصوبا أباسنا عبا مكاريوس انزيا كتوك بصلوتمو وبصلوتمو استيفانوس قدام يسمعت زكريا كان ويوحنس وانت كلهم قدوسا وسمعت الله يعرفوا بركة هيمانوس بعديه وزماركوس لوقاس يوحنس وانجيل ማርያም ወላዲተ አምላክ ስሟ ጴጥሮስ ወንድርያስ ያዕቆብ ዮሐንስ ፊልጶስ ወባርተማቴዎስ ታዴዎስ ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ናይ ቅድስ ቤተ ክርስቲያን ኣብ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስ ስላሴኻ ክሳብ መፈፀምታ እስትንፋስ ፈፅመልና ዝሓመሙ ህዝብኻ ብፀሓዮም መፈውሶም መገሻ ዝኸዱ ቦታትና أحدنا بقنع من قدي مرحيم بسلام بتعنان نبوتهم ملسهم نفاس سماين زنامات بارك كما تنسقاها نيزا عمد زيافر مدرون بارك أبقز مدرخ آزوتر حقوس انتر لانقبرنا سلام كاس نعلنا كل جزي نعنا سناي نقر كحسبو لبسو نعاتن حيالات زخونو ملس كل ساعة قدس بيت كريستيان كاز كوبوليك أنت بيت كريستيان سلام هاب وأملاخنا النفس وكبب بسمام أقدمي حيالات زخونو سلام كا أبزح الله نوع حيمانوت كوينوم زموتو زعرفو نفسات أبوتاتنا نحواتنا نعرف كريستوس أملاخنا أبي يورساليم سماوي تواقوم كخفلو بعتانم بغربانم بوينم بميرون مبرات مقارجان مسحفتن من باباتن بقوح بيت مقدسن نزحالي وبارخ وكريستوس أملاخنا محريت نمركابا بزمسانا تأكيبهم زلو كلهم رهرهالهم أب قدمي مفرهن مدنقسن منبركا مسوات كان زقربوا لكا كلهم تقبل اللهم نسج أن أسبنت كل حق الساب سنع معسرتن تأسروا أب سدتنا مركون نزلو وقويتام بمرير مجزاتي نزل حزون بمحرتك أدحنهم أو منبرنا يسوس كريستوس ناباخا أبنس اللي يلو جيزي خنذكرهم نزأزوزنا كلهم أب سماويت منغستخا ذكرهم عين حدياتنا باريخا ونذكرني أو قويتا زبخا أدحن رستخا باريخ نزل العالم حلوهم من عبيهم مهارو منزين ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወክሎሙ ሕዝበ ክርስቲያን ሰማይ ይስማ ምድርን ጽንት በል መሰረታት ህንዝቡን ይደንግጹ እለት ነበሩ ተንሥኡ ፈቃደ አቡኡ ወረደ ማርያም ታንገደ ብንጹሕ ድንግልና እግዚአብሔር ተወልደ ውስተ ጽባህ ነጽሩ አብደን በእንስሳ ተነብረ ገጽ በረኸት ንቅስነቱ ተቀበለ ካባት ባታዲው መግብና ደለ ከም ሕፃናት በኸየብ ጋት ተመላለሰ ከም ሰብ ተራእየ በብንሽ ሰዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ አብስኦ ቅዱስ
እግዚአብሔር ጸባዖት ፍጹም ሰማያት ወምድረ ቅድሳተ ስብሐቲከ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዘተሃሎከ ዲበ ዕፀ መስቀል ቅዱስ እትንሰብ ዝፈጠረን አዳም ካብ ዓሩት ኃጢአት ምእንቲ ናጻ ኸውፅእ አዳውን መከራ መስቀል ዘርግሐ አንስ እደዊክሙ ቀሳውስት ይእቲ ሌሊት እንተ ባቲ አመ ያገብእዎ ነስአ ህብስተ በእደዊሆ ቅዱሳት ወብፁዓት እለ እንበለነ ነአምን ከመ ዝንቱ ውእቱ በአማን ነአምን ሰማይ ነባኻ ነባብኡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ህብስ እዚ ንሕድገት ኃጢአት ምእንታኹም ዝቁረስ ስጋ እዩ እንክብልዑ በሎ ነአምን ወነታምን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ሥጋከ ናምን ነቶም ንሰማይ ማይን ወይንን ሓዊስካ አመስገነ ባረኸ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦ አሜን አሜን ነአምን ወነታምን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ
نتسرايت ملاختي بمفرحن بمرعادن زقوملو نقو عم قابا يقومو أب عنصيت سقلو بمسمار شنكرو رؤس ببتر وقعو قن بغنات وقعو نتن إسرائيل نسب عيني كاب حدا من ما أنت عوزة سيم نسمو حمة كربن تحوس أستيو زي موت موتان متكو سعر موتا كم تبقى الكيدان نبوتات نازة تسفهم نموتات كتنسوم موتان نسيان موتاك اكديو وتنسايك كجستا نعم إرقتك وداك نسعاتك نسيبعك وندعمنك نسلك ونعسبك وعك مسكال أوردوا بوفتا جنزوا أب حدش مقابر ونقبروا أم سالس إلات تنسى موتان وبوء هاب هلو أردائه قبان وأسرى يوم بصرها صيون أبسال سيت معتي كموتا تفليتن سين أبتدك مزامرتو تعقب ملوزلو أتوه أبصرها صيون كاترا يوم بأربع معتين سما بزعر قلو جزينا أبتسفات تصبي إلى عززهم أب حمسة معلتي منفس قدس كمهلال تحوس دلهم بنا كله هجرات قانقاتون تزاربو نابزه بسزن نابز صوازن كما أتم تقدس منفس كاسدد نايقويتانان مدحنينان إيسوس كريستوس سغان دمن كغبرون زل عالم بعلغا سغاي زبلع دميستي مسايك نبريو أناون مسؤوخ نبريل كاغم تزارب كا آمين إكزيو مارنا إكزيو معكنا إكزيو بكل لب ناس تبقوا لእግዚአብሔር አምላክነ ህብረተ መንፈስ ቅዱስ እናየከመ ይጸግወነ በከመ አሎ ህልወ ወይሄሎ ለትውልደ ትውልድ ለዓለመ ዓለም نقول حزبك نزل عالم نهوتن كبرس حاطيات نمنصهن كونم حادقر كهبم بزازياك منفس قد بزازياك
كما بكن على كل عالم زلا كل عالم ولا عالم عالم ولا عالم برو كسمو لእግዚአብሔር ብሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ ዘይመጽእ ስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን መንፈስ ቅዱስ ላዕል ጸጋ መንፈስ ቅዱስ ምስለ መንፈስከ አይትየ ብሔራ ለጥበብ ዋይቴ ማሂደራ አይትየ ደወላ ወባይቴ ተረክበ
ኣሰረፍኖታ ንጥበብ ሃገራ በእዩ ማሕደሪኣ ኸበእዩ ወሰና ኸበእዩ ኣሰር መገዳ ኸበእዩ ባሕሪ ተሳጊሩ ብቐይሕ ወርቂ መንተሻያጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራርኹ ንዓጸልኡ ኸዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትረከብ ኣብ እርጋን ከላ ንኩሉ ትሐድስ በብትውልዱ ናብ ነፍሲ ጸድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮ እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልዋ ትሕሉ ንዓደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቲ ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡን ንእስራኤል ቅዱስን ሃቦ ብድሕሪዚ ኣብ ምድሪ ተራእየት ከም ሰውን ተመላለሰት እንሆን ገዛእ ርእሳ ቤት ሃነጸት 7 ኣኑዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት መዓዳውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስን እናበለት ለኣኸት ነቶም ኣእምሮ ዝጐደሎም ከዓ ብሰይብልዑ ወይኖም ስተዩ ድንቁርና ሓዲግኩም ብህይወት ንበሩ እናበለት ጸውዐት ጥበብ ዝተባህለ ግና ብጥብሓት ስጋኡ ተበጀወና ብምሳድ ደሙ ተሻየጠና ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ወሃረየነ ለመንግስቱ ለዓለም መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግረነ አበሳነ ወጌጋየነ ከመ ንሕነኒ ንድግም ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ በከመ ምሕረትከ መክነ ዋኮበከ አበሳነ በከመ ምሕረትከ አምላክነ ዋኮበከ አበሳነ በከመ ዋኮበከ ሰራዊተ መላእክቱ ለመድኃኔ ዓለም ይቀውሙ ቅድሜሁ
ለመድኃኔ ኦሪት ያለልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንብፃ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ መኳንንት ስለዝቀውሙ አትቱ ርእሰክሙ ስግዱ ለእግዚአብሔር በፍርሃት ንሰግድ ወንሴብሐከ ንርአዮ ባእየንተ ወንጥብሖ በአይዳው ከመ ንትፈሳህ ቦቱ በጊዕ ምፃው ብኡኩን ሕጎስ በዒንትና ንርአዮ በእዳውና ንጥባሓዮ ሽጋኡ ምዝህብስ እዚ ሓደ ይኹን ደሙ ናብዚ ፅዋዕ እዚ ይፍሰስ ይምላእ ነዚ ህብስ እዚ ክቕበል ከሎ ኻባና ንሓደኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነፅዋዕ እዚ እውን ክሰቲ ከሎ ንሓደኳ ኻባና ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ስግዱ ጸሎተ ንስሓ ኦ ጎይታ ኩሉ ዓለም ዝሓስካ እግዚአብሔር አብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ በአፍ ሓደ ወድኻ ጎይታናን አምላኽና መድሓኒናን ኢየሱስ ክርስቶስ ልቦና ጴጥሮስ ንስኻ ኸውዒኻ ኣብዛ ኸውሒ እዚኣ ከዓ ንቤተ ክርስቲያነይ ካንፃየ ናይ ሲኦል ኣፍ ደጌታ ዛጋንን ተኸናውፅዋን ከጥፍዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርከየ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሕካየ ድማ ኣብ ሰማይ ዝፈትሐ ኸውን እዩ ዝበልከየ ንስኻ ኢኻ ሰቦትን አንስትን ባሮትካ ኩሎም በብስሞም በቃል መንፈስ ቅዱስ ተፈትሑ ናጻ ዝወፁን ይኹኑ ሓጥን በደለኛ ምስኾንኩ ባይ በቃል ባርያኻ ብፍልጠትን ብዘይፍልጠትን እንተበደሉ ኦጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ኩሉ ከዓ ከምኡ ከዓ ኃጢአተኛ በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ በአብ ስሉስ ቅዱስ አብ ወወልድ መንፈስ ቅዱስ ዝተፈትሑ ነጻ ዝወፁን ይኹኑ ሓጥን በደለኛን ዝኾንኩ ንዓይ ንባርያኻ ብባርያኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰውእትን ኣንስትን ባሮት ንስሖም ተቐበል ናይ ዘለኣለም ህይወት ኣብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀሪ ሰቢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረትን መዓልትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኩሎም ሰቡትን ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ከሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰቢኻ እሞ ጎይታ ዝተፈታሕና ነጻ ዝወፃና ንግበረና ንኩሉ ህዝብኻ እውን ፍትሓዮም ሓጢአተኛን ዝኾንኩን ዓይኒ ባርያኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳስና አቡነ አንጦኒዎስ ነፍሱ ይዕርፍ ንጳጳስና አቡነ መቃርዮስ ዘክሮ ኦ አምላኽ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚአብሔር መርሕ ሃገርና ዘክሮ ኦ ጎይታ ንሊቃነ ጳጳሳት ኤጲስቆጶሳት ንቀሳውስትን ዲያቆናትን ኣናጉንስጢስን
መዘምራንን ደናግልን መነኮሳትን ረዳን ተዋርን ዘይብለን ዘኽታማትን ሰቦትና ንስና አረገውትን ህፃናትን አብዛ ቅድስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክሮም ብእምነት ክርስቶስ አጽናዕዮም ነብሳት ግብርቲከ ክፍለ ማርያም ሰይፈ ሚካኤል ዕቁባ ገብርኤል ወልደ ገብርኤል ተወልደ ብርሃን ወልደ ዮሐንስ ሀብተ ስላሴ ሀብተ ሚካኤል ሄለን ወለተ ኢየሱስ ወለተ ስላሴ ወለተ ሚካኤል ንግሥተ አዜብ ርግበ ሰሎሞን ኦጎይታ ብጽኑዕ ሃይማኖት ጸኒዖም ንዝሞቱ አቦታትናን አሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን አድሕነና ብክሕደትን ርክሰትን ምስክሓትን ለወት ሃይማኖቶም አረማውያን ካብ ምጽንባር አድሕነና ኦ ጎይታ ጥበብን ሓይልን ልብን ምስትዋዕልን አእምሮን ሃበና ኩሉ ሳዕ ካብ ዝፈታትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና ጎይታ ፍቓድካን ድሌትካን ኩሉ ሳዕ ክንፈጽም ሃበና ስምካውን ምስ ኩሎም ቅዱሳን ስምናውን ምስ ኩሎም ቅዱሳን ሰማይታትን ኣብ መንግስቲ ሰማያት ኣብ መጽሓፊ ወጽሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም አሜን። እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ሰብ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ መንፈስከ መሐረነ ክርስቶስ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ሃረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕቤት ብኻትካ ቅረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐዳመ ኣበሳኦም ሰላም ይቕረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙ ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጤራዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮቱ ካብ ትስብኢቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ኣሜን። እግዚአብሔር አምላክ ቀራንዮ ዝፈሰሰን ንጹህ ደም ወድኻ ምንታይ ጠርዓሎ እዚ ዛረብ ደም ናይ ባርያኻ ሓጢኣት ዘስተስሪኹ ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ኸስምረካ ኩናትን ሽንካርን ተቐቢል ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀትልኒ እሞ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቀጸለይ
ጎይታ ኢየሱስ ክርስቶስ ብሓጢኣት ኣብ ተስሳዕ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካይ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካ ስጋይን ነፍሰይን ትእዛዝካ ብምፍራስ ሃርሲሐ ገለ ሰናይ ግብሪ የብል እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንካ ምእንቲ ኸቡር መስቀል መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን ኦ ጐይታ ካብ ኩሉ በደልን መርገምን ካብ ኩሉ ብርክሰትን ከተንጽሃኒ እልመነካ ንምሕፀነካና ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነን መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበን ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ለማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደል ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዲያስኒዮስ ምዕራፍ 99 ካብ ፍቕዲ 26 ዳግም ኣብ ካልእ አንቀጽ መጽሓፍ ከምዚ በለ ወልድ ዋሕድ ነቲ ሓደ እንሰግደሉ ነቲ ካልኣይ ዘይንሰግደሉ ክልተ ህላዌ ኣይኮነን ግናኸን እሱ ናይ እግዚኣብሔር ቃል ምስ ስግኡ ሓንቲ ስግደት እንሰግደሉ ነፍሲ ዘላቶ ስጋ ተዋሂዱ ሰብ ዝኾነ እዩ። ንሕና ኸዓ ነፍሲ ዘላቶ ስጋ ብዝተዋሃደ ብእግዚኣብሔር ወልድ ንኣምን ንሱ ሓደ ገጽ መለኮትን ሰብነትን ሓደ ኣካል ሓደ ግብሪ እዩ። ንሱ ንጹሓንን ንቑሓንን ኣቦታትና ንጽህቲ ትምህርቲ ከም ዝመሃሩና ንሱ ኩለንትንኡ ኣምላኽ ኩለንትንኡ ኸዓ ሰብ እዩ። ብዘይ ቅንኢ ክቕበሎ ንዝደሊ ኩሉ ብሓቂ ቕኑዕ ሃይማኖት እዚ እዩ። ብዝበለጸ ኸዓ ናብቲ ናይ ኩሉ ሳዕ ዝውሕዝ ምንጭ ዝጥምት እዚ ከዓ ንመንበር ጴጥሮስ ሃዋርያ ብትምህርቲ ብዘጌጽ ኣምላኽ ብዝሓደሮ ትምህርቲ ኣብዱልዩስ እዩ። ከመይ ንሱ ከምዚ እናበለ ይምህር እግዚአብሔር ቃል ምስ ስግኡ ሓደ ህላዌ ሓደ ኣካል ሓደ ግብሪ ሓደ ገጽ ምዃኑ መጽሓፍቲ እግዚአብሔር ይረድኡና እዮም። ከመይሲ ንሱ ፍጹም ኣምላኽ ፍጹም ሰብ እዩ ንዘለዓለም ከዓ ሓደ እዩ። ዳግም ናይ ዲዮናስዮስ ከምዚ እናበለ መልእኽቲ ለኣኸ እቲ ካብ ንጹህ ድንግል ንጽህቲ ድንግል ዝተወለደ ሓደ ተሰሚዩ እዩ። እቲ ኩሉ ብኡ ዝተፈጥረ ከዓ ካብኡ ዝኾነ እዩ እምበር ሓደ ህላዌ እዩ። ብዛዕባ ገጽ ተዋህዶ ከዓ ናብ ክልተ ኣይኮነን እዩ። ጸሎቶምን በረኸቶምን ምስ ኩሉና ህዝበ ክርስቲያን ይኹን አሜን። ወረድ መንፈስ ቅዱስ በላይ ለህብስቱ ወወይኑ ሰበይ ልካህን ጸጋ መንፈስ ቅዱስ ፈኑ ይወልጦሙ በቅጽበት አባላተ ክርስቶስ ይኩኑ በኃይለ ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ ወያነ ዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት ንስሐ ኪያነ ይንሣእ ሰላም ለክሙ ጻድቃነ ዛቲ ዕለት ኩልክም ዕዱዋን ስበባ አስማቲኩም ቅዱሳነ ሰማይ ወምድር ዝክሩነ በጸሎትክሙ በእንተ ማርያም እሙ ተማይጸነ
ኩነኔካ ባለ ሃገር ጽድቀከን ለወልደ ሃገር ክርስቶስ አሊለነ ማርያም ወልድ ጌሳሎ ይግብር ጸልዮ በእንቲአነ ወበእንተ ኩሎሙ ክርስቲያን ላይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ዘምሮ ቅዱስ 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 ዘይነግ ሀበኒ ከመንዛእወ ዘንተ ሥጋ ወደም ዘበኩነኔ ሀበኒ ወፍሬ ያሰምረከ ከማሰሪ ስብሐቲከ ወየውለከ ዘንገብር ዘዚአከ ፈቃደ በተአምኖ ግዝደገ ይትቀደስ እግዚኦ ስመ ገበላይን እስመ ኃያል አንተ ኩት ወትቦህ ወለከ ስብሐት ለዓለመ እስመ ኃያል እኩት ወስቡህ ስብሐት
ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ስብሐት እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እኩት ወስቡህ ስብሐት
ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ ግበርብሬ ዘያስተምረከ ከመ አስተሪ በስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ እጽዋ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡህ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ቅዱስ ቅዱስ ዘይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ ግበርብሬ ዘያስተምረከ ከመ አስተሪ በስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮት ወለከ ስብሐት ለዓለም ዓለም ኃያል አንተ ኮት ወስቡህ ስብሐት ለዓለም ዓለም ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም ኃያል ኮት ወስቡህ እስመ ኃያል አንተ ኮት ወስቡህ ወለከ ስብሐት
ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ እኩት ወለከ ስብሐት ለዓለም ዓለም እኩት ወስቡህ ኃያል አንተ እኩት ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ እስመ ኃያል አንተ እኩት ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም ቅዱስ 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 ስሉስ ዘይነግር አበኒ ከመሳይ ለሕይወት ዘተ ሥጋ ወደመ ዘእንበለ ኩነኔ አበኒ በርበሬ ዘያሰምረከ ከማሰሪ በስባቲከ ወየውለከ ዘገብር ዘዚአከ ፈቃደ በተአምኖ እፄዋከ ወእፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ
ولك سوات العالم عليك ማያል አንተ قد وسبوه اسمع يا عند ولك سبات العالم عليه اسمع يا قد وسبوه اسمع يا أنت القوت وسبوه ولك سبحات العالم اسمع يا قد وسبوه اسمع يا أنت القوت وسبوه ولك سمات العالم اسمع يا القوت وسبوه اسمع يا أنت ولك سبعة العالم اسمع يا القوت وسبوه اسمع يا عند القوت وسبوه ولك سبعة العالم اسمع يا القوت وسبوه اسمع يا القوت وسبوه ولك سبعة العالم اسمع يا القوت وسبوه اسمع يا عند القوت وسبوه ولك سبحات العالم عليه اسمع يا القوت وسبوه اسمع يا عند القوت وسبوه ولك سبحان العالم عليه اسمع يا القوت وسبوه ولك سبحان العالم عليه اسمع يا
እስማያ ቅዱስ ስሉስ ይነግር ሀበኒ ከመንሳእ ለሕይወት ዘተ ስጋ ወደመ ዘንበለ ኩነኔ ሀበኒ ግበር ዘያሰብከ ከማፈሪ በስማቲከ ወየውለ ዘገብር ዘዚአከ በቃል በተአምኖ እትወከ አብ ወእኔው መንግሥተከ ይትቀደስ እግዚኦ ስምከ በላዕሌነ ሕዝበ ኃያል አንተ ወለከ ስብሐት ለዓለም እስመ ኃያል አንተ ኮት ወለከ ሰብሖ ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህሎቱ ሰብሖ በከመ በዩ ሰብሖ በቃለ ቀርን ሰብሖ በመዝሙሩ መሰንቆ ሰብሖ በከበሮ በትፍሲ ሰብሖ በአውታሮ በእንዚራ ሰብሖ በጸናጽር ዘሰናይ ቃሉ ሰብሖ በጸናጽር ወበይባብየ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ መንፈስ ቅዱስ ለዓለም ለዓለም ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወት ነፍስ ይኮነነ ፈውሰ ዘተመጦ ኦነ ንስ ልወን ማኅፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለምን አቡነ ዘበሰማያት ኢትባነ እግዚኦ ውስተ ተመጦ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት
ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስገን ዘለዓለም አለ አቡነ ዘበሰማያት ይትባረክ እግዚኦ ውስተ ሐድሽ ኩሉን ዝሕዝ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ስልምናሎና እስመ ኢመነነ ወኢተቆጥአ ስእለተነ ወያርሃ አቀ ሳሄሎ እምኔነ እስመ መሃሪ ውእቱ እግዚአብሔር አምላክነ وغويتانا كل أملاكها وغويتانا كل نجوسها وغويتانا كل أملاكها وغويتانا كل ملاكها وغويتانا كل مدحنيها وغويتانا كل فراديها وغويتانا كل محويها وغويتانا كل مقابيها وغويتانا كل سسايها سقا ودخا مسقانا حدا خمس قبركا دم قبوخا مسدمنا خمس حوسكا كم نعخا مفرا أبلبنا سنة أملغتكا ون أبحلنا نحضر نحنا سقا وياني نامو حق سقانا حسب نسرح سقا ونسرح بما قد سقاينا وننبر نسغاد عن منفسا وسرح مهارنا منفسا وحقونا لبمنا نسخا نعنا من قد منفس مرحنا نعنا نحطان تمحركانا شعيخا محارت بهال نسأل كان سب مقبار مخات محرم كم صدق أمون التفاديم زقدم بدلنا يتذكر أوغيتا محرتكا قلت في مصاعنا هابيك نصره هابيك ناويو هابيك تمهالل العالم عالم آمين يبلو ملائكة السماء زبلعنايو قدس غاخان ستنايو خبر دم كان كم قال كاغبرلنا سقاي زبلع دميسته مسايك نبريو انا ونمسخ نبريل كاخمو
نحنا دما كم تزعدم كنا كم تنسخاز فقد كالنا نحنا دما فقدنياتات كوينا نركب سخا حقزنا بجاي بقو هيوتن زل على ماودنتن منقسة سماتن كم زيل بهير كنا أغمو أملاخنا كلنا نقرب دما تندد حريد ملسنا ديابلوس تحت معاموق يأتولنا يركب اللي اندبلنا مزر كبتهم بزحات يممو نحنا نايلو منبر ناي صباح يكوننا ناي حج منبر ناي دحرا يكوننا نمو نتذهب كان عدمة أملاخنا بحلنا تنسئنا كموت قبري نابهياو قبري كاب قبري حتيات ناب قبري صدقي تنسئنا بزي تنسازي بزعبا سقاخان دم كان كنقبل كنحسب السغا حق زنا قدس اجابيهر أملاخنا بزي علات زين دك أمزامرتخا سلام نعغاتكم يخوني الكايوم وهمو سلام نلبنا سلام نعلمنا سلام نزازل لنا يهاجر سلام نهاجرنا سلام نقرأ بتناوردلنا زي أب هاجر السودان نري أزلنا وجئن ورا وجئن موتن مفساس دمن دم إجابير أملاقنا نسخا يأكل بلنا أو دعمتنا بارخلنا قدسلنا عين لبنا نازبر حلو مقد نازقن علو أو دعمت قبرلنا نفساتا أكبرتك وإيماتك كفل مريم سيف ميكائيل أقبا جبريل ولد جبريل تولد برهان ولد يوحنس هبت سلاسي هبت ميكائيل هيلن ولد إيسوس ولد سلاسي ولد ميكائيل نقص آدية برقبة سلمون نفس كلهم سماتات إرترانا نفس عرفتها بلنا بحزن زلو كلهم دما نسخات أنا نعلنا خبداق ما يموتن حزن بقات نصور لنا كم تنهوري هالزمهار كيوم أب سمايات تنبرابونا نبلنا نسوع كالونا سلام لك اللهم سويق بني سبراتي برار سومروي ومن تسقى جابير وبسيد دس بالكي سجاد من تعالى هذا من النامي ودي صنع هذا أبديت هذا بياخذ سالكم نحن بياخذ سالكم رخيبة هذا من جزياه نعم من موتو نسيف وتنسعيه لأجزي كريستوس زيدات تتسقاه مليالي عاد يرسين مثليه بأصناف عالم يتبع هذا سقاه كريستوس بقى مسواي هادو كاهنا وانجيل سقاك جزي سوا بفكاك تذكر موتك بارد اللبا من الملادو نفس لينا منفسوي صبينا ببعضو كمنا بالواني تسامدو جزي سوا بس تسقاك مركز سقافنو ودمك وين مدت أبابلوتي بسرت ياتيات بلو ننسك ديو باينانينا مسو بصم السقاوي كرديم أبرهام
ሰላም ተመንተ በስሐ ወታስየ መጽረ ሞትከ በመግርየ ጻሜነ ምኔው ዛፈድፈነበ ንሰዋከ ለለለቱ ወንጠባከ ወበደምከ ናጽብ ግጋይ መንቅፈ ቀሳብ አመሳብ ወር ባለመጸለት ይገብሩ ተላ ንብረቶም በገዳም ለጭቀ እስራኤል ዘይዘከሩ ንነሰ ክርስቶስ ንዝየክል ላሚሩ ፍጹም ሂሩተከ ዘህቶ ምስጢሩ ግብረ ሞትከ ዘጹም ነገሩ ናሁ ማይከንየ ወማእከልየ ከስዮም ትምህርተ ማናስጋከ ወቀስተ ኪራንከ ደም ክርስቶስ መስዋዕተ ሰላም በከመ ተገብረ ቀስተ ደመና መታይ ዓለም ዝናመ ጌጋዬነ የጹእ ጠበቃነ እስራኤል ቅድመ በንስረተ ዓርዌ ለደወዩ በሬተ ዓርዌ ዘብርት ምን ሕማሞሙ ጥዩ ነሰለ ክርስቶስ ዙፋነ ደሞ ማዩ ኢሃመ በዓለም ከመ ኢሃመ ባሕርዩ ወለመነሳነ ሞት ዳግመ ናዩ ዘወሃብኮ መጸረ ቁርባን እንግዳ በዕለተ ሐሙስ መርላርድእት ቅድመ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበኒ እብላ ሥጋ እንብላ ኃጢአት ወዕዳ ወደሞ ክቡረ ምስለ ማይ ጻዕዳ ገናዩ ለእግዚአብሔር ወጸውኡ ስሞ ዘይትፈልጡሞ ምእመናኒ ውድረ ብያርምሞ ተስከኪረክሙ በምንተ መስቀል ምቅዋሞ ብፁዕ በእንቲአነ ዘጋው ግነዩ ለእግዚአብሔር እስመ ለዓለም ምሕረቱ አቢሃሉ ወብዙ አኮቴቱ እንዘታትቱ ከመ ይድግ አበሳክሙ ተሃልዎ ሎቱ እስመ ማርያም ናኮጻድቅ ባቲቱ ነዩ ለእግዚአብሔር ወሀበ ማርያም ሳሉ እንተ ይእዜስራሁ ወነጽሔት አባሉ ህሊናከሙ ሰማየ ዘተልዕሉ ከመ ትትባልዑ ምግባረ እኩይ ኩሉ መሐረነ አምላክነ ወአቡነ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ እግዚኦ እንሱት እግዚኦ አድነነ እምለጥቂት ወባልሐን እምኩኑ መንሱት ካብ እክይቲ መዓልትን ካብ ናይ ጥፍዓት ሰዓታትን ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ከምትያት ኣብ ሰማይ ከምኡ ድማ ምድሪ ይኹን ዓይነት እንጀራና ሎሚ ሃበና ንሓኒ ዝበደሉ ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ምስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክ ስኺ ኻብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ ኦ ምልእተ ጸጋ እግዚአብሔር ምሳኽ ኦ ፍስይቲ ደስ ይበልኪ ሓጢኣትና ኸሓድግ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም አሜን። ክርስቶስ ካብ ሙታን ተንሥኡ ብሓቂ ተንሥኡ ከም ፍቓድ እግዚአብሔር አምላኽ እዚ ሎማዓንቲ ዘለናዮ ሰንበት ካልኣይ ትንሣኤ ወይ ዳግማይ ትንሣኤ ኢልና ነብዕሎ ሰንበት እዩ። ካብ ትንሣኤ ቀዳመይቲ ትንሣኤ ዘላ ማለት እዩ። ካብ ትንሣኤ ጀሚሩ ክሳብ 50 መዓልቲ ዘመነ ትንሣኤ ኢና ንብሎ ወይ ከዓ በዓለ 50 ዘመነ ትንሣኤ እዚ ኩሉ እቲ 50 መዓልቲ ብምሉኡ ካልእ ክርስቲያን ካልእ ዜና የብሉን። ዝዓበየ ዜና ክርስቶስ ካብ ሙታን ተንሥኡ እዩ። ንሕና ከዓ ምስኡ ከተንስአና እዩ። ንሕና ከዓ ምስኡ ከተንስአና እዩ። ብፍላይ እዚአን ሰሙን ግን ቤተ ክርስቲያንና ካብ ሰንበት፣ ሶኒ፣ ሶሉስ፣ ረቡዕ፣ ሐሙስ፣ ዓርቢ፣ ቀዳም መዓልታዊ ናይ ሓጎስ መዝሙርን መዓልታዊ ትንሣኤ ክርስቶስን ክትሰብኽ ቀንያ። እግዚአብሔር ጉልበቶም ባረኮም ነቦታትና። ሶኒ ማይዶት እዩ ኢሎም ማይዶት ነቲ ትንሣኤ ንኽገልጹ ማይዶት ምስግጋር ማለት እዩ። ክርስቶስ ከዓ ኣሰጋጊርና እዩ። ንሰይጣን ኣሲሩ ሲ ኣግኣዞ ለኣዳም ማለት ኣግኣዘ ማለት ናፃ ገይሩ ማለት እዩ። ኣግኣዚ ማለት ነፃ ዝኾነ ነገር ኣግኣዝ ዝበሃል ግኡዝ ኮይኑ ዝገዝኦ ነገር የብሉን። ሕጂ ንሕና ነቲ ዝገዝአና ዝነበረ ኃጢአት ብሰንሰለት ሰይጣን ተኣሲርና ዝነበርና ፈቲሑ ከም ዝቦና ክጸልዮ ከለዉ ንሰይጣን ኣብ ትሕቲ ማዕሙቕ የእሰረልና ዝበሉ ከምኡ ክርስቶስ ኣሲርልና እዩ ንሰይጣን። ንዓናኻ ሓራ ጌርና በቲ ሓርነት እቲ ኸዓ ሰላም ረኺብና። ስለዚ ምስግጋር ንሶኒ ማዕዶት ኢሎማ ቅዱሳት ኣቦታት ቅዱስ ያሬድ፣ ንሶሉስ ከዓ ቅዱስ ቶማስ፣ ረቡዕ ቅዱስ አልዓዛር ከምቲ አልዓዛር ዘተንስኦ ከምኡ ኣተንስአና አንስአኒ ከማ አንሳይኮ ለአልዓዛር ከምቲ ንአልዓዛር ዘተንስአኾ ከምኡ ንዓናኻ ተንስአና እንዳበልና ክርስቶስ ምትንስኡ በቲ ዝገበሮ ግብርን ተኣምራትን ጌርና ኸ ይዕሪና ንገልጾ። ሐሙስ ከዓ አዳም ኢልና አምላክ አዳም ነቲ ቀዳማይ ፍጥረት አዳም አምላኹ ነቲ ዝሞተ አዳም ብሞት ዝተዋሕጠ ብሞት ዝተሰዓረ አዳም ንዕኡ ክሕዊ ዝመጸ ኸላይ አዳም አምላኹ ናይ አዳም እዩ ኢልና ኸዓ አምላክ አዳም ሐሙስ አዳም ኢልና ዓርቢ ببيت كريستيان مسيلنا بيت كريستيان حارة وزيا بكريستوس قدام كا تنسأ كريستوس زبسرا أنستي قدوسات أنستي بأن غيرنا تنسأ كريستوس عند مسكننا تنحنا حجها نبتي داغماي تنسأ إلنا يوزلنا بتحنا لنا أبزي داغماي تنسأ كريستوس نهواريات كلهم تأكيبهم كله ብዙሕ ጊዜ ይተራእይዎም በተቀዳመይቲ መዓልቲ ናይ ሶሙን ግንብል እዚኣ ተቀዳመይቲ መዓልቲ ናይ ሶሙን ልክዕ ከምታ ዝተንስአላ እቲ ኣሎም መዓልቲ ዝተነበበት ወንጌል ዮሐንስ ምዕራፍ 10 ፍቅዲ 19 ጀሚርና ንእሽተይ ተንቢብና በተቀዳመይቲ መዓልቲ ሶሙን ምድሪ ምስ መሰየ እቶም ደቀ መዛሙርቱ ነቱ አይሁድ ስለዝፈርህዎም ማዕፁ ተሸጊሩ ነበረሞ ኢየሱስ ኣብታ ተኣኪቦም ሙላ ዘለዉ መጺኡ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። ክርስቶስ ተገሊጽሎም ነቶም ሐዋርያት ልክዕ ከምታ ዝተንስአ መዓልቲ ኣብ ሶሙና ኣብ ተቐዳመይቲ መዓልቲ ንማርያም መግደላዊት ተራእይዋ ኣብ ተቐዳመይቲ መዓልቲ ጴጥሮስን ዮሐንስን ጎዮም ናብቲ መቃብር ከይዶም ሕጂ ኸዓ ኣብታ ቀዳመይቲ መዓልቲ ፈሪሆም ኣብ ዕፁ ገዛ እንከለዉ ክርስቶስ ግን
أبواتي سلام نعخم يخن هاي تفرحوا باي أمنوا لبخم هاي شمبر بوبي ون أمنوا كم تأنا تنسي زلوا خناب كبري نابت أبوي زلوا خوس دوكمي نابلا عبي تسفاتات هيبوهم حواري باولوس تالو مع تستنبت وانجيل ملختي كابلا على نداران بيبنا قداميتي ملختي باولوس نابسب كورنثوس معرف 15 كافقد سلسته انتن بيبنا انا تقبلكو قدم كله نغيركم كم تتم صحفات زبلو كريستوس منتي حاتياتنا موته حجي مسكر زخون زلو مجمريا اتم صحفاتهم توم صحفات كا توم ايهود حزمهم زلو ايهود نكريستوس مس اغزابير املاح نفسو معرج يريلوم كسيسومو زلو مصحف تصحفتي كريستوس كم زتنسس مجمرتا نسو يتناغيرو مريم مغدلاويت يكونتن كيف يكونن توم 12 حواريات يكونون أنا ون قل عز مسلا يكون كن مجمرتا يتناغركو أوريد نبيات داويد كريستوس كم زتنس نغيروميم حواريا باولوس بوم يجمر زلو كم تتم صحفات زبلوو كريستوس مئنتي حاتياتنا موته تقبرخا مليسو ها دقيم الله كم تتم صحفات زبلوو بسالسيت معلتي تنسأ نحنا سلزر أنا يكونن صحفات ون نجيرو منا نيروميم نزل صحفات نخلليو لبوم زدن ززز بولوم كريستوس مستوم سب إماهوس ناتا وعزة خلو مالتي جن إجزابير كابوز بزحة كله مراجع جزئيات كأجيرلنا إذا حجيت داغماي تنسى أنا خبرو زلنا بزي ولا والمنجدي كريستوس تنسيو مهانو زحبر صحفات ويكا كريستوس بتراجع جامي نقولهم حواريات بحدا يرأيهم كم زنا برون لذي دقاقي مو كريستوس كم تسأ ترأيو حجيت دقاقي مو زرأيهم زلو نعو داق ما يلنا إلا بحنت جزي زي ما عالت تطرح سلازي ترأيهم ما يكون داقم كريستوس دقاقي مو ترأيو يبلا الله حواري باولو سابت تصحفون تايلو نكيفا مجمريا دحرون نتم 10 وكلتا ترأيه دحريو زبزحو كاباتاتهم كسابلوم زلو قلياتهم قنا دكيسهم زلو كاب 500 زبزحو أحوات بحنساب ترأيه بدحريو نيعقوب بدحريخا نخلهم هوريات دحري كلهم كا نعي قلع نزمسل ترأيني كريستوس دقاقيمو تنسايو قليسون ترأينيو سلازي كريستوس كم زتنسأ بزوح جبتتات الله كريستوس كم زتنسأ بكل من قدي قليس لناي زغللت من قدي ناي كريستوس سقان تزرو خبونيروم أب كل إسرائيل تدلي ولا لومي ولا كساب لومي ناي كريستوس عاصمو ويسقان تزرو خبو أي متنسأنون مبولو سلازي سقون عاصمون أي ترخبن أبت مقابرز ترخبن تايو صبو غيرو زتنس أفا مغانز ترحي نعود رحم رخيبهم سلازي كريستوس تنسيو نحنا خامسوخ تنسينا قال لو ما أنتي بيتك سيانا سريعته زلا وانجيل يوحنس معرف 10 شوعته سنيحهم أبوتات كم بوبلناهم السون نايزا لو ما أنت زيا وانجيلي أبتو وانجيل انتهي زبل أنا نتخجبرو ذهب كاني جبري فتسيمة أم مدري أخبركوها كريستوس إزبل زلو إز أولو تزي درب تلأخو اللو التقدم أي تلأخو سألوتو
ምእንታና ናብ እግዚአብሔር አቦ ዘቅርቦ ደሎ ጸሎት ክኾን ከሎ ተኸላይተሎ ድማ ናብ ደቀ መዛሙርቱ ዘቕንዐ አስተምሮ ክገብሮ ዝግበአኒ ግብሪ ፈጺመ ኣብ ምድሪ ኣኽበርኩኻ ኣምላኽ ዝሃበኒ ግብሪ ነይሩ ክገብሮ ዘለኒ ንዑ ኸኣ ኣብ መስቀል ተፈጸመ ኢሉ ኩሉ እቲ ብኣምላኽ ክሓልፎ ዘለዎ መንገዲ ሓሊፍዎ ኣምላኽ ነዚኣ ጽዋ እዚኣ ካባ ይሕልፋ ግን ፍቓድካ እንተኾይኑ ስለዚ ኩሉ ከም ፍቓድ ኣምላኽ ክንመላለስ ከም ዘለና ክርስቶስ ኣስተምሂርና ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ንዓኻትኩም ከዓ ከምቲ ኣቦይ ዝለኣኸኒ ይልእኸኩም ኣለኹ ይብለና ኣሎ ሕጂ ከምቲ ኣቦይ ዝለኣኸኒ ይልእኸኩም ኣለኹ ከማይ ክሳዕ ሞት ዶ እሙናት ክትኮኑ ኢኹም ከማይ ክሳዕ መስቀል ዶ እሙናት ክትኮኑ ኢኹም እቲ ዝሃብኩኹም ግብሪ መከራ ስቃይ ኩሉ ምጽላእ ብሰባት ከም ጻልኩም ኩሉ ክትጻወርዎ ዲኹም እዝስ ክትፍጽምዎ ዲኹም ከምቲ ኣነ ዝፈጸምክዎ እንዳበለ ነቶም ሐዋርያ ተልእኽኡ ኣስተምህርኡ ይህቦም ኣሎ ኣብ ዮሐንስ 12 እንታይ ኢልዎም ነይሩ ንህይወቱ ዝፈትዋ ከጥፋእ እዩ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለዓለም ብህይወት ክነብር እዩ ስለዚ ክርስቶስ ከምቲ ኣነ ነቲ ዝተውሃበኒ ግብሪ ዝፈጸምክዎ ከምኡ ከምቲ ኣነ ነቦ ዘኽበርክዎ ኣነ ኸኣ ኣብ ኣታቶም ከበርኩ ኢልዎ ናብ እግዚኣብሔር ኣቦ ክጸሊ ከሎ ኣነ ኸኣ ኣብ ኣታቶም ከበርኩ ከመይ ኢሉ ጎይታ ኣባና ዝኸብር ኣብ ቀዳማይ ቆሮንጦስ ምዕራፍ 15 ካብ 42 እንተሪእና እቲ ሎማዓንቲ ዝተነበ ማለት እዩ ትንሣኤ ምውታት ብዝሓልፍ ይዝራእ ብዘይሓልፍ ከዓ ይትንስእ እቲ ንዘርኦ ሓላፊ እዩ እቲ ፍሪኡ ግን ዘይሓልፍ እዩ እቲ ዝትንስኦ ብዘይሓልፍ ኢና እንትንስእ ብውርደት ይዝራእ እቲ ንዘርኦ ውርደት ናይ ዝዓለም እዚ እዩ ንሕና ንዋረድ ማለት እዩ ብኽብሪ ከዓ ይትንስእ ብድኻም ከዓ ንዘርእ ብሓይሊ ከዓ ንትንስእ ብውርደት ብኽብሪ ብድኻም ብሓይሊ ብዝሓልፍ ብዘይሓልፍ እናበለ ሐዋርያ ጳውሎስ በዚ መንገዲ እዚ ከመይ ዝኣመሰለ ትንሣኤ ሙታን ካብ ክርስቶስ ካብ ኣምላኽ እንታይ ተስፋ ተዋሂብና ኣሎ ንኽገልጸልና ኣሕዋተይ ዝደይፈለጥኩም ክትኮኑ ኣይደልየኩም ኒየ ነብሳዊ ስጋ ይዝራእ መንፈሳዊ ስጋ ግን ይትንስእ በላይ ዝመውት መዋቲ ስጋ ይዝራእ ዘይመውት ነብሳዊ ስጋ ግን ይፈሪ ከምኡ ድማ እቲ ቀዳማይ ሰብ ኣዳም ህያው ነብሲ ኮነ ዝብል ጽሑፍ እዩ እሞ እቲ ዳሕረዋይ ኣዳም ህያው ዝገብር መንፈስ ኮነ ግናኸ ቅድም እቲ ነፍሳዊ እምበር እቲ መንፈሳዊ ኣይኮነን ዳሓር ከዓ እቲ መንፈሳዊ እዩ እነሆ ምስጢር እነግረኩም ኣለኹ ኩላትና ክንልወጥ እምበር ኩላትና ኣይክንድቅስን ኢና ብሓንሳ ቅጽበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እሞ እቶም ሙታት ድማ ብዘይሓልፍ ክትንሱ እዮም ንሕና እውን ክንልወጥ ኢና ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋት እዚ ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ መዋት እውን ዘይመውት ምስ ለበሰ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ክፍጸም እዩ ኦ ሞት ኣበይ ኣሎ ብልሕኻ ኣታ ሲኦልከ ኣበይ ኣሎ ዓወትካ ብልሒ ሞት ሓጢኣት እዩ ሓይሊ ሓጢኣት ሕጊ እዩ ግናኸ ነቲ ብጎይታ ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ ስለዚ ፍቑራት ኣሕዋቴ ጻዕርኹም ብጎይታ ኮንቱ ከም ዘይኮነ ፍለጡ
بقويتا ترخبوا كل مكرا كنتو خمزي كونا فلوتو بعيو قويتا صناعة زينا قانقن كل جزء عزوزات كنو يبلنا الله إزي أب سماي تنبير لنا دلو تسفى بتنسى موتانكا إزي تسفى زي سلز تنبير اللي أنا انتهي له حواري بولس تخون اللي نمفتس كي حلف بعل ملو هررتان تسفان إيه كي حفرم بعل ملو هررتان تسفان إيه كم تقول ساعة زبلو حجون انت هنا قبل الله انت بهيوت انت بموت بسجاي كريستوس بتبعت كسبكه نكريستوس بتبعت كجبري تزجبره زبله علامه نكريستوس كسب موت مخانو ينقرنا سلازي كريستوس نتوم كمتي እግዚአብሔር አምላኽ ነቲ ግብሪ ዝሃብካኒ ፈጺመ ኣኽቢረካ እየ ዝበሎ እዚኣቶም እውን እዞም ዝሃብካኒ እውን ከምኡ ኣኽበሩኒ ይብል ብናይ ክብሪ ኢና ንክርስቶስ ነኽብሮ ዘለና ኣነ እውን ኣብኣቶም ከበርኩ ንሳቶም እውን ኣኽበሩኒ ስለዚህ ክርስቶስ ኣነውን ኣብኣቶም ከበርኩ ዝብል ዘሎ ባዕሉ ስለዚ ፀዋዕና እዩ ኣብ ሮሜ ምዕራፍ 8 ፍቅዲ 27 ነቶም ንኣምላኽ ዘፍቅሩ ከም ምኽሩውን እተፀውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም نتوم قدم زمدبهم نعاتهم كا صوعهم نتوم زصوعهم نعاتهم دما اصدقهم نتوم زصدقهم نعاتهم اخبرهم سلازي اتوم زخبرهم يم اخبيرهم من زبل زلو او ابي ግብሪ ዝሃብ ካን ፈጺመ አኽቢረካ ኣለኹሞ እዞም ዝሃብ ካን ኸ አኽበሩን ዝብል ዘሎ በቲ ንሱ ዝሃቦም ክብሪ ንጎይታ አኽቢሮሞ እምባርሲ ብዛዕባ እዚ ነገር እዚ እንታይ ክንብሊና አምላኽ መሳና ካብ ኮነ መን ይዝቃወመና ንሱ ካብ ኸበረና መን ይዝቃወመና እትን ወዱኳ ምእንቲ ኩላትና አሕሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘሂበና ከመይ ደኣኸ ምስኡ ዘይተንሳአና እቶም ሕርያት አምላኽሲ ዝኸሶም መን እዩ አምላኽ እዩ ዘጽድቕ ስለዚ አምላኽ ተኽቢርዎም እቲ ዝጸውዖም ባዕሉ ተኽቢርዎም ዝኸሶም የለን ስለዚ ምስ ጎይታ ዘለዉ ኩሎም ንኽብሪ ጎይታ ዝተዳለዉ እዮም ዝተጸዊዖም እቲ ዝኹንን መን እዩ ክርስቶስ ኢየሱስ እቲ ዝሞተ እረ ካብ ምውታን እኳ ዝተንስአ ኣብ የማን አምላኽ ኮይኑ እውን ምእንታና ዝልምን ዘሎ እዩ ኣብታ ፍቕሪ ክርስቶስ ዝፈልየና መን እዩ ከመወዮ ምእንታኻ ሙሉእ መዓልቲ ንቕተል ኣለና ከም ኣባጊዕ ማሕረዲ እውን ተቖፀርና ዝብል ጽሑፍ ዘሎ ጭንቀት ዶ ፀበባ ዶ ስደት ዶ ጥሜት ዕርቃን ፍርህ ዶ ወይ ሰይፊ ሞት ህይወት መላእኽቲ ኾኑ ገዛእቲ ዘሎ ኾነ ዝመጽእ ወይ ሓይልታት ልዕል ዝበለ ይኹን ትሕት ዝበለ ካልእ ፍጥረት እውን እንተኾነ ካብ ክርስቶስ ጎይታ ዘላትና ፍቕሪ ኣምላኽ ኮቶ ዝፈልየና የለን እቲ ዝጸውዐና ንሱ እዩ ኣኽቢርና ካብዚ ክብሪ እዚ ኸዓ ዝፈልየና የለን ኦ ጎይታ ግብሪ ዝሃብካን ንኹሉ ፈጺመ ኣኽቢረካ ኣለኹ እዞም ዝሃብካን ኸዓ ብኦም ከቢረ أخبيرهم يبلال جن التخبري نسو زخبرنا خبرينا نكرسوس نهو زلنا سلازي بزتن سعزي كاب إجابير أملاخ انتايك الكيدان أبسما انتايك الركبينا إنا كرسوس سنسيمو نحنا خاتن سيموتانا اللو إلنا بزئمنا تزن نبر زلنا كرسوس
أبتات تمتسئ عباين كبرتن منقسو نزل عالم بيت ما عليا زي بلو بلوس ان رزينن ملوءن كبري كخبرنا أيبل أبكى لاي قرنطس 4:16 نسو جنا ماتيوس 10:33 نسو جنا أبكد متخبور أملاخن كبوران ملاختون كخبرنا أي بيت نسو زخبرلو خبري أب سمايات كخبرنا أي كم صحي كدمغنا أي أب زفانوها كقمتنا أي نسس فازي حزناينا لدحر كريستوس نقعس مقبنا عصمنا زرسرس اتقاليو عين سب زي رأيتو إذن سب زي سمعتو بلب سبون زي تحاسبه كبري تداليو لنا اللو لناها أبقى داماي كورنتوس كلتا شدي الشخص هبتشعته أبقى لاي كورنتوس سلستها نمثل ود أملاخ نمثل ودوه نمثل كاب كبري ناب كبري الناس أجاجرنا نام مثل أرأيو كن لواتنا نزي ملوكتاون سماون كبرزي زبق عم نتوم أناون أبعاتهم كبركو تباهي للوم زلي سلازي أناون أبعاتهم كبركو زبل قال سنعنا يملكتنا ليو أناون أبعاتهم كبركو أبوي ذهب كان نجبري فتسيم اللخو أخبيرك يا أخا أناون أبعاتهم كبركو خنبل كنبهال بزمن فسزخن مالالس كريستوس هوانا خبر إلنا نمبر ننبرو نابرا كله كريستوس أبهي وثنا متان كخبر أنا زي قبا أن حد أتني أجن كريستوس أباي متان كخبر سي إزيو بهجناتي كريستوس أبهي وتي العل كبر كمتي إجزاء أبهي راب كريستوس زخبره كساب مسكال كريستوس كا أبهي وتي كخبر إلنا خنسألي بيتك كان لو ما أنت تسوعنا الله سلازم هارنا سمك زابي رحم الله استمسكن يخون سبحان لك زابي مزمرنا ومنفس قدوس ومنفس كيرب مسكانا يخنو مدحاني كريستوس مدحاني كريستوس بسم قدوس سمكا بنصح لينا بنصح لينا أبزور يا مقدس كان نركبالونا لدت يتلين تمكت يوردانوس ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ነፍስ እምነትና ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በፋሲካና ጎይታ ኮይቶ ድልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ በሰማይ በሰማይ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ
ጸጋ ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ጴጥሮስ ከዓ ተነስሑ ነፍሲ ወከፍኩም باسم يسوع كريستوس ندحنت حتيات يتمق هي منفس قدوس ون كتقبل يخون بلوم جبر حوالات معرف كلته قدري ساسن شمونتن بتي مسكال قوتانا يسوع كريستوس علم بأو تسكلت أنون علم تسكلكو انت زي كوينوس تمكتي زبالة كباي يرهاك غلاتيا شدشتا عصرت أربعة عصرت حمشتا مالت يسوس كم سموتن كم ستأنسن أمينان أنت كنا كمون أملاحنتهم بيسوس صدق أسو مسوك كمتم إيو كداميت أنا لوك مرأف أربعة قدري عصرت أربعة زي أنا زا حسب لكم كلو حساب فلتو إيه بفتمتان تسفان كهبكم سي حساب دهان امبر نايكوفو ايكونن يبل እግዚአብሔር مزمور تنبيت ارمياس مرعاف إسران شعدن قطري عسرت حدا. Jesus looked at them and said, with man this is impossible, but not with God. All things are possible with God. Mark chapter 10 verse 27. እግዚአብሔር ነቶም ዝጽበይዎ ነታ እትልዮ ነፍሲ ስናይ እዩ ድጓ ኤርምያስ 3:25 መትሃ ህምካ ነቶም ስናይ ዝህቡ እዩ መትና ምስላ chapter 14 verse 22 ክርስቶስ ኢየሱስ ነቶም ኣነ زقدمنايم هاتان كرهن كم زمتا ازي قال ازي امونيو مقبالون بخلو قبو ايو قداماي تمتيوس أملاخ بتي حدا ودو زامن كلو نايزا عالم هيوه منتي كركب امبر كي تفسين ودو بجا كسا زهب كسا كندزين عالم أفكار يوحنا سلستك أدري عشتا شودشتا أما ترسكت أملاح نودو عالم بأو كتهن إمبر نعلم كتفرتاس أيلاهون يوحنس وينجل John 3 verse 17 بلابا إذيكها تبنان أملاكنا تلنا نشو دما سمعنا أزرع شمونتا 23 أكتبتي وكتال بزسكا آمين. This is the day that the Lord has made. Paul Psalm 118:24. I love you. يسوس بلا بالك أمنو بايون أمنو يوحنيس أستا بات هذا. Practice this verse. ጸጋ ጎይታ ና ኢየሱስ ክርስቶስ ምስ ንኩዳትኩ ይሁን አሜን። ሮሜ 16:24 سلام كما حديركم
እግዚአብሔር አምላክ ተመስገነ ይሁን ርሑስ ዳግማይ ትንሣኤ ንኹላህና ንኹላ ህዝበ ክርስቲያን ደቅና ሃሎም መዓልቲ በዝናይ ቃል አምላክ verses ቅጥቅስታት ዘብልዎ ዝጸንሑ ከጽንዕዎ ዝቀነዩ እዩሞ ቁርብ ሞ ዝበለት ጭብጨባን ዕልልታት Thank you. غنيلنا مباركة سلام معلتها بيت مرت السنبت ناي مناسي ناي شكر حبستي حزام قريبة ما لومو حدرة إذا كان بل نزمت زلو ناي جولاي حملة عدد كجبروا سلا زخانو نعيم زبلو زلومو حدراهم مزيهم رأينا رخبنا يغنيلنا روح اسمع ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ومدر قدسات سبحتك سباوت فصوم ملوء سمايات ومدر قدسات سبحتك قدوس قدوس ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐትከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐትከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐትከ ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐትከ ስራለነ ሰንበተ ለዕረፍተ ዚአነ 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 ስራለነ ሰንበተ ለዕረፍተ ዚአነ
سرعلنا سنبت ليرفت زيانة سرعلنا سنبت ليرفت زيانة تكبر فاسقا ومدرني تكبر فاسقا تعصبا بدم كريستوس تعصبا بدم كريستوس تعصبا بدم كريستوس تعصبا بدم كريستوس ومدرني تكبر فاسقا ومدرني تكبر فاسقا تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس ومدرني تكبر فاسقا ومدرني تكبر فاسقا تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس كبر قبرنا قبرنا እግዚአብሔር قبرنا نحنا وانت حاكويسنا نحنا وانت حاكويسنا تحاكويسنا نحنا وانت حاكويسنا نحنا وانت حاكويسنا تحاكويسنا እግዚአብሔር ዓብ ግብሪ ገበረልና ገበረልና እግዚአብሔር ዓብ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ነፍሰ ናብ ኣምላኽ የማዕዋ ኣይዳዊለና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ንምልኽካ ንጉስ ኢኻ እሞ ንግስካ ነፍሰይ ናብ ኣምላኽ የማዕዋ ኢለና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ንምልኽካ ንጉስ ኢኻ እሞ ንግስካ ነፍሰይ ናብ ኣምላኽ የማዕዋ ኣይዳዊለና ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ንጉስ ኢኻ እሞ የምስሰካ ወንጌል ግበራ
راي كما يوعلكم كما يكنيكم يا بير أملاخنا زتمسجنا يخون كويتانان أملاخنان مدحنينان يسوع كريستوس انكوا نابداغ ماي بعد تنسايو بدحان بسلام أبصحنا كمتي ببنا ببوش تسفى ببوشي وهنس تمهرنا يدما مسؤو زتنس حلنا نسو قبرو خم دفتسما نحنا دما زبلنا كم فتسم زيابيهر كم قالو خنبر نخلنا يحجزنا نبونا أبيك أشيوان نسك على هوت يسمع لنا عدمن تعناني هابلنا مزمران دكنان أحواتنان حاتنان دما زماري ملاختي يسمع لنا هراي اجزيابيهر عب جبري جبرلنا نحناون تحقسنا إلنا زميرنا انتاي سلازغنا إنا كم إلنا كل جزية متشم اجزيابيهر عب جبري جبرلنا لكا كزمر كلا غبوشي قال لأخم تبلن ما نايب حق اجزيابيهر أملاخنا كبر نعويخن بحادة زن الصحة إسي أبسماي دما اجزيابيهر مسملا أخت حقوس كم زبهال بزعلات زي سلسته مؤمنان حدا حاو كلتا دما 77 ناب قدس قربان سلاز قربو إنا اجزيابيهر عب جبري سلاز جبرلنا إنا مو كبرن مسجانا أملاخ يخون نتوم زقربو نصدقي نمنجس السماي يقبر اللهم اتم سجو زي بلعنا دمو زي ستنا زلنا دما سجايز بلع دم يستي بتعد حريت معلتي كتنس إمو ذهبنا عدمه ننسها نقربان كم بقى على دما جابيري حق زنا اتم أوز قربنا أو يصنعنا اتم زي قربنا زلنا دما خنقرب جابير حيلي يهبنا انكوا حق وسنا كاله زحلفه سنبت ليتي مالتيو كاب دقه خاب صرقيا كسع زوشتي أبوتات أديتات أحوات أحات زقبركمو أقلقلت زتوفقمو موفاي زرعكمو تقهات زيابيهر قلبتكم يصنعيو نايب حقي كساب حجي سب يزاربالو زيابيهر دما تحقشو الله إمو فقرنا حدنتنا سلامنا دما يصنعلنا تم كلهم زدخمكم دما زيابيهر قلبتكم يصنع جزيكم دما يبارخ كموين النصبح صوني قبري اللونا ولد جبريل لنا كم فتحو زرفدنا بنيام تولد زبهال من اسي ودنايو حو نزن اشتي انبابي ابي الودنا بوي زي لا ابي الودنا لمي حو نعو عريفو قنيمو صباح قبري الله كاب ساعه شعته كساب ساعه 10 حدا ابزي صلته فتحات الله لك فرق معلت دما ابتا ديشي طغا بيتكريستيان ناز نبرت اب ادما حمد ادم كلبسيو بدحري جن نابز مصيوم زبصح بوتا حساب حجيلن كل دحر قبري ابزي بصنعتها بكم اخلماي ونالمو اتم زطعمنا ناي زعد قبريو مو ناي صباح سبات قبرنا نزعرفه منقسه سماي نحزنان دما اجزيابيهر مصننا يهاب كموين أبزن شمنت سنابتي ناي صم اتن نقرسي زخنا نبيت كريستيان حجنايا نمصا إلنا بب معلتكم دما شمنت سنابتي اتن ناي قرسي زتوهللا نبتي ناي أرثوذكس تشاريتي زخدا مالتيو 11 شوعة مئتن 4 قرشي تواصي إلمو
زيابير أملاخنا أبزيحو يهابكم إزي ندخاتات بهاجر سبكة درجة نابسؤونات زخيديو بب بيت كريستيانو دما كم أتواصي لما زيابير زل علكم ما يتكالكم أبزيحو يهابكم نايب حقي صمك بهال كل دما حدا نجر مس إن جبريمو صم زدما بز تكبار زجرنا أسنينا يو ألنا مو كبرن مسجانان نأملاخي خون كاله قدمي ورحي قلقصو أمانغو بصو أبنى مكاريسن أمانغو بصو أبنى شندان أبتحتي يوم زلوا أبيات كريستيانات نعرقي بزح جزيه نراخب كم زنبرنا زحلف دما أما ودعتا قصو بسيحو إلنا نيرنا كبري نأملاخ يخون تمالي سولوس دما بصو أبن مقاريسن بصو أبن شندان بما أكلنت اسكوش بما أكلنت ناي أورينتال أبيات كريستيانات بأكل تراخيبهم تفاراري مالتيو كبرنا أملاخ يخون حج دما نتأورقات تفرمي بقداسية بصولات من تختم نزمت زلو قدام 29 اب نيويورك قدس مريم بيت كريستيان ناي جبسي او دما بحبار قداسية كغبريهم كلنا كهنات دما اتم زطعمنا كنكيدنا او علنا خنمصينا مو اذا سلام زي ابز تجميرو ابعدنا زودا اكبرو نابعدنا قصو زخيد كبرو بزح عمتيو سلام من إذننا تأمينا نرنامو سلام سمعنا لنامو ملو سلام دما يقبر لنا حجي بهاجر السبكت زتلا أخي ملأختي قالو أبو إشيس فمان ببايلين رأبين بأكل وعيلو سلد نبرا بسولوس جن اتي نتن تسامع معلن حس ربي لما بزي مجلس وسينزلوا كم ببنية بدحريونا فاندريزين كحلفكم حباراو مجلس ناي أرثوذكس هذا بيت كريستيان إرترا هجر سبكتات سميان أمريكان أوروبان ما خلاي مبراقن أرثوذكس هذا بيت كريستيان إرترا هجر سبكت علم لخاوي حبرة أبيات كريستياناتن قوام جباء أحد أورينتال أرثوذكس هذا أبيات كريستيانات أب سميان أمريكا كله نخفلتو قصر حدا بمانغونينات قوامي جباء أحد أورينتال أرثوذكس هذا أبيات كريستيانات أب سميان أمريكا أمانغو بوتسو أبونا مكاريوس أباس ديبا كله زمرحو أرثوذكس هذا بيت كريستيان إرترا أقول سبكتات سميان أمريكان أوروبان ما خلاي مبراقن أمانغو بوتس أبونا شندا زمرحو أرثوذكس هذا بيت كريستيان إرترا هجر السبكات علم لخاوي حبرة أبيات كريستياناتن نزحالفو حيال عمتات نابحد الناس زبس حزته خكاية أنيحو إيو قصر خلتهم قوامي قبائي أحد أورينتال أرثوذكس هذا أبيات كريستيانات أبسمين أمريكا من قوينيا خوينو نتزاتخ مرح بخلتي وقنات عدماء كم زقربلو يفلت قصر سلسته قوامي قبائي أحد أورينتال أرثوذكس أبيات كريستيانات أبسمين أمريكا أب قداي أرثوذكساوي توهدو بيت كريستيان إرترا أخول أفلطون تمكرون زلوم بصو أبنى داويت أباس جبساويت أرثوذكس بيت كريستيان كم أون أب علم لخاوي محبر أبيات كريستيانات نزقات أمو سقمات أم مفتاح أبي تمكرون زلوم ليك أباس أبونا فيكن ليك أباس أرثوذكساويت بيت كريستيان أرمينيا ملو حلافن نت هيبو بممزاز نتزته كمرحوو صنيحهم قصر بعته نأملاك كبري خنو دحرنا ينوح اوان حونتاون حلافنتاون كلتا اوزته اب قدم وكلتي قوام غباء احاد اورينتال أرثوذكس ابيات كريستيانات اب سمين امريكا زنبرم مرحق وجيدم
ناملو حدنت كقعزو كم زوسنو نفلت قطري حمشته إذا تبت حزل حدنت إذا سند إذا كابز تفرم اللعلات حقاو خينو مزازم إيون قدام ميازيا عسران تشعتن كلتشحن عسران سلستن ويون عسران كلتن مازيا كلتشحن عسر تحمشن بقئز بصابنا مقاريس باباس ديبا كلهم بصابنا شندان بصابنا داويت لك باباس ابونا فيكنن باباسات ناي احد توهدو ابيات كريستياناتن بزحات ولده كنتن ابز كبلو ناي حدنت سرعه قداسيه كفصم ايو ناملاخ سبحات يخنو قطر حمشته دحر قداسيه بصابنا مقاريوس باباس ديبا كله بصابنا شندا زمرحون زوكلون ابتي قوامي غباء احد اورينتال اورثودكس تواهدو ابيات كريستيانات اب سمين امريكا حيزمو زصنحو ابالنت بملعات كم قدمم كقصلو ايام دحرزي سرعه قداسيه اذا حدش وهدت تواهدو اورثودكس بيتكريستيان ارترا ابتي قوامي غباء ببصابنا مقاريسن بصابنا شندان بوام زترقحو وكلتمن يوكلو قصر شوعته كلهم اتن ناب حدنت زمصا ابيات كريستيانات اب نفس وكف قداسيه اسمات ناي بصو ابن مقاريسن ጳጳስ ዲበ ኩሉን ብፁዕ ስም ብፁዕ አብነ ሽነዳን ብምጽዋዕ ጸሎት ይገብራ ቁጽሪ 8 ኣብ ትሕቲ ክልቲአን ወገን ዝጸንሑ ምሕደራን ኣገልግሎትን ብልዝብ ተወከልቲ ናይ ክልቲኦም ናብ ውሁድ ምሕደራን ኣገልግሎትን ይኣቱ ስም ናይዚ ውሁድ ሃገረ ስብከት ብወከልቲ ካብተን ክሳብ ሎሚ كم كلت أهجر سبكتات زنبرا توصي كوميتي يوسن قصرة الشعاتة قوامي جباء أحد أورينتال أورثودكس تواهدو أبيات كريستيانات أبسمين أمريكان إزام نابحدنت وهدت مسيوم دلو أبالات نا إرترا أورثودكس تواهدو أبيات كريستيانات نناي حبار قننا كلن أورثودكساويان أبيات كريستيانات كم أون تفيتاوي تمرتتاتن امناتن دوغمان قبولنات يرغاغص نمنتاي ازو ورشا كلهم أورثودكساويان سلازغون ورشا كلهم أورثودكساويان سلازغون كم تقدس أثناتيوس زمهرنا أورثودكس كاب غويتا يسوس كريستوس تركيبهم حواريات زمهرو أبوتات زعقبو امناتن تمهرتن أصنيع بمحاز نبيت كريستيان كاب كله متأتتاو إيد علماء وسلطانات تحليا كتنبر نسعر قصر 10 بزا أقات أمزي إتي أبناي إرترا أورثودكس تواهدو زقات أمشقر نتأوز أن أوشت أهاجر زلو فلليات بخمزلو من رؤية زلنا لباو عرق تزازيمو بحادة قدس سينودوس كمقالن كمرحن بناي حدنت قدس سينودوس كمرح تمنيتن صولتن بصا ابن مقاريس ጳጳስ ዲበ ኩሉን بصا ابن شنادان بصا ابن داويتن ሊቀ ጳጳስ ابن ቪክንን ኩሎም ውልደ ክህነት ምዃኑ ንገልጽ ኣብዛ ዓብይ ጉዳይ ቤተ ክርስቲያን ቀዋሚ ጉባኤ ኣሓት ኦሪየንታል ኦርቶዶክስ ተዋህዶ ኣብያተ ክርስቲያናት ኣብ ሰሜን ኣሜሪካ ዝከኣሉ ሓገዝ ክገብር ድሉ ምዃኑ ንሕብር ብፁዕ አብነ መቃርዮስ ጳጳስ ዲበ ኩሉ ኦርቶዶክስ ተዋህዶ ቤተ ክርስቲያን أهجر سبكتات سمين أمريكان أوروبان مأخلاي مبراقن بصو أبن شنودا باباس أورثودكس تواهدو بيت كريستيان إرترا هاجر سبكت عمل ابن خاوي حبرت أبيات كريستياناتن بصو أبن داويت أبو منبر قوامي جباء أحد أورينتال أورثودكس أبيات كريستيانات أب سمين أمريكان باباس أورثودكس تواهدو بيت كريستيان جبسي أب نيويوركن نيو إنجلاندن ሊቀ ጳጳስ አብነ ቪክን አባል ቀዋሚ ጉባኤ አሓት ኦሪየንታል ኦርቶዶክስ ተዋህዶ አብያተ ክርስቲያናትን ኣብ ሰሜን አሜሪካ ሊቀ ጳጳስ ቤተ ክርስቲያን አርመን ምብራቃዊ ሃገረ ስብከት ሚያዝያ 18 2013 ዓመተ ምህረት ወይውን ሚያዝያ 10 2015 ግዕዝ ፓራማአድ ናይ ግብፂ ኣቋጻጽራ ዓመተ ምህረት ድማ ካብቲ ናይ ሰማዕታት ብሽሕን 739
ዓመተ ሰማዕታት ስለ ኩሉ እግዚአብሔር ምስጋና ይብጽሐዮ ናይ በሓቂ በዚ ትንሳኤ ዓብ ነገር ዘይነበረ ርኢና ንጽበዮ ነበርና ድማ ኣብ ዝበጽሕሎሞ ክብሪ ንኣምላኽ ይኹን السلام እዚ ንዓድና ኣቲ ድማ ሓንቲ ቤተ ክርስቲያን ክትከውን ድማ እግዚአብሔር ንኩልና ይሕግዝ ስለ ኩሉ እግዚአብሔር ሕጂ እውን እዚ ብጸሎትኩም ይበጽሕሞ ኩሉ ግዜ ሕጂ ድማ ንጸሎት ንንቃሕ ንጸሎትና መልስ ኣለዎ እግዚአብሔር ንጸዋዒትና ድማ እግዚአብሔር ንምኽሑሓና ኩሉ مخفات اللومو أبز زبط حنا مسجنو زترفن دليو دما ملؤ خجبرلنا دما نلمنو موصل خلو جابير أملاخنا مسجانا يبصحيو حونا برهانة حبرتا اللومو بدحريو أبزي اللاتنا تبصح وانجيل مسكال كان سالمنا نايت أشمو لنا مالتيو Welcome up here. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አምላኽ ዘፍቅረኩም ስድራ ቤት እግዚአብሔር ከመይ ቀኒኹም ንዳግማዊ ትንሣኤ ብሰላም ዘብጽሐና አምላኽ ክብርን ምስጋናን ይብጽሐዮ። አበይ ቀሺ እንኳ ደሓን መጻእካ አቶ ጌዲዮን ሓውና ጌዲዮን ሓንሳ ብዛዕባ ናይዞም ሞርጌጅ ሪዳክሽን ኮሚቴ ከዛርበና እዩ። كمي حديركم كمي كأنيهم أملاح استمسجنا يخون نقوى حقوسنا دما نقوى مدري تبوع بسرعة سمعنا تدراربي بسرعة يكبر لنا إنه أحوات حبيرهم كنبرون كفارون سيخن ديسنا ينتعمنيو إلو كالأملاح سلزينا يبحكي دس زبل نجاريو لومي أقعد أمي سلمون جيشو سلزلو نتعناي عدابة خريستيان تخفل كوميتي نتعمل أختي يحيز مزي زلخو أقعد أمي نزيم الأختي كت جبري خامس ولنسي مس بعلت بيتين زارب نيرنا با لو مخ كتوت يوم هابنا خطب لي يوم يلاتني وا هابنا لينا نبل زلنا أجليله حجت حسب كوسي كندي سبد أخوم يحسب الله مالتيو كندي كاب أخوم يخوم مسك حجس هابنا يخوم تبل زلهم يلكم تحسبوا بزحات ما سلزي زي تيم زي جانتاناتنا تصبح صراحة تسرحنا الله مالتيو مخنياتو لومي هابنا يكوننا نبل زلنا نحرب حق تصبح جرنا تردينا لنا لومي كنهبكم ينا نبل زلنا نبنتاي ندحري لكم أتي زلنا عدانا بيت خريستيان من يزغفلو زلو ورح ورحي نحنا حكي حجت نخفلو زلنا جن حجي كم زلو 10 تخلتشحن حمش مئة نورح نخفل لنا كابزي اتزبزح لعلى شو عتشح ني انترست ويكا ني ولد يزغفل ناي بانك مخسبي مالتي كابزي ان حمش تشحت رايحين نتعدانا موجدل زغنا سلازي نزي كنجبر ندحر كوينا نعمت هذا ما ريفاينانس كهونيو بس زلو حج خلاتكم كم تردوا انترست ريت دما نبشو عتوي نبشو 1% يكخيد كم زين دحر كوينو 10 شو عتوي 10 شو منتشح كنكفل كنجمرينا مالتي كابي كابنا كلاتنا بتخرسان ولا حنتكو هلا اتاوي بالله حكي نحنا هنا نغفلو انت بمبصعه انت بورحاوي انت كلوس فينا نخفل زلنا ግን እዚ نخفلو ዘለናስ ስለምንታይ ኩሉ ናብ ወለድ ባንክ ንህቦ ንምንታይ ካልእ መንገዲ እንኮላ ጌርናስ ክነግድሎ ዘይንፍትን ስለዚ እቲ ትኸፍልዎ ሰሊ ክንቅንሰልኩም ያዛ ኮሚቴ ተሰርሕ ዘላ ማለት ክትቅንሰልና ንኹላትና ማለት ስለዚ ሃቡና ደይኮንና ንብል ዘለና ሕጂ ክንበኩም ኢና ንብል ዘለና ከመይ ጌርና ኢና ክንበኩም ንብል ዘለና ኣብ ክንዲ نلعب 3 مليون عدا زي بتصح ويكاني 1.4 مليون دلنا طرح عداسي كابتن خفل ورحاوي حمش تشح طرح كابت عدانا نقدل زلنا اتسو عتشحن لعليون ناب ناي بانك ولد إنا نهبو زلنا كابت 10 شمون تشح كنكفلو نجمر كابنا عمتها جميرنا دما 10 تخل تشح نعوامي خون سلازا اكندهم او حدا نجر زي نجبر اعتبر زلا خن حيت حاجاز من انتانس نزيسي كمي جيرنا كنقدلو نخيل كمي جيرنا إنا افويد كنجبرو نخيل الى اتحسب زلا زا جوجلا مالتي
ስለዚህ ኣነ እንታይ ዝብላ ዘለኹ ነዛ ጉጅለ ሕጂ ጋንታ ብድሆ እያ ክትበሃል ንምንታይ ብድሆ እያ ትብለና ዘላ እቲ ብድሆ እንታይ ትብል ዘላ እንድሕር ደኣ 200 ሰባት መሚት ቅርሺ ንወርሒ ክንከፍል ኢልኩም ተመባፂዕኩም ኢልና ንሕና ድማ እዘን ናይ 100 ንወርሒ ትኸፍልዎን ስጋብ 5 ዓመት ንቐጻሊ ይኮነን ንዕዐን ወሲድናን ካልእ መካኒዝም ተጠቒምናን ኣብ 5 ዓመት ወይ ከዓ ኣብ 4 ዓመት ካብ 4 ስጋብ 5 ዓመት እዚ ዕዳ ክንከፍሎ ኢና እያ ትብል ዘላ እዚኣ ሕጂ ሃቡና ምባል ድያ ወይ ክንበኩም ምባል እንተ ዘይኮይኑ እዚ እንታይ ክኸውን እዩ እዚ ተዘይኮይኑ ወርሒ ከም ዘለናዮ ን10 ዓመት ክንከይድ ኢና ን10 ዓመት ዝዓድም ዝውዳእ 12500 እንዳኸፈልና ብድሕሪኡ ድማ ን17 ዓመት ከባቢ 17 ወይ 18000 ወርሒ እንዳኸፈልና ክንከይድ ኢና ኣብ መወዳእትኡ ተዓዳና 1.4 ሚልዮን እያ እቲ ንባንኪ ንኸፍሎ መኽሰብ ወይ ኢንትረስት ድማ ልዕሊ 2 ሚልዮን ክኸውን እዩ 2.1 ሚልዮን ኣብ ክንዲ ከምኡ ግን ኣብ 4-5 ዓመት ክንውድኦ ምእንታን እቲ ንኸፍሎ ድማ ኣብ ክንዲ ንባንክ ወለድ ዝኸውን ወይ ከዓ ንዕዖም መኽሰብ ክንዲ ዝኸውን እቲ 2 ሚልዮን እንድሕር ዳ ሴቭ ጌርናዮ ንኻልእ መዓላ ክንውዕሎ ንኽእል ኢና ብዙሕ ነገራት ኣለና ክንገብሮ ንኽእል ስለዚ ከማይ ኣዳ ብድሆ ዘላ ብድሆ ይብላ ኣላ እዛ ጋንታ 200 ሰብ ምፅኡ ብ100 ቅርሺ ንወርሒ ክትከፍሉ ፕሌጅ ግበሩልና ንሕና ድማ ኣብ ውሽጢ 5 ዓመት እዚ ዓዳ ቤተ ክርስቲያን ክንውድኣ ኢና ከመይ ገይሮም ንዕዖም ንግደፎ ኦፍኮርስ ክገልጹልና እዮም በብግዚኡ ግን ከማይ ኣደላ እታ ሓበሬታ ማለት እዩ እዚኣ ንምግባር እምበኣር ቅድሚ ሕጂ እዚ ቤተ ክርስቲያን ናይ ብሓቂ ከምቲ ሰለሞን እውን ሓለፈ ግዜ ዝበሎ ዘሕፍር ህዝቢ ኣይኮነን ናይ ብሓቂ ዘኹርዕ ሰብ እዩ ኣምላኽ ይመስገን ልዕሊ 6 ሚልዮን ከፊልና ዲና ነዚ ጌርና ኣይኮነን ዶ ሕጂ ግዳን እዛ እንደይጠቕማ 1.4 ሚልዮን ኮምፔርን ምስኡ ማለት እዩ ውሕድ ኮይኑ ዘይኮነስ ምስቲ ዝሓለፍናዮ ጉዕዞ ማለት እዩ ስለዚ እዚአን ቀለልቲ እየን ድሮ ልዕሊ 50% እቲ ዝተባህለ በፂሑሎ 180 ስጋ 200 ዝኾኑ ሰባት ኢና ንደሊ ኢላ ኣላ እዛ ጋንታ 105 ሰብ ከዓ በፂሕና ኣለና 105 ሰብ ተማባፂዖም ኣለዉ ስለዚ እታ ዝተርፈና ዳርጋ 300 በፂሕና ኣለና ማለት እዩ ውሕድ እዩ ዝተርፈና ማለት እዩ እቲ ዝገርም ነገር 100 ቅርሺ ንብል ኣለና ምሽ ግን ናይ ብሓቂ እዚ ህዝቢ እዚ ዘኹርዕ ህዝቢ ምዃኑ ገሊኦም ኣለዉ ሽማይ ትጥቀስ ስለዝበሉ ሽማይ ጠቅስነ 100 ዘይኮነስ ኣነ 300 ወርሒ እየ ዝማባፃዕ 300 ወርሒ ክኸፍል እየ ን5 ዓመት ን4 ዓመት ገሊኦም ከዓ ኣለዉ 200 ዝበሉ ስለዚ ከምዚኣ እንድሕር ጌርና ብከምዚ ኣገባብ ክትሓፅር እያ እቶም ዝመላእኹም ነታ ፕሌጅ ሕጂ እዚኦም ኣሕዋትና ከዝሩልናዮም ትን ፕሌጅ እቶም ዝመላእኹም የቐኒልና ዘውፃኹምዎ ኣምላኽ ይተካኣልኩም እቶም ዘይመላእኹም ግን ሕጂ ኣብዚ ዘይነበርኩም ምናልባት ቅድሚ ሕጂ ዘይመፃኹም ደይሰማዕኹምዎ ነዚ ሓበሬታ ሰሚዕኩም ኣለኹም ሕጂ ሃቡና ዘይኮንና ስታይ ኢና ንብል ዘለና ብሓባር ኮይንና ብዙሕ ዕዳ ካብ ንኸፍል ንባንክ ነሕፅሮ ኢና ንብል ዘለና ስለዚ ኢድኩም ሓፍተ ቢልኩም ነዞም ፕሌጅ ደዝሩ እናመፁ ክህብኹም ይኽእሉ እዮም ኣብ ክንዲ ንኹሉ ሰብ ድዕድልዎኹም ብሓድሽ ምክንያቱ በዝሕ ተዓዲልና ኢና ኣይኮነን ስለዚ እቲ ኣገባብ ድማ ክትመልስሉ ትኽእሉ ድማ ወርሓዊ ክንሕግዘኩም ንኽእል ኢና ከመይ ጌርኩም ከም ትገብሩ ወይ ብክሬዲት ካርድ ክኸውን ንኽእል እዩ ወይ ብኢንተርኔት ክኸውን ንኽእል እዩ ወይ ብቸክ ክኸውን ንኽእል እዩ ወይ ብካሽ ከዓ ክኸውን ንኽእል እዩ ብዙሕ ኣገባብ እዩ ዘሎ ስለዚ እተን መልእኽትታት እዚአንን እቲ ዘሐጉስ ጋር ሕጂ ከም ዝበልኩኹም ዳርጋ 60% ዝኸውን 105 ሰብ መሊኡ ኣሎ እቲ ኣዝዩ ዘሐጉስ ድማ ዋላ መንእስያት ደቅና ይሳተፉ ኣለዉ I think ክልተ መንእስያት ብፍላይ ማዕረና ዝስጉሙ ዘለዉ መሚእቲ እንዳኸፈሉ ፍናን ሰለሙን ዳንኤል መረስዕ መንእስያት ደቅና እዮም እዚኦም ኣብዚ ዝዓበየ እዮም ስለዚ ኩላትና ኢደ እንድሕር ኢልካ እዚ ክንገብሮ ንሓስብ ዘለና ነገር ኣፀቢቑ ክኸውን ድኽእል ነገር እሞ ኣምላኽ ይሓግዘና እቶም ዘይመሰልና ግን እቶም ፎርም ዘይመላእና ግን ሓንሳብ ኢልኩም ሓፍተት ተብሉለይ ክንደይ ደስ ምበለኒ ነይሩ ክመፅኹም ምእንታን ክህብኹም ተን ፎርም ሓፊርኩም ኣይከኣልኩምን ሓራይ ደሓን ክንዘውር ኢና እሞ ክዘውሩ ከለዉ ግን ተቐበልዎም ኢኹም ቶም ፎርም እቶም ወሲድኩም ዘለኹም ድማ እተን ፎርም ምልኡልና ኢኹም ኣምላኽ ክሕግዘና ኢኹም ቀደምና ንሕና ድማ እንታይ እዩ ዝብል እግዚኣብሔር ክሕግዘና እዩ ንሕና ባራቱ ድማ ተንሲእና ክንዓይ ኢና ስለዚ ከምቲ ዝዓነዮ ክንዓይ ኢና ተባረኸ ዝተቐደሰ ሰንበትን ኣውደ ዓመትን ይግበረልና ይቐኒየለይ Thank you. I got it. Thank you. Yeah. እሺ ብሰሙነ ሕማማት
إخلماي زمساكن أديتات مسكانا يبصحكن علت سقلت نزمت إخلماي تقبلكن السناديكن زمت بزو حزبي قربكن سناداكن مسكانا يبصحكن قدام مشت دارجة حدا شح كاري اوت قربكم عدلكم يحوات أحد مسكانا نخل لخاتكم يبصحكم نزن حلفة قدام زمت كاب كل تميتن سسان سقع 300 زخنا مكاين بسنة سرعات نشمنت ساعات نشمنت ساعات زاليهم يحوات ناي سبها قوائي أدناقوت دارت يبلون بحقي ناي مولو بيت خريستيان مسغانا يبصحكم كابزن نزز متصزلو ناي بيت خريستيان عمت بعل احوات زبلون تايو ناي نقدت مقبي زسرحلو علت زمت زلو حاموس ميازي 17 انكساب قدام ميازي 19 تتصبحي زسرحلو حاموسن عربنيو قدام تدق سلام تخاريوس لزلو فرق معلتخون كله نبب غزانا خن كيدينا انت تخايلو كن ممترن كاران مطحان شغورتي مس كله نابت غزاخن زلو مساراتات غيركن حشكن تمصامو سريحكن وديخن مسبلكن غزاخن حشكن او تخدا امو زياخ هي غاغخا تزاربلنا يلناني صبوق يرحم تزارب تسفا قبر مزمور سلاتي زي وص محرتو اغزيابير يمسغن زمرو لي كبرن اغزيابير يخون تخلو زفطر اغزيابير املاح يمسغن سلاتي زي وص محرتو دحرناي نوح غزي برتو حمام كاب هوسبيتال ناب غزاي زملسني كم تزنبرن حمام بحيلي أملاخن بتصلوات كلهم أزيت محيشيمو كله كبر عبيت أملاخ مسجانا يبصحيو تصلوات أيت قارصو حفتهم إلن عتانن كربن نبيت خريستيان أبركيتنا الله حنتده حدبو أبونا أنطونيوس فاونديشن إلهم ميتهيبهم حدا سدرا ناي أبالنت 5 حنتده ناي فتحات ناي أبالنت ناي 10 بتغلى 440 حدا حونا ناي أبالنت 630 حدا أبو ناي فتحات إلهم 350 حدا حونا ناي أبالنت إلو 36 حدا حونا ناي أبالنت ناي مورجيجن إلو شحن 330 حدا سدران ناي أبالنت 480 حدا أدى ناي أبالنت إلن 220 أب بوستاز أنها موبا 400 حدا سدران نفتحات 200 حدا حونا نفتحات إلو 200 حدا سدران ناي أبالنت إلهم 300 حنت حفتنا ناي أبالنت 200 حنت حدا سدرا أبالنت 830 حدا حونا موبا 200 حنت حفتنا ناي أبالنت 600 حنت حفتنا ناي أبالنت 600 حدا سدرا ناي أبالنت 200 حنت قال مدهاني عالم موبا 25 حنت حفتنا ناي أبالنت ناي مدهاني عالم مبصعة حدا شحن 300 حنت حفتنا موبا 200 حنت حفتنا موبا حدا 200 حدا سدراويت ناي قرصي 500 حدا سدرا ناي أبالنت موبا إن بتغلال 500 حدا سدرا نمرهاني عالم 5 موبا 5 نقرصي إلهم كاب واشنطن ستيت ليهم لنا لو تقبلنا لنا يغني حنت حفتنا فتحات إلى 100 حد حونا موبايلو 5 حنت حفتنا موبايلا 100 حنت حفتنا ناي أبالنا 600 حد حونا ناي أبالنا 600 أديتات مدهني عالم بأود آمت كلتا شحن
684 أكيبا حدا سدرا ناي فتحات ولت هيوت إلهم كلتميتي حدا سدرا ناي فتحات ناي أبونا إلهم 300 يقريتها زلستي كلهم بيبلكم حديكم انتايد اللي خوين زخول زروات بلو تخونو جن تخنجر ألو تبعيلوس لزخونه يمو برهم عالتي بسلام ننجزانا يملسنا and أتيلخو Thank you. I got nothing. ምስራቅ ፀሐይ እስከ ዓረብ ይታኮስሙ ለእግዚአብሔር ለእግዚአብሔር ምልዕተ ኩሉ አሕዛብ ምስራቅ ፀሐይ እስከ ዓረብ ይታኮስሙ ምስራቅ ፀሐይ እስከ ዓረብ ይታኮስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቅ ፀሐይ እስከ ዓረብ ይታኮስሙ ሃሌሉያ ቁሙ ወአጽምዑ ወንጌለ ቅዱስ
መድኃኒነ ኢየሱስ ክርስቶስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኬየ ኩሉ ጊዜ كل جزء محرنا كل جزء قرب على أملاخ قريب لنا بحق ونجيل يقمنا أو دعمتنا يبارك لنا يقدسنا مسؤول تسئل نفسي هبنا نبلا بنزم سمايات هب سمايات نبر أبونا سمك يقدس من قصتها تمسع وأتكا خمسة بسماعكم ودما مدريخون نهدت نجرانا لو ما هبنا احنا نزودلنا بدلنا نمسانا نحدقلنا خفوفات احنا ننبر فتنا يتأتونا من قستن حيلن كبرن زلالن وادينا وزيتي ماريا نقدس قبل الملاك سلام لك الرب حلنا خدن قل لي غيب እግዚአብሔር ጌታ ሰራዊት ሰላም ለክለኹ ረርሶም ሮኺው ተጸጋ ደስ ይበልኪ ኃጢአትና ንኻድገልና ነፍት ወድኺ ኢየሱስ ክርስቶስ እንታና ማሕረት ለመንልና አሜን ወንጌለ መንግስት መንግስቱ ጽድቅ ዘወፌን ወፌክ ኣለኹ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 17 ካብ ቁፅሪ 1 ክሳብ ፍጻሜ ኢየሱስ ተዛሪቡ ዓይንቱ ናብ ሰማይ ቋሕ ኣቢሉ በለ ወኣቦይ ሕጂ እታ ግዜ በፂሓ ነዞም ዝሃብካዮ ኩላቶም ናብ ዘለዓለም ህይወት ምእንቲ ህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ክብሮ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ ኢየሱስ ክርስቶስ ክንፈልጥን ናይ ዘለዓለም ህይወት እዚኣ እያ ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ወኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽክሎም ናትካ ነበሩ ንዓይ ሃብካኒ ቃልካ እውን ሓለዉ እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሃብክዎም ተቐበልዎ ኣነ ካባኻ ከም ዝወፃኹ ድማ ብሓቂ ፈለጡ ንስኻ ድማ ከም ዝለኣካኒ ኣመኑ ኣነ ምእንትኦም እልምን ኣለኹ ናትካ እዮም እሞ ምእንቲ ዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ ኩሉ ናተይ ናትካ እዩ እቲ ናትካ እውን ናተይ እዩ ኣነ እውን ኣባታቶም ከበርኩ ደጊምሲ ኣነ ኣብ ዓለም ኣይነብርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናባኻ መጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማነ ሓደ ምእንቲ ክኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነዞም ዝሃብካኒ ተኻናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን ሕጂ ግና ናባኻ እመጽእ ኣለኹ ሓጐሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ
أنا قال كهبكوم كمت أنا خاب عالم زي كونكو نساتون كاب عالم أيكونن مو عالم سألعتهم كاب تغفو كتحلوا من بار كاب عالم كتوس أو ما يكونكون زلم من زلخو كمت أنا خاب عالم زي كونكو نساتون كاب عالم أيكونن بتحقيق قد السم قال كحقيو كمت نعين بعالم زلأكني كمون أنا ناب عالم لأكوم نساتهم بحق ما انت قدسوس أنا رأسي سلي مقدس الله سلاتهم بقى لهم بأي زأمنو دمانبر سلا زياتهم تراي أيكون كن زلم من زلخو علم نسخا خمزل أكاني ما انت غتأمن سي وأبوي نسخا أباي وأبوي كمتي نسخا أباي زلخا أنا ون أباخا كم أودما نساتهم أبانا حد كونوا كلاتهم حدم أنتو كونوا إلمن اللهو بأند النات في السماوات كونوا علم دما خمتنا عي زلا كانن زفك أركانن كم أوناتاتهم من كم زفك أركا يوم أنت غتفلق سنحنا حد خمزغنا أنا أباتاتهم نسخاون أباي حدم أنتي كون أنا ذهب كان خبري هبكوم وأبوي قدم مسرات علم أفكير كاني إخامو زم ذهب كاني نتذهب كان خبري من أنت رؤيوس أبتا أنا زلخو ونساتون أب ومساي كله أدل لخو صادق أبوي على ما يفلت أتكان أنا جنا فليت أكله زي آتمون نسخا خمزل أكاني فليت أمالو إتابع زفك أركان فقري أباتاتهم أنت تكون أنا ون أباتاتهم سمكا أفلت أيام اللهو كفلت أمون بودي زعمن نيزل ألم هوات اللهو نعمنك على قدس وانجيل هاليلويا هاليلويا بكما يبي بوانجل بكما يبي الزين بوانجل ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሃኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ፈጸምኩ ወነገርኩ ስመከ ለሰብእ ገብረ
ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ስመከ ለሰብእ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ አባ ወአቡየ አባ ወአቡየ ሰብሐኒ በስብሐቲከ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ نقعد ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ
ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን ለአዳም ሰላም ዝየስ ኮነ ፍስሐ ወሰላም ፍስሐ ወሰላም ይግበረልና። حراي ስለ ቃላቱ እግዚአብሔር ዝተመስገነ ይሁን። ኩሉ ዝተዋህበ አገልግሎት እግዚአብሔር ተቀቢሉ ንምሕረት ንሰላም ይግበረልና። ኩሉ አገልግሎት ተፈጺሙ ንምንታይ ተስየ ኣብ ዝሓለፈ ግዜ ካብ ሆሳዕና ድሕሪ ቅዳሴ ፍሉይ አገልግሎት ነይሩ። እንታይ ምዃኑ ግን ብምእንቲ ምሳኻትኩም ከነምልኽ ምሳኻትኩም ክንዝምር ክንሕጐሲ ኣቐዲምኩም ትትገብርዎ ነገር እንታይ ትሕብሩና። ኣብ ሕማማት እውን ብዙሕ ሓበሬታ ይጎድል ነይሩ። ስለዚ እቲ ቅድሚ ስግደት ድዩ ቅድሚ ዝኾነስ ሕጂ ከምዚ ክንገብር ኢና እዚ ማለት እዩ ኢልኩም ክትሕብሩና ጽቡቕ እዩ ዝብል ብጽሑፍ ብቴሌፎን بتكستي نبوتات نسبخا قبائي نبوردي تهبوا ملغتي كله يبصح مخانو حبركم تفتو مالتي كله أبسعتنا بجزين يبصحنا مالتي بستخال متن كاني نمحياش ندا قبرنا نخيد على مالتي كابتقندي أبوتات الزاربولو قداسيه يدونغولو زبل اتي حزبي العلينا سلازفلتو كاب فيرجينيا يمص ولدوم بصراحة حديروم زمصوا مالو حزبنا كيمص قداسيه كناتو اين خلنينا اندابلو قداسيه قربي قتر اتندحريت كا قربي ملس مالتي سلازي بزتخا متن انتاينا نبزلنا حجي بزتخا متن انكينا خنمص قداسي خا بزتخا متن شدوش كناتو نبلالنا مالتي
ኣብዚ ክትተሓባበሩና ቁሩብ ብፍላይቶም በዓልኻትኩም ክትመፁ ትኽእሉ እቲ ሕጊ እንታይ እዩ ዝብል ድሕሪ ቅዳሴ ሰብ ምእታው ኣይፍቀድን እዩ ዝብል ብፀገማት ቤተ ክርስቲያን ፍታሕ ትገብር ዘላ እምበር ዘይነበረ እምጥንተ ቅዳሴ እይባ ውስተ ቅዳሴ ስለ ዝብል ብፀገማት ክንድንጉ ከለና ኣምላኽ ፀገምና ይፈልጦ እዩ ሃራይ ስማዕንዲ ዘሎ ሃራይ ታ ቴሌፎን ተተዋብላ ኣዴና ንኩላህና ትርብሻና ኣለሃን ገና ዘበነ ቴሌፎን ከይመጽእ ከሎ እንታይ ዝብል ዝኣዋጅ ቤተ ክርስቲያን ዝተዛረበ ዝሰሓቐ ኩሉ ግዜ ይንገረና ኣሎ ሓቀይ ብዝተኻለ መጠን እንኳን ኣብ ቤት ኣምላኽሲ ኣብ ዝኾነ ኦፊስ ሳይለንት ጌርናዮ ኢና ንኣቱ መስለኒ ቤት ኣምላኽ ከዓ ልዕሊኡ ክብርታት ኣለዎ እሞ ሓበሬታ ብዙሕ ዘድልዮ ኣይመስለንን እዚ ሕጂ ክንገብሮ ዝፀናሕና እቲ ወንጌል ዮሃንስ ምዕራፍ 17 እዩ ገዛ ኸድና እውን ከነንብቦ ኣብዚ ቅድሜና እውን ተዘርጊሑ ፀኒሑ እዩ ብምሉእ ጸሎት ጎይታ ይብል ብፍላይ እቲ ክንዝምሮ ዝፀናሕና ከዓ ግብረ ዝውሃብከን ንፈፀምኩ እንታይ ማለት እዩ ኣብ ምዕራፍ ቁፅሪ 4 ምዕራፍ 17 ቁፅሪ 4 ኣነ ትኽገብሮ ዝሃብካኒ ግብሪ ፈፂመ ኣብ ምድሪ ኣኽበርኩኻ 17 ዮሃንስ ካብቲ ጎይታ ኢየሱስ ክርስቶስ ጸለዮ ጸሎት ንዓና መምሃሪ ኾነና ኣነ እቲ ኣብ ምድሪ ክፍጽሞ ዝሃብካኒ ስራሕ ፈጺመ ኣብ ምድሪ ኣኽበርኩኻ ካብቲ ስደቱ ውርደቱ ግርፋቱ ስቕለቱ ሞቱ ብኩሉ ማለት እዩ እዚ ዝተፈጸመልና ውዕለት እዩ ንዓና እንታይ መልእኽቲ ኣብዚ መሬት እዚ ክንመጽእ ከለና ብዕላማ ኣምላኽ ኢና መጺና ክንደይ ከም ንጸንሕ ኣይንፈልጥን ኢና ናበይ ከም ንኸይድ ኣይንፈልጥን ኢና ሓንቲ ንፈልጦ ግን እቲ ኣብ ምድሪ ክንገብሮ ዝግባአና ፈጺምና ንኣምላኽ ከነኽብሮ ከም ዝግባአና እዚኣ እታ መልእኽቲ ጽኒልኩም ስለ ዝሰማዓኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዓኹም ስለ ቃላቱ እግዚኣብሔር ዝተመስገነ ይኹን ርሑስ ኣውደ ዓመት ይግበረልና حراي كبر سب كبر حساب يحسب أو كبر نجر يصنع لو أبوتان تيام زلون أي تقدلون دبل كاس أقديل كابلن اللوم بزح جزية من البان فلتون هون بعدي دعماي تنسى وين سرناين عدلي من البات هم مسأزو تاريخوس سفح زباليو جزية جرنا أبزمس خنا كماي فلا أبولي كيدان تزري تقفوت معهن كما يقولي بارخ نيرو أب حديث كدان كا نزل زمسا أدينا عامي أمسين كرما عام أمسين كابز كرماكم لو مخا قال وسا أخي توصيلن هوسا أنا لي تقدم خلتقني أنا أمسينو مالتي سلازي من البات أبوتات كسفحو تسفا قبر انت أيوتي نواسدو سرناين زرنا بعدنا وان زري وان صديا حجي تزوسدنا زري ناب كلت تبارك زريو اب تزرع زري ناب تزرع زرئن ناب تقفوي كمعخن اتي حارج نقبرلها بركه املاك كمل منتي تزبلع عن ستن قدوك هون منت بركتي زوسد مو حج بوتات كعدلنا اما توسخ حبرتها بزح كهلي ناي غزي غداي انت زي كاينو يقني له راي قال هو تسمع لنا أبونا أبي مرجتا حجي أمودعنا قصنا إنا أدنو لنا بصلوت كن عصينا مو زم نايسم بد حلف ليتي أساسيتي أقلقلت زنبرو أحواتن أحاتن سنباتي حقوش كمنا أخو مو مجمريا يقني لنا بلو ميلا من مو يقني لنا أنا إذا حلف سنباتي لمخم اللو تاي قنيلنا نزمت سنبد ما يقنيلنا من انت تكون لما دما خم اسمعنا اخم كم تاد تساناكم غيركم كسلطنا الهم اللومو ادنو نخنبلينا اب زخوينا انا نبو يوحنسن مسقل كنسالمينا بزي اخنو خلنا دما ابوي قشي تسفم دما
زرئس عبيد زدلي لما مو عبي زبل إيد جرو سرناي وين ما أنت خباكم سي بزي تطوين عن كيد كلنا دما سرناي وين دما خم تخنجر الناس أن حدما كبرنا يبغش ما بسألت كن عصو كلنا حفن بل سلا كل جزابير مسكنا يبصحيه أنو أرسيكمو كدمك زيابير أملاكنا بدقبروكا آهنك ما يباركن آمين እግዚአብሔር ይባርከን ويسهلن እግዚኦ አድህን ህዝበከ ወባርክ ርሰከ ራእየሙ ወአልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ ወአልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእየሙ ወአልሎ እስከ ለዓለም ወቀባ ለቤተክርስቲያንከ ቅድስት እንታጽሪከ ወዘብካ በደሙ ክቡር ለዋህድ ወልድከ ጂነ ወአምላክነ መድኃኒነ ኢየሱስ ክርስቶስ ወጸዋዕካትኩም ማህለን ህዝብ ቅዱስ ለመጻይክሙ ወለተገባይክሙ ለጸለይክሙ ሰዛቲ ቅድስት ቤተክርስቲያን እለ በላይክሙ ስጋ ቅዱሰ ወለሰተክሙ ደመ ክቡራ እስራኤልኩም ኃጢአትኩም በዛለፈ ማርክሙ ወበዘይ መጽይቀኩም በእንተ ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም በድንግልናና ጽት ወድንግልና ስጋትም ለዓለም ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 كمون بنت اجتنا مريم مهرنا كرسوس مل 12 بنت اجتنا مريم مهرنا كرسوس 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 እግዚአብሔር ያሃሉ ምስለ ኩልከ ምስለ መንፈስከ እግዚአብሔር ንባረቱ ይባርከና ዘተቀበልና ያሱጉን ደመን ሕድገት ኃጢአትና ሁሉ ኃይል ሰላም መንፈስ ንረቅ ስልጣን ሀበና ምሕረት ዝመለት በረኸት ቅድስት ይድካን አኹልና ጽበለና ካብ ኩሉ ክፉ ምግባር አርሕቀና ናብ ኩሉ ምግባር ሰናይ ካጸብለና ቅዱስ እኩን ክቡር ደመን ዝሃበና ብሩኽ እዩ ወይወረከብነ ባይተ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነሲያነ ተጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይታና ሙፃእና ናብዚ ናብ ቅዱስ በተኻ ምእታውና ሰላም ገርካልና እኻሞ ካብዚ ምውፃእናን ናብ አባይታና ምእታውና ድማ ሰላም ግበረልና ኣብ መገድና ብዙሕ ነገር ንርኢና እሞ ካብቲ ንሪኦ ንሰምዖ እስኻ ጽልለና ብቅድሜና መሪሕኻ ብድሕረና ኸውኪብካ ብየማነ ጸጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ኣውደ ዓመትና ባርከልና ቀድሰልና ከምዚ ኣነ ዝገብሮ ዘለኹ ንስኻትኩም ድማ ግበሩ ኢልካ ንስኻ ነቦኻ ኩሉ ጥግብር ጌርካ ከም ዘስመርካዮ ንሕና ድማ ንዓኻ ተኸቲልና ንዓኻ ኸነስምር ተኣዘዝናዮ ክንፍጽም
تبهلنا يوخن قبر دما سخارد عنا قدس እግዚአብሔር أملاخنا أو دعمتنا بارخلنا قدسلنا كموت قبري نابهياو قبري كاب قبر حتيات دما ناب قبر صدقي النساقا قرلو قبرلنا نسأب زعلات زي ندك مزامرتخا سلام نعخاتكم مخنيل كايوم يخمو سلام كادما ملئيمو سلام كان بلباتنا سلام كان بعالمنا سلام كان بهاجرنا نزبنا سلام كان بقرابتنا سلام كادما نبزاز لنا يهاجر ما سلام كتب لنا نتتبنا سلام دما سلام كان مخانو تقبلنا بخبر خن حوزوس حجزنا زي أبهاجر السودان نري أزلنا وجئن ورا وجئن دما إجابير أملاخنا زباز حزبنا أو يزلو إتهزب ونخلو إجابير أملاخنا تما بتشنك مكراز اللودك هاجر خنتم سدتنياتات معاتا قريركا وجئ دوابيلكا سلام كتسفن لمنكا نتم كناز مرحو كناز وجز اللود ما دق ما يكون زمت زلو دق دخائم زمت زلو مو سلام كحسبو ناب عرقي ناب زيتك مصدما إجابير أملاخنا نلبهم تنكف كمتي بقالكا لب نقوس أبكر ما أملاككم وحزم سنائي وكم تبهله نلبهم تنكفكا أبكندن موت نهوات أبكندن خوينات سلام أبكندن حماق نصبق كحسبك إجابير أملاخنا حجون نسخة حشق بلهم سلا كله تمسكن أو دعمتنا بارخلنا قدسلنا بمنفس عبيو زتعززنا يو زفصم زي قبرنا يو تكبر دما نفصام يخنبك حيل زوهب قبرلنا نبساتا أكبرتي كوايماتي كفل مريم سيف ميكائيل أقبا جبريل ولد جبريل تولد برهان ولد يوحنس هبت سلاسي هبت ميكائيل هيلن ولدت إيسوس ولدت سلاسي ولدت ميكائيل نقص عزيه برقبة سلمون نفس كلهم سماتات إرترانا نفس عرفتها بلنا كلهم بحزن زلو دما مصننا عقبا قائم موسخات صنانا علنا كم تنهواري الزمهر كيوم أب سمايات تنبر ربنا نبلنا نسوع كلنا كاي قدس من قصات مسا فاركا خمتار سماي كم مدري نعلات جرانا لهم هبنا احنا نزبدلنا بدلهم كم زحدقنا لهم بدلنا أبسنا نحدقنا كفو أدحنا نمبر فتنا يتونا من قصين حايلين كبرن نزل عالمنا كايمو أمين وقتي مريم بنا قدوس جبريل ملا سلامتا سلام لك اللهو بحلنا دنقليخي بسقاخون دنقليخي أدي جابير سواد بيتا سراوي السلام دكله نسخي كابان سبرختيخي فركر سقوم برغلو أملتس أقا جابير مساخي وأوفست دسبلكي حتياتنا خسر يلنا نفتو ودخي يسوس كريستوس منتانا محرات لمن لنا أمين توم بأونلاين زلكم دما أيرسعناكمن مسانا حبيرنا سلسة جزيء كريستوس تنسى أموتان كنبلينا دهار ككمتا زمدبونا دما أبونا أبي مرجتان أبونا أبو إستسفر من دما وينن سرناين من مستسالمنا مصحف قدس قعدوا لنا أممو حبيرنا بحنساب كلنا كريستوس ساموتا أبي هاي سلطان شرو لسيطان أكزول سلام يس كونه سلام كريستوس ساموتا أبي وسلطان شرو لسيطان أكزول سلام يس كونه سلام ساموتا أبي وسلطان شرو لسيطان أكزول Yes, salam. ክርስቶስ ተንሳ እሙታን አሰሮ ለሰይጣን አጋዞ ለአዳም ዚየስ ኮነ ፍስሐ ወሰላም ክርስቶስ ተንሳ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሳ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ
ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ኮነ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም
ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም
ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ፍስሐ ኮነ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን
አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን
ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ዚየስ ኮነ ፍስሐ ወሰላም